ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ መደባትና? ከም ዝዝከር፣ መርዓት ሓንቲ መዓልቲ ዘርእስታ ብያሲን ሳልሕ ያኒ ዝተደርሰት ልብ ወለዳዊት ሳንታ ን19 ክፋላት ኣቕሪብናልኩም ነይርና። ካብ ሎሚ ትጅምር ድማ መቐጸልታኣ ካልኣይ ምዕራፍ ቀዳማይ ክፋል መርዓት ሓንቲ መዓልቲ ልብ ወለዳዊት ሳንታ ኢና ሒዝናልኩም ቀሪብና ዘለና። ከም ወትሩ ንምክትታልኩም ኣቐዲምና እናዓደምናን ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልናን ናብ ምሉእ ትሕዝቶኣ ከነስክረኩም። ሄለን ዓዳ ብዓዳ ዘዛረበ ውራይ የሕሊፋ ኣብ ሓሊማቶ ዘይትፈልጥ ምዉቕ ሕጽኖት ነበረት። ዝቐደመ ኣየኽፋእ ከም ዝበሃል እንዳ ሕሙኣ ሓላላት ስድራ ጸንሕዋ። ኣብ ማእከል ኣስመራ ገዛ ባንዳ ጥልያን ድማ ኣተወት። ኣብተን ዘሕለፈተን ኣርባዕተ ቅነ ናይ ሕጽኖት ግዜያት ጾራ ኣራጊፋ ቀሲና ብምንባራ ወዛ ከብረቕርቕ ምልዖ ሰውነታ ርኡይ ለውጢ ከምጽእ ከኣለ። በዓል ቤታ ኣንጎሶም እውን እንተኾነ ድሕሪ ክንደይ ኮለል እምንቲ በዓልቲ ቤት ምርካቡ ብዝወሰዶ ተባዕ ስጉምቲ ምርጭኡ ቅኑዕ ምንባሩ ንፈጣሪ ኩላ ዓለም ኣመስጊኑ ምጽጋብ ሰኣኖ። ኣብ ሓጺር እዋን ጠባያት ሄለን ከጽንዕ ስለ ዘይተጸገመ ንሳ ትጸልኦ ጸላኢኡ፣ ንሳ ትፈትዎ ፈታዊኡ ክኸውን ምስ ነብሱ ጽኑዕ ቃል ኣተወ። ነቲ ናይ መፈጸምታ መድረኽ ሓዳር ንምርካብ ዝሓልፎ ዝነበረ ጎደና ዕብዳን ንእለት ቶባይሉ ኣብ ምርጫ በዓልቲ ቤቱ ክድረት ወሰነ። ኣንገሶም ከምቲ ጽቡቕ ረኺቡ ንነብሱ ምስ ፈጣሪ ብይቕረ ዝተዓረቓ፣ ኣብ በዓልቲ ቤቱ ሄለን እውን ዝተረፋ ነገር ከም ዘሎ ተረዲኣ፣ ንዕኡ ፈጺማ ቅስንትን ፍጽምትን ሰበይቲ እትኾነሉ፣ ብኣኣ ቂም ሒዞም ዘለኣለም ንኸይከስዋ ምስ ዓመጽታ ይቕረ ከባህላ ወሰነ። ኣብታ ብውቁብ ሽፋን ማዕሪጋ ዝነበረት ናይ ሕጽኖት ዓራት ኮይኖም ኣብ ዲቕ ዝበለ ዕላል እንከለዉ ድማ ዝሓሰቦ ንምፍጻም ምስ ገዛ ነብሱ ከሰላስሎ ዝቐንየ ሓሳብ ንምክፋል ኣንገሶም፣ "ሄሉ፣ ሓደ ነገር እንድየ ክብለኪ ደልየ" በላ። ነታ ብእንግድዓ ተጋዲማ ርእሳ ኣብ ሰለፉ ተተርኢሳ ዓይኒ ዓይኑ እናጠመተት ተዕልሎ ዝነበረት በዓልቲ ቤቱ ጸጉሪ ርእሳ እናዳህሰሰ፣ "እንታይ ነገሩ ዓለመይ? ድላይካ በለኒ፣ ክሰምዓካ ድልውቲ ኣለኹ።" በተን ኣብ ከተማ ክትቅመጥ ምስ ጀመረት ንሰብኣይ ከም መግለጺ ልዑል ፍትወትካ ከም እትጥቀመለን ጽቡቕ ጌራ ፈሊጣተን ዝነበረት ጽቡቓት መቀባጠሪ ቃላት ወርወረት ኢዱ እናዳህሰሰት። ኣንገሶም በታ ዘውጽኣታ ቃል ገጹ ብምልኣት ተሓጒሱ ኳዕ በለ። "እወ፣ ሰብ ብምዃንና ጽቡቕን ሕማቕን ነገራት መሳነይትና ክኾኑ ንቡር እዩ። እቲ ጽቡቕ ጽቡቕ እኳ እንተኾነ፣ ነቲ ሕማቕ ድማ ናብ ጽቡቕ ንምቕያር ግዴታ ኣለና። ወላ ንበድል፣ ወላ ንበደል።" እቲ ዘረባ ስለ ዝነውሓ፣ ተኺሉ ዝደልዮ ክዛረብ ዘረብኡ ኾሊፋ፣ "ኣታ ዓይኒ፣ እዚ ዕላልና ናብ ኣስተምህሮ ቀይርካዮ። ሕጂ እኳ ክትብለኒ ንዝደለኻ ኩሉ ብቐጥታ ክትብሎ እምበር፣ መብረ ክትበሉ ኣገዳሲ ኣይኮነን" በለቶ፣ እቲ ካብኣ ዝድለ ዘሎ ከሕጽረላ። "ንሱ ደኣ ጽቡቕ እንዲኺ ዘለኺ። የግዳስ ዝሓለፈ ውሕጅ ሰዶ ኢልኪ ይቕረ ክትብልሎም ዝጽበዩ ሰባት ኣለዉኺ። እቲ ዝኸበደ ጾርኪ ኣምላኽ ይመስገን ካብ እንግድዓኺ ተቐንጢጠልኪ ኣሎ። ብዝኾነ ቁስልኺ ከዘክረኪ ኢለ ዘይኮንኩ፣ እንተ ፈሊጦም፣ እንተ ረብሓ የዕሽዎም፣ ነቶም ኣብ ልዕለኺ ሕማቕ ዝፈጸሙ ደቂ ገዛኺ ዝነበራ ኤደንን ሳምራዊትን፣ ከምኡ ድማ ንወዲ ብርሃ ኬድና ይቕረ ከም ዝበልኩሎም።" ሕጂ እውን ዘረብኡ እንከየወደአት፣ በቲ ክብላ ዘይተጸበየቶ ዘረባ ምውጽኡ፣ ብፋስ ርእሳ ከም ዝተሃርመት ጽርውርው እናበላ ካብ ዝነበረቶ ብድድ በለት። "እዋእ፣ ኣንገሶም፣ ብጥዕናኻ ኣለኻ? ኣነ እምበር መኣስ ንሶም ተበዲሎም፣ ከይደ ይቕረ ክብለሎም ደኣ። ብዕድለይ እኮ እዮም ተጻዊቶም ግሒፎምኒ።" ነድራ ኣብ ገጻ ይንጸባረቕ ነበረ። ያ ሃኒ፣ ኣይ ኖው። ግን ይቕረ ምብህሃል ብዘይካ እቲ ኣምላኽ ዝፈትዎ ተግባር ምዃኑ ንነብስኻ እውን ሕልናዊ ዕግበት ይፈጥር እዩ። ኢሉ እናረድኣ ድራር ተቐሪቡ ከም ዘሎ ሰራሕተኛ ገዛ ስለ ዝሓበረቶም፣ ድሕሪ ድራር ክቕጽልዎ ምዃኖም ሓቢሩ ናብ መኣዲ ተላዕሉ። ናትናኤል ተደጋጋሚ በተን ወይተር ዝወረዶ ማህረምቲ ኣብ ፍጹም ሕርቃን ሸሚምዎ ነበረ። ልዕሊ ኩሉ ዘይወጽእ ቃንዛ ኮይንዎ ዝነበረ ድማ ብጓል ክህረም ዝብል ሕልናዊ ቁስሊ ነበረ። ሕንኡ ብዕጽፊ ዝፈደየሉ መንገድታት ከናዲ ድማ ሰለም ከየበለ ቀነየ። ኣብ ርእሱ ብዝወረደ ተደጋጋሚ ናይ መፍጋእቲ ቁስሊ ንኽሓዊ ነዊሕ ግዜ ብምውሳዱ፣ ካብ ገዝኡ ከይወጸ ወርሒ ደፊኑ። ናትናኤል መሬት ዓይኒ ምስ ሓዘ፣ መኪንኡ መሪሑ ካብ ቤቱ ወጸ። ውሽጡ ዶጊልዎ ዝነበረ ሕነ ናይ ምፍዳይ መንፈስ ከዝሕል ድማ ኣመና ተረበጸ። ብጓል ክህረም፣ እዚ ክልተ ሞት እዩ። ምስ ውሽጡ እናተዛረበ፣ ኣብታ ዝደልያ ቦታ ሙን ባርን ፋስት ፉድን በጺሑ፣ መኪንኡ ዓሺጉ፣ ናብታ ንኸይኣትዋ እገዳ ዝተነብረሉ ባር ኣምርሐ። ሎሚ ነዚአን እንተዘይኮይነ ናትናኤል ኣይኮንኩን። ኣስናኑ ድምጺ ክሳብ ዝፈጥር እናሓርቀመ ሰላሕ ኢሉ ኣተወ። ዝኾነ ናይቲ ገዛ ኣገልጋሊ ንኸየለልዮ ወዲዋ ዝነበረ ቆቢዕ ክሳብ ሸፋሽፍቲ ዓይኑ ኣውሪዱ ገጹ ከም ዘይልለ ገበረ። ምሉእ ገጹ እናተራእየ እንተ ደኣ ኣትዩ፣ ከጋጥሞ ዝኽእል ናይ ምስጓግ ስጉምቲ ብኣግኡ መዕገቲ ገበረሉ። ቀልባዕባዕ እንከይበለ ናብታ ውሑዳት ዓማዊል የእንጊዳ ዝነበረት ሙን ባርን ፋስት ፉድን ኣትዩ፣ ከባቢኡ ብሓፈሻ፣ ነተን ዝደልየን ዘሎ ወይተር ድማ ብፍላይ ክከታተለሉ ኣብ ዝኽእል ቦታ ተቐመጠ። ነታ ገዛ ድማ ብቐስታ ክሳዱ እናዘወረ ምክትታሉ ጀመረ። እንተኾነ እተን ዝደልየን ዝነበረ ሄለንን ራሄልን ኣብ ዓይኑ ክኣትዋ ኣይከኣላን። ቦተአን ብኻልእ ሓደስቲ ኣሳሰይቲ ተተኪኡ ብምዕዛቡ፣ ሓሲብዎ ዝመጸ ተግባር ከይተበገሰ ምፍሻሉ ኣረጋገጸ። እንታይ ክሰምዓካ ዝሓወይ? ሕርቃኑ ደረት ጥርዚ ሓሊፉ፣ የእዳዉ ዓሚኹ ተደፊኑ ግንባሩ እናሃረመ፣ ኣሳሳይት ጠለቡ ንምስማዕ ኣብ ቅድሚኡ ኮይና ክትሓቶ ሰምዐ። ዘይተቐጥዓ ዳብል ሕርማ ኣምጽለይ። ናትናኤል ነተን ኣብ ሓሳቡ ከኸራትመን ወዲእዎ ዝመጸ ብዘይምንባረን ብትዕቢት ተወጢሩ ነታ ኣብ ቅድሚኡ ደው ኢላ ዝነበረት ኣሳሳይት ብዕሉግ መልሲ ወርወረላ። ኣይተረድኣንን፣ ክትደግመለይ? ሰሚዓቶ ክንሳ ብጽሉል ትእዛዙ እናተገረመት ንኽደግመላ ዳግማይ ሕቶ ሰዓበት። ጸማም ዲኺ? ንዝሰማዕክዮ ክደግመልኪ ትሓትኒ? ጓሓፍ። ዓንጻ ዓንጾ ከም ዝበሃል ድጉል ሕርቃኑ ናብታ ኣበሳ ዘይነበራ ኣሳሳይት ክውርውሮ ጀመረ። ኪዲ ጥራይ ዝበልኩ ከምጽለይ። ኣብ ልዕሊ ስኡን ሰብ ዝነበሮ ብድዐ ዋጋ ከም ዘኽፍሎ ረሲዑ፣ ኣመል ከይተርፍ ብጸርፊ ተሰሓላ። ስርዓት እባ ግበር፣ ጓሓፍሲ ጓሓፍ ኣይበልካ። ስዲ፣ ንሱ እንተምጺእካ፣ ጓሓፍካስ ካሪኮ ከድካ ድለዮ። ጨምላቕ። በቲ ሃንደበታዊ ዘይተጸበየቶ ጸርፊ ነዲራ ዝግብኦ ሂባቶ ካብ ቅድሚኡ ገለለት። ናትናኤል ኣብ ሓደ ገዛ ንመበል ሳልሳይ ግዜኡ ብጓል ክዝለፍ፣ እቲ ብገንዘብ ዝሃጠረ ዘይድፈር ዝመስል ዝነበሮ ክብረቱ ክቕንጠጥ ተዓዘበ። ክጸርፍ እምበር ክጽረፍ ሓሲብዎ ዝፈልጥ ብዘይምንባሩ፣ ነድሩ ልዕሊ ተጻዋርነቱ ኸደ። ካብ ዝተቐመጦ ብነድሪ ተንሲኡ፣ ነታ ጸሪፋቶ ዝኸደት ወይተር ብድሕሪ ኣርኪቡ፣ ብዝጋምቤቲ ናብ መሬት ኣዕለባ። ሃንደበት ሓደጋ ዝወረደ ኣሳሳይት ነቲ ገዛ ብኣውያት ነቕነቐቶ። ምስ ወደቐት እውን ኣውያታ ከይገደሶ ብእጋሩ ክሰሃላ ምስ ጀመረ፣ እቶም ኣብቲ ገዛ ዝነበሩ ተኣንገድቲ ኣትዒቶም ሓዝዎ። ሓደ ክልተ ሓራቓት ነቲ ኣብ ልዕሊ እታ ኣሳሳይት ዝወረደ ማህሰይቲ ክጻወርዎ ስለ ዘይከኣሉ፣ ብተመልከተለይ ንዕኡ እውን ብኻሶትን ብዝጋምቤትን ተሳሃልዎ። እቲ ህዱእ ምሸት ሰፊንዋ ዝነበረ ባር ድማ ብዕግርግር ተጎብአት። ማናጀር ናይቲ ትካል ዝርከብዎም ብዙሓት ተገልገልቲ ነቲ ኩነታት ንምህዳእ ዝተወሰነ ደቓይቕ በልዑ። እቲ ብቐደሙ እውን ሕነ ክፈዲ ዝመጸ ናትናኤል ነቲ ኣበሳ ዘይነበረ ኣሳሳይት ምድርዑ ስኹር ሕልንኡ እኳ እንተፈኸሶ፣ እታ ንኸይልለ ገይርዋ ዝነበረ ቆቢዕ ምስቲ ዕግርግር ካብ ርእሱ ብምእለያ ሙሉእ ምስሉ ክልለ ከኣለ። ማናጀር እቲ ትካል እቲ ዕግርግር ዝፈጸመ ሰብ ናትናኤል ምዃኑ መሰለለዮ ብሕርቃን ዝሕዞን ዝፍጽሞን ጠፍኦ። "እምበር ዶ ንስኻ ጥዕና ኣለካ እዩ? እንታይ ዓይነት ጽልኢ እዩ ዘለካ ሰሪሐን ምስ ዝኣትዋ ኣሕዋትካ?" ብኽሳዱ ዓትዒቱ ብምሓዝ ትንፋስ ክሳብ ዝሓጽሮ ዓፍ ዓፍ ኣበሎ። "ናብዚ ገዛ ከይትኣቱ እውን ተኣጊድካ። እንታይ ጸገምካ? ከመይ ዓይነት ረሳሕ ሰብ ኢኻ? ጓል ክትሃርም እምበር ዶ ደለሃካ እያ?" በቲ ሰብ ኣሳሰይቲ እቲ ገዛ ክብረን ክድፈር ስለ ዘይተዋሕጠሉ፣ ንሱ እውን ኣብ ሽዑ በጺሑ ዓቕሚ ተጻዋርነቱ ጸንቂቑ፣ እታ ክሳድ ዳንኤል ዓትዒታ ዝነበረት ኢዱ ፈንዩ፣ ሓንትን ተራርን ካሶቲ ኣብ ገጹ የዕሊቡ ከም ዝዝረር ገበሮም። እቶም ተገልገልቲ ብኽንደይ ቃልሲ ዘስሓልዎ ዕግርግር እሎኽ ከም ዝነበሮ ክርድኡ ግዜ ወሰዱን። ኣብ ገጽ እቲ ማናጀር ዝርእይዎ ዝነበሩ ነድርን ዘረባን እቲ ብኻሶቲ ኣፍንጭኡ ተዳዕሚሱ ኣብ መሬት ኮይኑ ካብ ኣፍንጭኡ ንዝዛረ ዝነበረ ደም ክዓግት ዝቃለስ ዝነበረ ናትናኤል ተደጋጋሚ ኣብቲ ትካል ንዝሰርሓ ኣሳሰይቲ ናይ ምህራም ኣመል ከም ዝነበሮ ክርድኡ ኣይተጸገሙን። እቲ ነገር ብሰላማዊ መንገዲ መዕለቢ ክገብሩሉ ስለ ዝነበሮም ድማ ነቲ ማናጀር ኣሰሓሒሎም፣ "ከምዚ ኢልካ ብሕርቃን ዝፍታሕ ሽግር የለን። ህድእ በል። መጀመርታ ጥዕና ሰራሕተኛ ከረጋግጽ። ካብ ብኢድካ ሃሪምካ ናብ ካልእ ሽግር ተኣቱ ብሕጋዊ መንገዲ እንተሓዝካ ይሓይሽ" በሎ ሓደ መስተ ዘይጀመረ ምስታ ዕግርግር ዝኣተወ ዓሚል። "ኣታ ምዚ ሰብ ሕጊ ዝሰርሕ ኣይኮነን። እንታይ እየን በዲለንኦ እዘን ሰራሕተኛታት? ብትዕቢት ሰሰኺሩ ኢደን ከንብረለን ምዃ ኣቢሉና።" እቲ ህዱእ ማናጀር ዓቕሉ ተጸንቂቑ ካብ ብሕጊ ምሓዝ ዘየዳግም ስጉምቲ ብኢዱ ክወስደሉ ምርጭኡ ምዃኑ ነቲ ዓሚል ካብ ሕርቃኑ ከይሰኸነ መለሰሉ። "ከምቲ ንሱ ከየመዛዘነ ኣብ ሕማቕ መንገዲ ዘሎ፣ ስለምንታይ ቁኑዕ መንገዲ እንከለካ ናብ ናይ ሰነፋት መኣዲ ኢድካ ትሕውስ? ንዓ ስምዓኒ ዝሓወይ።" ርግእ ኢሉ ማዕድኡ ለገሰሉ። እቲ ማናጀር ለባም እንክጋገ መራግእቲ ናይ ገድፍ ኮይንዎ ኣብ ዘይሰይጣኑ ንኸይኣቱ ነቲ ዘሰሓሓሎ መንእሰይ፣ "ጽቡቕ ኣለኻ፣ ሕራይ። ኡፍ፣ ኣብ ዘይሓሰብናዮ እቲና ወዲ ርግምቲ" እናበለ ንናትናኤል ኣብ ኦፊስ የእትዩ ብደገ ብምዕጻው ናብቲ ኣብቲ ከባቢ ዝርከብ መደበር ፖሊስ ቴሌፎን ደወለ። ድሕሪ 10 ደቓይቕ ሰማያዊ ዩኒፎርም ዝለበሱ ብኢራብ ዝልለዩ ኣባላት ፖሊስ ኤርትራ ናብታ ዝተሓበረቶም ምንባርን ፋስት ፉድን በጽሑ። እቲ ዘጋጠመ ኩነታት ናይ ዓይኒ መሰኻኽር ዘጣመረ ዝርዝራዊ ሓበሬታ ድሕሪ ምእካብ፣ እታ ዝተሃርመት ሰራሕተኛ ናይ ክሲ ወረቐት ንኸተእቱ ብምስኽኻር ነቲ መበገሲ ናይቲ ነገር ዝኾነ ናትናኤል ቀፊዶም ናብ መደበሮም ተመልሱ። ናትናኤል ካብታ ተጻዒንዋ ዝነበረ መኪና ናይ ፖሊስ ምስ ወረደ፣ ተኻቢሎም ናብ ተሓዝ መዝገብ ዲያሪስታ ኣእተውዎ። "ትርኢ ኣለኻ? ምስ ተሃረምኩ ኢደይ ሰዲደ እምበር ሸረፈይ ሒዘ ስቕ እንደ ኢለ ነይረ።" ነታ ምስ ተሃርመት ደም ዝዛረየት ኣፍንጭኡን ዝሓበጠ ገጹን ብምልክት እናረኣየ፣ ነቲ ስሙን ኣድራሽኡን ንኽምዝግብ ዕለታዊ መዝገብ ዝግንጽል ዝነበረ ፖሊስ ክዓፍረሉ ጀመረ። "ዝምልከተኒ ኣይኮነን። ጠባይ ዝገበረ ድማ ብሰላም ገዝኡ ይኣቲ እምበር ናብ መእረሚ መዕገርገርቲ ይመጽእን እዩ። ካልእ ከይወሰኽካ ዝሓተካ ጥራይ ክትምልሰለይ ፍቓድ ዘለካ።" ዘረቡ ኣንጠልጢሉ የዒንቱ ኣፍጢጡ ንኻልኢት ድሕሪ ምጥማት እታ ዝሓዛ ፒሮ ኣብ ደብተር ኣንቢሩ፣ "መን እዩ ስምካ?" ብተሪር ቃና ሕትኡ ጀመረ። "ናትናኤል መስፍን። ግን እኮ ኣነ እውን ተሃሪመ እየ ዘለኹ። ሃረምተይ እውን ክመጽእ ኣለዎም።" ዘይምልከተኒ ከይተሓተኒ ንዝበሎ ጎስዩ ሃተፍተፍ በለ። "ኣድራሻኻ?" ዲያሪስታ ንስምዕትኡ ጎስዩ ዘገድሶ ሕቶ ጥራይ ወርወረሉ። "ኣታ ፖሊስ ሓወይ፣ እናረኣኻኒ ሃረምተይ እውን ክመጹ ኣለዎም።" ናትናኤል ኣብ ፊት ፖሊስ ምስ በጽሐ፣ ንሱ እውን ከም ዝተሃርመ ክእምንን ምስኡ ነቲ ማናጀር ናይቲ ትካል ክልክሞ እናሰላሰለ፣ ብውሽጡ ንሕቶ ፖሊስ ጎስዩ ድሌቱ ገለጸ እናተመሻኸነ። ዲያሪስታ ነቲ ኣድራሻ ዝምዝግበላ ዝነበረ ፒሮ ብሓይሊ ምስቲ ደብተር ገው ኣቢሉ ብምቕማጥ፣ ገጹ ኣሲሩ ጠመቶ ንናትናኤል። "ካበይ ኣምጺኦምኻ?" የእዳዉ ኣጣሚሩ የዒንቱ ካብ ገጽ ናትናኤል ከይኣለየ ሓተተ። "ካብ ሙን ባርን ፋስት ፉድን። ክሰቲ ምስ ኣተኹ እታ ክትእዘዘኒ ዝመጸት ወይተር ጸሪፋትኒ። ብኻልእ ሓሪቐ ስለ ዝነበርኩ ድማ ከይተረድኣኒ ወሲለያ" ኢሉ ዘረብኡ ብምዝዛም ኣዕረፈ። እቲ ቀንዲ መበገሲ ናቱ ክፉእ ነገር ከዊሉ፣ ነታ ኣሳሳይት ከም መምጽኢት ነገር ገይሩ ኣጸለማ። ብድሕሪኡ ኸ? ዲያሪስታ ንኽቕጽል ተወሳኺ ሕቶ ኣስዓበ። ብድሕሪኡ ደኣ እቲ ማናጀር ነገር ከየጻረየ፣ ኣክንዳኣ ዘርዩ እንሀልካ ዋላ ረኣዮ፣ ኣብ ገጸይ ተጻዊቱ። የእምን እዩ ዝበሎ ሓሶት ዘርዘረ፣ ነቲ ዝተሃርመ ገጹ ነቲ ፖሊስ እናርኣየ። ዲያሪስታ በቲ ዘይመስል መልሲ ናትናኤል ብልቡ ሰሓቐ። "ሰሚዐካ፣ ከምዚ ትብሎ ዘለኻ እንተኾይኑ፣ እታ ሰራሕተኛ ምስ ጸረፈትካ ክትጸርፋ ነይሩካ፣ ወይ ድማ ኢድካ ክትእክብ ነይሩካ። ንዝኾነ ሰብ ወስ ክትብል መሰል የብልካን። እዚ ተርእየኒ ዘለኻ ድማ ብዘይ ምኽንያት ክፍጠር ከም ዘይክእል ርዱእ ይመስለኒ። ኣባላትና ከይዶም ካብ ዘዕገርገርካሉ ከሎ ከምጽኡኻ እንከለዉ፣ ሽዑ ክትዛረብ ነይሩካ። ናብ ካልእ ሃልወሳ ከይኣተኻ፣ ሕጂ እቲ ሕቶ ጥራይ መልስ" ብምባል ንደቓይቕ ጽን ኢሉ ብምስማዕ፣ መልሲ ብምሃብ ናብ ዘገድሶ ነጥቢ ሰገረ። ናትናኤል ክሰምዖ ከም ዘይክእል ፈሊጡ፣ ካልእ ነብሱ ዘሕስር ዘረባ ከይወሰኸ፣ እቲ ዲያሪስታ ንዝሓተቶ ብዝግባእ መለሰ። እቲ ካብኡ ዝድለ ሓበሬታ ምስ ኣማልአ ድማ፣ ብፖሊስ ተሰንዩ ናብታ ክትጽበዮ ዝጸንሐት ካሜራ ተዳጎነ። ብዘይ ዝኾነ ጭቡጥ ፍረ ኣብ መደበር ፖሊስ ምእሳሩ ንነብሱ ከዓባ። ገንዘብ እምበር ዘመዛዝን ርእሲ ከም ዘይነበሮ ሽዑ ዝፈለጠ ክመስል፣ ኣብታ ካሜራ ኮይኑ ኔው ነጀው እናበለ ኣዕለበጠ። "ሕጅስ እንታይ ገይረ ማለት እዩ? ያ ከመይ ዓይነት ሰብ እየ? ቤላ ገይረ ተኸየፍኩ፣ ቤላ ገይረ ዶግደኩዋስ ክስጀን? ዓኽ!" ምስ ነብሱ እናተዛረበ ብኽልተ ዕማኽ ኢዱ ንመንደቕ እናዶግዶገ ዓገርከረ። ካቦ ናይታ ካሜራ ብሓደ ኩርናዕ ምስቶም ምስኡ ተኣሲሮም ዝነበሩ ኣብ ዕሙር ዕላል ተጸሚዱ ብኸፊል ንኹነታት እቲ ዝኣተወ ሓድሽ እሱር ይከታተል ነበረ። ካብ ብጾቱ ተንሲኡ ናብ ናትናኤል ብምቕራብ፣ "እንቋዕ ደሓን መጻኻ" በሎ። ገጹ ፍሽኽታ ሰንዩ ነታ ወሊዕዋ ዝነበረ ሽጋራ ብስምዒት እናሰሓበ። "በዛ ኩርናዕ ደሩም። ካልኦት ከምዚ ኸማኻ ምስ ነብሶም ዝተባእሱ እውን ክመጹ ስለ ዝኽእሉ፣ ከም ድላይካ ምስፋሕ ዝበሃል የለን። ኮርቴሎ ምዕላብ ጥራይ" እናበለ ናትናኤል ክድቅሰላ ዘለዎ ቦታ ኣፍለጦ። ኣብ ቤት ማእሰርቲ ናይቶም ኣብ ነፍሲ ወከፍ ካሜራ ዝኣትዉ እሱራት መሪሕ ቦታ ሒዙ ዘማእዝኖም ዝተፈላለየ ረቋሒታት ዘማልአ ካፖ እዩ። መብዛሕትኦም ካፖ ናይ ምዃን ቦታ ዝሕዙ ድማ ኣብ ቤት ማእሰርቲ ብዝጸንሕሉ መምዘኒ ግድምና እቲ ቀዳማይ ረቋሒ እዩ። ናትናኤል በታ ቀዳመይቲ መዓልቲ ብዋሕስ ዝተለቀላ ጉዳይ ካፖ ጽቡቕ ገይሩ ኣፍልጦ ኣጥርዩ ብምንባሩ፣ ኣብታ ካሜራ ዝነበሩ እሱራት ብዓይኑ ድሕሪ ምኹላል፣ ኣብታ ዝተባህላ ቦታ ብዘይ ዘረባ ኩርምይ ኢሉ ከፈለ። ራሄል ብጉዳይ መርዓ ሄለን ኣመኽንያ ዕረፍቲ ተፈቒዱላ ንልዕሊ ወርሒ ስራሕ ኣይኣተወትን ነይራ። ከም ጓል ምስ ብዙሓት ደቂ ተባዕትዮ ብጾታዊ ጉዳይን ብኻልእን እኳ ብዙሕ እዋን እንተወጸት፣ ካብ ስጋዊ ዕግበት ወጻኢ ብኻልእ ዝምድና ዝሓታ ከቶ ኣየጋጠማን። ንሳ እንተኾነት እውን በቲ ትረኽቦ ዝነበረት ግዝያዊ ረብሓ ዝምእምኣ ትረግጽ፣ ትለብስን ትበልዕን ስለ ዝነበረት፣ ሓዳር ድሕሪ ጽጋብ ንእስነት ዝብል ኣጉል ፍልስፍናዊ መትከል ሒዛ ንናብራ እዝኒ ዝበሃል ኣይነበራን። ወላዲታ እንተኾና እውን ምዒደንን ገሲጸንን ክትሰምዐን ኣይከኣለትን ጥራይ ዘይኮነ፣ ኣብ መወዳእታ ናይ ወሊድ ግዜአን ዝረኸባኣ ሓንቲ ከም ሓሙስ ብምዃና፣ "መን ደለኒ እዩ ብዘይካኣ ብኹሉ እምበር ተሓንቅቕ" እናበላ ስለ ዘዕበያኣ፣ ደረቱ ዝሓለፈ ናጽነት ከም ፍቱሕ ኣድጊ ኣደብ ዘትሕዝ ኣይነበረን። ወላዲታ ዕድመ እውን ስለ ዘርከበን ጓለን ሰሪሓ ብተምጽኣለን ይእለያ ብምንባረን፣ ነካይዳኣ ጸሎት ሓዊሰን ስቕ ኢልካ ካብ ምዕዛብ ዝገብሮ ኣይነበረንን። ወላዲኣ ንዓኣ ምስ ወለደ፣ ኣብዚ ኣትዩ ዘይበሃል ደሃዩ ብምጥፍኡ፣ ክንዲ ኣቦን ኣደን ኮይነን እየን ወላዲታ ባዕለን ከርተት ኢለን የዕብየናኣ። ራሄል ድሕሪ ብዙሕ ናይ ዕብዳን መድረኽ ምሕላፋ፣ ነፍሲ ወከፍ ምሸት ብዝጠቕሙን ዘይጠቕሙን ብምፍሕፋሕ ዝቖሰለ ኣካላ፣ ነቲ ዝነበረቶ ህይወት ክትጸልኦ ገዲድዋ ነበረ። ሃንደበት እቲ ድሕሪ እቲ ምስ ናይ ፈላማይ ኣፍቃሪኣ ዝመስረተቶ እሞ ብጽጋባ ራሕሪሓቶ ዝኸደት ፍቕሪ፣ ዳግማይ ተመሊሱ ብፍቕሪ ናትናኤል ሕቕ ከም እትብል ገበራ። እንተኾነ ግን፣ ድሕሪ እታ ኣብ ቤቱ ንመወዳእታ ቅልስ ዝገበረትላ ምሸት፣ ኣብ ልዕሊኡ ፍቕሪ ከም ዘለዋ ምስ ነገረቶ፣ ዝተፈጸመ ነገራት ደጊያ እናኽመስመሰት ውሽጣ ብሕሩራ እያ ትጓዓዝ ዝነበረት። ናትናኤል ነታ ብኹሉ ነገራታ ራሄል እትፈትዋ ሄለን ልቡ ከም ዝተረትዐት ምስ ፈለጠት እውን እንተኾነ፣ ክትቀብጾ ኣይከኣለትን። ኣብ ጽልኢ ሄለን ከይወዓለት ልቡ ዝሽፍተሉ፣ ዋላ እቲ ከዕግቦ ይኽእል እዩ ዝበለቶ ዓቢ ጽያፍ ክትፍጽም ምዃና ንነብሳ ኣመነታ። ኣብ ኩሉ ከይበጽሐት ግን ራሄል ጽቡቕ ኣጋጣሚ ኮይኑ፣ ሄለን ኣብ መርዓን ደርዓን ምስ በጽሐት፣ ሓደ ዘስግም ምዕራፍ ከም ዝተዓጽወላ ኣረጋጊጻ፣ ሩፍታ ክስምዓ ጀሚሩ ነበረ። ዝከኣላ ፈጺማ ድማ ናታ ንኽትገብሮ ክትሕለል ከም ዘይኮነት ምስ ነብሳ ኣብ ስምምዕ በጽሐት። ሄለን ኣብ ሓጺር እዋን ሰብ ዘዛርብ ውራይ ጌራ በዓልቲ ሓዳር ምስማያ፣ ራሄል እቲ ዕድል ኣብኣ ክድገም ትምኒታ ሰማይ ዓረገ። እዚ ኩሉ ክሳብ ዝርህጹ እናጻወትናዮም ቁሊሕ ኢሎምና ዘይፈልጡ፣ ሄለን ኣብ ሓጺር እዋን ካብ መርዓት ሓንቲ መዓልቲ ናብ ናይ ዘለኣለም በዓልቲ ሓዳር ምብቅዓ፣ ስጋደይ ዕድል ክብልኦ ከምዚ ኸማይ ንቡር ዝሓረመን ሓቀን እየን፣ በለት ብውሽጣ። ዕድል ሄለን ኣብኣ ክድገም ቅዱስ ቅንኢ ኣሕደረላ። ራሄል ካብ ስራሕን ካብቲ ምሸት ምሸት ትወጾን ዝነበረት ዕብዳን ዕረፍቲ ክንዲ ዝረኸበት፣ ክንዲ ትቐስንን ሩፍ ትብልን፣ ብምሒር ቅንኢ ሰውነታ ክጎድል ጀመረ። ንሱ ጥራይ ከይኣክል ድማ፣ ጽግያታ ንልዕሊ ክልተ ወርሒ ከይተቐልቀለ ምሕላፉ ካልእ ሸቐልቀል ፈጠረላ። ናይ ዕረፍቲ ግዜኣ ዛዚማ ስራሕ እትምለሰሉ መዓልቲ ሳልስቲ ተሪፍዎ ብምንባሩ፣ ቅድሚ ስራሕ ምጅማራ እቲ ዘየቐስን ዘጋጥማ ናይ ጽግያታ ዘይምምጻእ ንምፍላጥ ናብ ሕክምና ከደት። ጽግያታ ብኣዝዩ ስሩዕ መንገዲ መጽኣ ስለ ዝነበረ፣ ዘይተጸበየቶ ሃንደበት ደው ምባሉ ግና ኣመና እናተረበሸት እያ መርመራ ንኽትገብር ኣብ ዕዳጋ ዓርቢ ናብ እትርከብ ማእከል ከማዊ ጥዕና ኣንጊሃ ዝኸደት። ራሄል ተራኣ ኣኺሉ ኣብ ቅድሚ እታ ዝጸንሓታ ሓኪም ተቐመጠት። ኩሉ እቲ ዝስምዓን ዘጋጥማን ነታ ሓኪም ብዝርዝር ሓበረታ። እታ ሓኪም ካብ ኣፍ ራሄል መሰረታዊ ሓበሬታ ተቐቢላ፣ ናይ ሽንቲ መርመራ ንኽትገብረላ ንእሽተይ ብልቃጥ ሃበታ። ራሄል ዝተዋህበታ ብልቃጥ ሽንቲ ማይ መሊኣ ኣምጸአታ። እታ ሓኪም ንዝተቐበለቶ ናይ ራህዋ ሽንቲ ማይ ንመርመራ ዝኣኽላ ብስትሪንጋ ቅምሶ ወሲዳ ናብ ክፍሊ ላቦራቶሪ መራሓቶ። ነቲ ዝወሰደቶ ቅምሶ ሽንቲ ማይ እታ ክኢላ ሞያዊት መልሲ ክሳብ ትህባ 20 ደቂቕ ክትጽበ ከም ዘለዋ ሓቢራ ናብ ካልእ ተረኛ ሕሙም ሰገረት። ራሄል እተን ዝተባህለተን ደቓይቕ ገና ከይተንቀሳቐሳ ዓመታት ኮይነን ተሰምዓኣ። እቲ መልሲ ብውሽጣ ዘዝመስላ ከተደይብን ከተውርድን ብሓሳብ ደኸመት። ኣካላታ ነዊሕ ከም ዝተጓዓዘት ብድኻም ረሸሽ ክብላ ተፈለጣ። እቲ ዝነበረ ኩነታት ኣየር ናይታ መዓልቲ ዛሕሊ ዝዓብለሎ እኳ እንተነበረ፣ በዚ መጺኡ ዘይበለቶ ረሃጽ ንገጻ ሓጸቦ። ኡፍ፣ ኣታ ኣምላኽ፣ ካብ ዘለኽዎ ዝዓቢ ጭንቀት ኣይተምጻለይ፣ በለት ነቲ ሰብ ብብዝሒ ኣብ ግዜ ጸገሙ ጥራይ መዋጽኦ ክህቦ ዝዝክሮ ኣምላኽ። ብርግጽ ኣብታ ግዜ እትሓስቦን ጉዕዞኣን ከም ቀደማ እንተዝነብር፣ ነቲ ኩሉ ዝኽእል ፈጣሪ ንኽትዝክሮ ደቓይቕ እውን ኣይምሃለዋን። ኣብዛ ግዜ እዚኣ ግና ኣምላኽ ፈታሒ ኩሉ ነገር ምዃኑ ዘኪራ፣ ካብ ሕማቕ ክከላኸለላ ናብኡ ተጸግዐት ብጸሎት። ራሄል ስማ በታ ሓኪም ክጽዋዕ ሰሚዓ፣ ዘሰንብድ ነገር ከም ዝተረድአት ነፊጻ ክትከይድ ቁሩብ ክሳብ ዝተርፋ፣ ካብ ኮፍ ኢላትላ ዝነበረት ጣውላ ብፍጥነት ብድድ በለት። ኣብ ዓሚቕ ሓሳብ ሰጢማ እንከለያ ስማ ክጽዋዕ ሰምዐት። ኣቤት እናበለት ነታ ተኸዲናታ ዝነበረት ጉልባብ ሻርባ ገፈፍ እናበለት ናብታ ዝጸውዐታ ሓኪም ቀሪባ ኣብ መንጽራ ተቐመጠት። እንታይ ኮን መልሲ ሒዛትለይ መጺኣ ትኸውን እናበለት ብውሽጣ፣ እቲ ትብላ ከይነገረታ ካብ ገጻ ኣንቢባ ከም እትፈልጦ ስምዒታት ሓኪም ንምንባብ ፍሩያት ኣዒንታ ኣንጎልሒጣ ብትኹረት ጠመተታ። እታ ሓኪም ነቲ ኣብ ወረቐት ሰፊሩ ዝነበረ ጥንሲ ከም ዘለዋ ዝሕብር መልሲ ርእሳ ደፊኣ እናጠመተት፣ ብጎቦ ዓይና እውን ንራሄል ካብ ምጥማት ኣየዕረፈትን። መንፈስ ራሄል ኣብ ርጉእ ኩነታት ከም ዘየለ ስለ ዝተረድአት፣ ካብ ህዉኽ መልሲ ምንጋር ክትቁጠብ መረጸት። እንታይ መሲልክ ራሄል? ክትዛረብ ጎረሮኣ ብምጽራግ ጀመረት። ራሄል ኩሉ ኩነታት ክርዳእ ኣይከኣለን። እንተኾነ ግን ገለ ዝተፈጥረ ነገር ከም ዘሎ ውነኣ ዘየጠራጥር መልእኽቲ የመሓላልፈላ ነበረ። እንታይ ንሱ ዶክተር? ዘረባኣ ጀሚራ ምቁራጻ ኣይተዋሕጠላን። ትሰምዓ ከም ዘላ ንምርግጋጽ ግና እቲ ዝመስላ እንታይ ምዃኑ ንዓኣ እውን ብዘይምርዳኣ መልሲ ክትረኽበሉ ተሃወኸት። ራሄል በዓልቲ ሓዳር ዲኺ? ዕድመ ራሄል ካብ ፋይላ ፈሊጣ ብምንባራ፣ እቲ ዕድመ ንሓዳር እኹል ምንባሩ ተረዲኣ፣ 70% በዓልቲ ሓዳር ክትከውን ግምት ወሲዳ እኳ እንተነበረት፣ ኣብ ኢዳ በዓልቲ ሓዳር ምዃና ዘረጋግጽ ቀለቤት ብዘይምዕዛባ ግን፣ ካብ ኣፍ ራሄል ቅኑዕ ሓበሬታ ንምርካብ ተወከሰታ። ኣይኮንኩን። ግን እቲ ዘጠራጥረኒ ሓቂ ድዩ ኮይኑ ዶክተር? በዓልቲ ሓዳር ዲኺ ምባላ ጥንሲ ከም ዘለዋ ዘረጋግጽ ብቑዕ ሕቶ ምዃኑ ንእለት ተረዲኣ፣ ኣብ ደቓይቕ ስምዒታታ ክቀያየር ጀመረ። ዓመታት ዜራ ዘየጋጠማ ኣብ ዘይተጸበየቶ እዋን ከምኡ ምግጣሙ ነታ ሰንካም ዕለት ክትዝክር ብሓሳብ ሃውተተት ራሄል። እታ ሓኪም ካብ እትኣቱ ኣትሒዛ ብኹሉ ነገራታ ጽቡቕ ከም ዘይነበረት ኣስተብሂላ ብምንባራ፣ ሕቶይ ምስዚ ምጺኡኪ ዘሎ ጉዳይ ከነጻጽር ስለ ዝደለኹ እምበር፣ እቲ ውጽኢት ገና ስለ ዘይመጸ፣ ጽባሕ ንኽትመጺ ቆጸራ ክህበኪ ስለ ዝደለኹ እየ። በዓልቲ ሓዳር እንተ ዘይኮንኪ ግን ጸገም የለን። ኣብኡ እንከለኺ ካልእ ጥዕናዊ ኩነታትኪ ቸክ ክትገብሪ ስለ ዘለኪ ንምዝኽኻር ማለት እየ። ኢላ ዘረባኣ ከይዛዘመት፣ ነታ ብጽሞና ትከታተላ ዝነበረት ራሄል ጠመተታ። ብዘረባ እታ ሓኪም ዝተጠራጠረት ራሄል፣ "ኩነታት ጥዕና ክትብሊ ከለኺ ከመይ ማለትኪ እዩ ዶክተር? ኣይተረድኣንን" ከተብርሃላ ደለየት። እወ፣ ማለት ናብዚ ከምጽኣኪ ዝኸኣለ ኩሉ ፈሊጥክዮ ስለ ዝመጻኺ፣ ናብ ዝርዝር እንተኣተኹ ግዜ ምቕታል ጥራይ እዩ። ጾታዊ ርክብ ክሳብ ዝሃለወ፣ ምስኡ ስዒቦም ክመጹ ዝኽእሉ ናይ ወሲብ ሕማማት ስለ ዘለዉ፣ ንኣብነት ከም HIV፣ ጅግል፣ ፍንጣጣን ካልእን ዝኣመሰሉ ብፍኑውን ዘይውሑስን ጾታዊ ርክብ ዝመሓላለፉ ሕማማት እውን ከጋጥሙ ስለ ዝኽእሉ፣ ሓፈሻዊ መርመራ ክገብረልኪ ስለ ዘለኒ እየ በዓልቲ ሓዳር ዲኺ ኢለኪ። ካብ ዘይኮንኪ ግን ጸገም የለን። ጽባሕ ቀረባያ እትብልያ ሰብ ሒዝኪ ክትመጺ ከም ዘለኪ እየ ከዘኻኽረኪ። ብምባል ክትብሎ ዝሓሰበት ዛዚማ፣ የዒንታ ካብ ምስሊ ራሄል ከይኣለየት ጽቡቕ ጌራ ብዕትበት ጠመተታ። ራሄል በቲ እታ ሓኪም ዝበለቶ ኣብ ሓሳባ ዘይነበረ ካልእ ካብ ጥንሲ ዝኸፍአ ስምብራት ዝገድፍ ጥዕናዊ ጸገማት ኣካላ ፍርሒ ከም ቀዝሒ ማይ ኮይኑ ክሳብ ዝከዓዎ ፈጥፈጥ በለት። ብስንባደ ድማ፣ ሓሚምካ እንተኸድካዮም ሞይቶም ይጸንሑኻ ዝበሃልሲ ከምዚ ምስ ተረኽበ እዩ እናበለት ብውሽጣ፣ እዋእ ኣንቲ ዶክተር፣ ሓደ ዘጠራጥረካ ሕማም ክትረአ መጺኻ፣ እዞም ክትብልዮም ዝጸናሕኪ ቲብ ዝወሃቡኻ ሕማማት ማለት ድዮም? ሕቶ ዝሓሰበቶ ዓሻ ዘስሕቕ ዘረባ ከይተረድኣ ሰንደወት። እታ ሓኪም በቲ ራሄል ዘውጽኣቶ ኣስናና ክሳብ ዝረአ ካብ ኣትያቶ ዝነበረት ወጥሪ ናይ ስራሕ ዘፋኹስ ሰሓቕ ሰሓቐት። ብግርህና ራሄል ተገሪማ ርእሳ ነቕነቐት። ሓቀየ፣ እንታይ ደኣ እሞ ክብል እየ ዘይሓሰብካዮ ርኸብ ኣይመርገም ኣይምረቓ እዩ ዝበሃል። ኢላ ንሳ እውን ነታ ሓኪም ተኸቲላ ሃሳስ ፍሽኽታ ኣሰነየት። ዝንቡዕ ኣፍልጦ ሒዛ ንኸይትኸይድ ድማ ሰሓቓ ውሕጥ ኣቢላ ዕትብ በለት ሓኪም። ራሄል፣ ከምኡ ማለት ኣይኮነን። ብፍላይ ጾታዊ ርክብ በገባብ ክፍጸም እንተዘይክኢሉ፣ እዞም ልዕል ኢለ ክገልጸልኪ ዝጸናሕኩ ሕማማት ክስዕቡ ግድነት እዩ። ንኽልቲኡ ጾታ ዘጥቅዑ እኳ እንተኾኑ፣ ብፍላይ ድማ ንጓል ኣንስተይቲ እዮም ግዳይ ዝገብርዋ። ኣፈይ ስለ ዝተዛረበ ድማ ኣለዉኺ ማለት ኣይኮነን። ኩሎም ብምርመራ ጥራይ እዮም ዝፍለጡ። ኣጆኺ። ኣተባብዓታ። ብዝኾነ ካልኦት ሕሙማት ይጽበዩ ስለ ዘለዉ፣ ጽባሕ ከም ሰዓት ዝፈኽሰኪ ሰብ ሒዝኪ ምጺ ኢኺ። ብምባል ሰፊሕ መብርሂ ሂባ ኣተባቢዓ ኣፋነወታ። እንካ ሰበይ፣ ናይ ሽምዓ ንጽበየካ ኣለና። እቲ ናይታ ካሜራ ካፖ ድምጹ ኣበሪኹ፣ ነቲ ብብስጭት ተኾርምዩ፣ ክሳዱ ኣብ ብርኩ ደፊኡ፣ ኣብ ህልም ዝበለ ሓሳብ ተጸሚዱ ዝነበረ ናትናኤል ኣዘኻኸሮ። ናይ ሽምዓ ክበሃል እንከሎ፣ ቀንዲ መምጽኢኣ ብንጹር ዝፍለጥ እኳ እንተዘይኮነ፣ ሓደ እሱር ናብ ካሜራ ኣትዩ ቁሩብ ምስ የዕረፈ ዝሕተት ገንዘብ እዩ። እቲ ካፖ ብኸምኡታት ንዝኣከቦ ገንዘብ እንተወሓደ ኣብ ክልተ ሰሙን ነቶም እሱራት ሓቢሩ፣ ነታ ካሜራን እሱራትን ዘገድስ ዘበለ ካብ ናውቲ ጽሬት ክሳብቲ ዝደቐቐ ተገዚኡ ኣብ መዓላ እዩ ዝውዕል። ኣብ ገለ ኣጋጣሚታት ድማ ካሜራታት ንሓድሕደን ኣብ ጽሬተንን ዝተወደበ ፍቕሮምን ተወዳዲሮም ምስ ዝዕወቱ፣ እታ መዓልቲ ኩሎም ናይታ ዝተዓወተት ካሜራ ናይ ቡን ግብጃ ብምግባር ኣብ ደገ እዮም ዝውዕሉ። ነዛ ከም ፍሉይ እትረአ ምሉእ መዓልቲ ኣብ ደገ ከም ድላይካ እተውዕል መዓልቲ ንምርካብ ድማ ዳርጋ ኩለን ካሜራታት ኣብ ዓቢ ናይ ውድድር መንፈስ ምስ ተኣለኻየን። ኣይሓዝኩን ዘለኹ። ኩሉ ኣብቲ ዲያሪስታ እዩ ተሪፉ ዘሎ። ናትናኤል እታ ቃል ንመበል ካልኣይ ግዜኡ ኣብ ቤት ማእሰርቲ ይሰምዓ ብምንባሩ ትርጉማ ኣይሓደሰቶን። መጀመርታ ዝተኣስረሉ ድሕሪ ዝድቅሰላ ሰፈር ምሓዙ ስዒባ ዝመጸት ቃል ዘይትርስዖ ናይ ሽምዓ ትብል ቋንቋ እያ። ሰሓበይ፣ ኣብዚኣ ናይ ሽምዓ ረምየልና። ሓደ ካብቶም ቦታ ዝሃቦ እሱራት ኢዱ ዘርጊሑ ገንዘብ ክህቦ ተጸበየ። ናትናኤል መብራህቲ እንከላ ናይ ሽምዓ ኢሉ ዝኽንብኖ ዘሎ መሲልዎ፣ "ኪዲ ዓኽ፣ ንስኻ ድማ መሊስካ ሕርቃነይ ኣይትወስኸለይ። መብራህቲ እንከላ ናይ ሽምዓ ገለ ኢልካ ኣይትረብሸኒ" ኢሉ ብምትንሳእ ነቲ ኢዱ ሰዲዱ ዝጽበዮ ዝነበረ መንእሰይ ደፊኡ ካብ ቅድሚኡ ኣርሓቖ። እቲ ዝተደፍአ መንእሰይ ናይታ ካሜራ ካፖ እዩ ነይሩ። እቶም እሱራት ብናይ ናትናኤል መልሲ እኳ ተዋሕ እንተበሉ፣ በቲ ዝፈጸሞ ናይ ምድፋእ ስጉምቲ ክወርዶ ንዝኽእል ግብረ መልሲ ነብሶም ኣሲሮም ኣብ ምክትታል ተጸምዱ። ዝተደፍአ ካፖ ንቕድሚት መጺኡ፣ "እዚ ናይዚ ካሜራ ሕጊ እዩ። ብዙሕ ኣይትጨነቕ፣ ጥራይ ንነብስኻ ሰላም እዩ ዘሎ እናበልካ ኣደዓዕሳ" ብምባል ክልተ ኢዱ ንቕድሚት ወርዊሩ ክሳድ ናትናኤል ብምዕትዓት ብሓንትን ተራርን ቴስታ ዘቢጡ ርእሱ ክሳብ ዝዘሮ ገበሮ። ሽዑ እውን ሓደ እኳ ንናትናኤል ከገላግል ዝተንስአ እሱር ኣይነበረን። ብዝረኸባ ቴስታ ጽርውርው ኢልዎ ኮፍ ኢሉ ዝጸንሐ ናትናኤል ተንሲኡ፣ "ተዘይቀተልኩኻ" እናበለ ናብታ ኣብ ቦትኡ ኮይኑ መጽሓፍ ዘንብብ ዝነበረ ካፖ ምስ ተወርወረ፣ እቶም ኣብ ጥቕኡ ዝነበሩ መንእሰያት ብኽልተ ወገን ጽቡቕ ገይሮም ብምሓዝ ከም ዘይንቀሳቐስ ገበርዎ። ክፍንውዎ ክንደይ ዕግርግር ገበረ። "ኣንታ ሓወይ፣ ስጁን ዳኺልካ ኣይትፈልጥን ዲኻ? ምስ መን ተዕገርግር ኣለኻ ኣይትፈልጥን? ሰሪን ግበር። እዚ ናይ ዘለናዮ ካሜራ ቦስ እዩ። ተሰማዒ ድማ ንሱ እዩ። ዘይግባእ ኣይሓተተካን። ተለካ ሕጂ እውን ስለ ዘይተርፈካ ኣድዮ። ተዘይኮይኑ ግና ሰላም ጌርካ ነብስኻ ካብዚ ንላዕሊ ከየሕሰምካ ድሩም። ኢሎም ካብኡ ንላዕሊ ክመጾ ንዝኽእል ሳዕቤን ነብሱ ክሕሉ ኣሰሓሒሎምን ምዒዶምን ስቕ ከም ዝብል ገበርዎ። ናትናኤል ሕሉፍ ትዕቢቱን ኣረኣእይኡን ዘኪሩ ብኣግኡ ነታ ዳግማይ ዝመጸቶ ሕቶ ብትሕትና መለሳ። ማሺ ሰሓበይ፣ ከም ዕዳ ጥራይ ሒዛ፣ ኩላ ናይ ሽምዓ ከይረመየት ኣይሓልፈላን እዩ። ኢሉ ናብቲ ጀሚርዎ ዝነበረ ናይ ሕክያ መድረኽ ኣድህብኡ ገበረ። መሬት ዝነበራ ጸልማት ብብርሃን ተኪኣ፣ ዑደታ ንምፍጻም ናይ መዓልቲ ተፈጥሮኣ ሰዓታት ኣሕሊፋ ነበረት። ሰዓት 8 ቅድሚ ቀትሪ ምስ ኮነ፣ ኩለን እሱራት ዝነበርወን ካሜራታት ንሽንቲ በብሪጋ ወጻ። ናትናኤል ኣብታ ለይቲ ብርሃን ኣምፑል፣ ቁንጭን ዘይምቹእ መዳቕሶን ተሓዋዊሶም ዓቕሉ ስለ ዘጽበብሉ፣ የዒንቱ ሰለም ከየበለ ሓደረ። እቶም ነዊሕ ኣብቲ ካሜራ ዝገበሩ እሱራት ነቲ ዝነበርዎ ኩነታት ተለማሚዶሞ ብምንባሮም፣ ገሊኦም ክሕርንኹ፣ ገሊኦም ኣብ ጥዑም ሕልሚ እናንሳፈፉ ሃተፍተፍ ክብሉ፣ ገሊኦም ድማ እናተመጣልዑ ክጠርጡ፣ ናትናኤል ንኹሉ ኣብታ ለይቲ ዝሓደረ ናይ ድቃስ ፊልሚ ብኾፉ ከስተማቕሮ እዩ ሓዲሩ። ብሓቂ ድማ ኣዝዩ ተበሳጨወ። ከምዚ ኢልካስ ክሳብ መኣስ እዩ? ሃገርገር ዝብል ዓራትን ጥዑም ጨና ቤተይን ብጽጋበይ ተነፊጉኒ ክሓድር? ዓኽ! ኣማረረ። እተን ኣብታ ካሜራ ዘሕለፈን ሰዓታት ዓመታት ኮይነን ተሰምዖ። ኣዛዚ ናይታ መደበር ፖሊስ እናዞረ ምክትታል ዝወጹ ዘይወጹን ሓደስቲ እሱራትን ንምጽራይ ክኾልል ጀመረ። ከምቲ መዓልቲ ዝገብሮ እናፈጸመ ኣብታ ናትናኤል ዝነበራ ካሜራ በጺሑ፣ ንኹሎም እሱራት መልሲ ዝነበሮም መልሲ እናሃበ፣ ዋሕስ ተፈቕደሎም ዋሕሶም ከምጽኡ ሓበሬታ ሂቡ ምስ ወደአ፣ ናብቲ ድሮ ናይታ መዓልቲ ዝኣተወ እሱር ኣድህብኡ ገበረ። መን እዩ ስምካ መንእሰይ? እንታይ ኢኻ ጌርካ? ነታ ኣብ ኢዱ ሒዝዋ ዝነበረ ደብተር ሓድሽ ገጽ ብምኽፋት፣ መዘክር ንምትራፍ ዕትብ ኢሉ ተወከሶ። ግርማ ሞገስ ዝሓቶ ዝነበረ ኣዛዚ ዘይድፈር ምዃኑ ኣረጋጊጹ፣ ዘረባ ክሳብ ዝኣብዮ ኮነ። ብኽንደይ ሓይሊ ድማ ሰጋእ መጋእ እናበለ፣ ናትናኤል፣ ሳክት ትማሊ ኣብ ሙን ባርን ፋስት ፉድን ኢሉ ዘረብኡ ከይወደአ እቲ ኣዛዚ ኮለፎ። ኣሃ፣ ንስኻ ኢኻ ኣርሓ ዋልድ ኮንካ ኣምሲኻ። ጸብጻብካ ኩሉ በጺሕኒ ኣሎ። ቅድሚ ሕጂ እውን ኣብዛ ትካል ዕግርግር ጌርካ መጺኻ ኔርካ። እንታይ ዝገበራ ዋልድ እየን ብኣኻ ሰላመን ክዝረግ? ንስኻ ገና ክሳብ ትጸሪ ኣብዚ ክቖርብዓካ እየ። ስዲ። እቲ መርማሪ ኣንጊሁ ምስ ኣተወ ብናይ ናትናኤል ጸብጻብ እዩ ፋይሉ ከፊቱ። ኣብ ገጹ ድማ ልዑል ነድሪ ይንጸባረቕ ነበረ። ከምኡ ይኮነን ባዕሎም ብዘረባ መርማሪ ፍርሒ ተኻዕዎ። ነብሰ ምክልኻል ንኽገብር ኣፍ ምስ ከፈተ ከይወደአ ድማ እቲ መርማሪ ኣስኩቴ ሕመር ህሞ ባዕላ ዲኻ ክትብል ሓሲብካ? ዓለይከላ እንተ ተዛረበት እውን ሰብኣይ ኢኻ። ካብ ጓል ኣንስተይቲ ትሃርም ትዕግስቲ ገዚእኻ ክትከይድ እዩ ነይርካ። ንስኻ ግን ንሱ ጥራይ ዘይኮነ ብትዕቢት ዘስከረካ ሃብቲ ከም ዘለካ በጺሕኒ ኣሎ። ዘፍ ክንበሃሃል ኢና። ደንቆሮ። ገንዘብካ ካብ ኣዋልድ ዓዲ ሃገር ኣብ ምምርሳሕን ጠራሙዝ መስተ ኣብ ምግዛእን ኣብ ዓቢ ቁም ነገር ከተውዕሎ እንተትብገስ ክንደይ ዝእለዩ ስድራ ዘለወን ኣሕዋት ናይ ስራሕ ሸቕላት ፈጢርካ ጸገመን መቃለልካለን። ካብ እግሪ እግረን እናኸድካ እንጀረአን ትዓጽወለን። መርማሪ ኣብ ውሽጡ ዓቒርዎ ዝነበረ ዓጽምኻ ዝሰብር ለባም ዘረባ ገይሩ መዓዶን ገሰጾን። ድሕሪ እታ መርማሪ ዝተዛረቦ ዘረባ ዝኾነ ከይወሰኸ ሰኸኽ በለ። እቲ ዝሰምዖ ዘረባ ካብ ሓቂ ዝረሓቐ ብዘይምንባሩ ብሰነፍ ኣካይድኡ ልቡ ክጉዳእ ተፈለጦ። ኩሉ እቲ ዝሰምዖ ጎደሎ ዘይብሉ ሓቀኛ ባህርያቱ ዝገልጽ ዘረባ ብምንባሩ ካብ ዓይኒ ሕጊ ተኸዊሉ ዝኸይድ ምስጢር ከም ዘየለ እታ ብዕላል ጥራይ ዝሰምዓ ዝነበረ ዘረባ ኣብ ነብሱ መጸቶ። ኣብታ ግዜ መሬት ኣፋ ሃቢላ ክትውሕጦ ኣይምጸለአን። ልዕሊ ኩሉ ጉዱ ኣብ እኩይ ሰብ ምቅልዑ እታ ብትዕቢት ተወጢራ ክትቅንጠብ ክሳብ እትደሊ ልዕሊ ዓቐና ተንቃርር ዝነበረት ርእሱ ዘይከም ቀደማ ድፍእ በለት። ራሄል ካብ ተኸማዊ ሕክምና ምስ ወጸት፣ ኣብ ግብ ዝበለ ሓሳብ ሰጢማ፣ እግራ ናብ ዝመርሓ ጉዕዞ ጀመረት። ናበይ ትኸይድ ኣላ? ኣብ ቅድሚኣ እንታይ ኣሎን ትረግጾን ትፈልጥ ኣይነበረትን። ብጾታዊ ርክብ ዝመሓላለፉ ሕማማት ኣለዉ። እዚኦም ድማ ካብ ዘይውሑስ ጾታዊ ርክብ ይመጹ ዝብል ናይቲ ሓኪም ዘረባ ዓቢ ማዕበል ሓሳብ ፈጢሩ፣ ኣብ ውሽጣ እናተገማድሐ ሰላም ከልኣ። እቲ ምስ ዝተፈላለዩ ሰባት እትፍጽሞ ዝነበረት ዘጸይፍ ውጉዝ ዝሙት ብውሑስ መንገዲ ድያ ዋላስ ብዘይውሑስ ትፍጽሞ ምንባራ ክሳብ ምጥርጣር በጽሐት። ራሄል መንገዲ ገዛ ኢላ ዝሓዘቶ መንገዲ ስሒታ፣ ብማእከል ገዛ ታኒካ ኣቢላ ንሸነኽ ምብራቕ ብምጉዓዝ፣ በረኻ በረኻ ጌራ ከይተረድኣ ብሎኮ ባጽዕ ቤት ገርግሽ ምስ በጽሐት፣ እቲ ዛሕሊ ሓዚሉ ዝመጽእ ዝነበረ ሓያል ንፋስ ጸፊዑ ናብ ውንኣ ከም እትምለስ ገበራ። ከባቢኣ ተዓዚባ ኣብ ዘይተጸበየቶ ቦታ ምጽንሓ ድማ ሰንበደት። ኣታ ኣነ እንታይ እየ ዝኸውን ዘለኹ? ኖ፣ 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 ኖ። እዚ ናይ ነገር ጥዕና ኣይኮነን። ናብዚ ኸ እንታይ ኣምጺእኒ? እናበለት ኣእላፍ ክትምልሶም ዘይትኽእል ባዕላዊ ሕቶታት እናልዓለት ኣማዕቲባ በቲ ዝመጸቶ ኣንፈት ናብ ቤታ ተመልሰት። እቲ ከይተረድኣ ትጉዕዝ ዝወዓለቶ መንገዲ ውንኣ ምስ ፈለጠት ዝወሰደላ ግዜ ሰዓት ምስቲ ዝተመልሰቶ ተደሚሩ 2 ሰዓታት ኣብ መንገዲ ምህውታታ ኣብ ጽቡቕ ኩነታት ከም ዘይነበረት ከተረጋግጽ ከኣለት። ብድኻም ተሰኒፋ ድማ ገዛኣ በጽሐት። ራሄል ብሓሳብን መንገድን ደኺማ ከተዕርፍ እኳ እንተፈተነት፣ ክልተ ዘየቕስኑ ነገራት ተሓንጊሮማ እንከለዉ ከተዕርፍ ከም ዘይትኽእል ስለ ዝፈለጠት፣ ነተን ክትኣቱን ክትወጽእን ዓይኒ ዓይና እናጠመታ፣ "እሾኻ ይጋእኪ፣ ብርሃን ዓይነይ" እናበላ ዝምርቓኣ ወላዲታ ኣመሳሲሓ ቡነን ኣሰታትያ ናብ ሄለን ነቐለት። እቲ እታ ሓኪም ሰብ ሒዝኪ ምጺ ዝበለታ ከተማኽራ ቀዳመይቲ ኣብ ሓሳባ ዝመጸት ሄለን ነበረት። ራሄል ካብ ኩለን መሓዙታ ንሄለን ዝመረጸትሉ ቀንዲ ምኽንያት እንተነይሩ፣ ምስጢር ትጸውር፣ ዕላል ረኺበ ኢላ ኣብ ዝምልከታን ዘይምልከታን ሃንደራ ኢላ ዘይትዛረብ ረዛን ሰብ ምንባራ ስለ ዝፈለጠት ነበረት። ሕማቕ ይኹን ጽቡቕ ናይ ሕክምና ውጽኢታ ድማ ብዘይካ ሄለን ካልእ ክፈልጠላ ድላይ ኣይነበራን። ድሕሪ ሰዓት 4 ድሕሪ ቀትሪ ብምንባሩ መሬት ዝሕልሕል ኢሉ ምቹእ ኩነታት ኣየር ነበረ። ራሄል ኣብ ዕዳጋ ሳዕሪ በጺሓ፣ ኣብ ጎኒ ዶልፊን ካፈን ሬስቶራንትን ኣብ ዝነበረት ፌርማታ በጺሓ፣ ናብ ማእከል ሹቕ እትበጽሕ መጓዓዝያ ዞባ ማእከል ንምውሳድ ንርብዒ ሰዓት ተጸበየት። እታ ሓንቲ ብኣኽርያ ዝመጸት ቀያሕ ህዝባዊት መጓዓዝያ ኣብተን ብቕድሚኣ ዝነበራ ፌርማታታት ክሳብ ዓንቀራ መሊኣ ስለ ዝመጸት፣ ራሄል ንዝነበረታ ፌርማታ ረጊጻታ ሓለፈት። "እዚ ኸ እንታይ ክበሃል እዩ? ፍጭም ኢልና እናተጸበናዮ ረጊጽና ዝኸይድ?" ኣቑረምረመት። ነታ እትስዕብ መጓዓዝያ ክትወስድ እንተኾይና፣ ብውሕዱ ፍርቂ ሰዓት ክትጽበ ነበራ። ምስቲ ዝነበራ ዘህውኽ ግዜ፣ ክንድኡ ዝኣክል ዓቕሊ ገይራ ክትጽበ ኣይመረጸትን። ክልተ ተሳፈርቲ ጽዒና ዝነበረት ታክሲ ኣብ ቅድሚኣ ደው ምስ በለት፣ ምስቶም ክስቀሉ ዝቀዳደሙ ዝነበሩ ከምኣ ህዉኻት ተጓኒጻ ብዳሕረዋይ ማዕጾ ኣተወት። እታ ታክሲ ምስ መራሒኣ ሓሙሽተ ሰባት ሒዛ ኣብ መንገዲ ደው ከይበለት፣ ጉዕዞኣ ናብ ማእከል ሹቕ ኣበለት። ራሄል እንዳ ሚኒባስ በጺሓ ከም ሰባ ሕሳባ ከፊላ ወረደት። ዳግማይ ናብ ሰታንተኣቶ እትኸይድ ታክሲ ወሲዳ ድማ ኣብ ማይ ጃሕጃሕ ወሪዳ፣ ነቲ ተሪፍዋ ዝነበረ ሓጺር ጉዕዞ ብእግራ ተተሓሒዛ ናብ ሄለን ትሕጸነሉ ዝነበረት እንዳ ሓሙኣ በጽሐት። ሄለን ምስ ስድራ ቤት እንዳ ሓሙኣ ኣብ ምዉቕ ዕላል ናይ ወግዒ ቡን ጸኒሕዋ። መሓዛ ሄለን ኮይና ስለ ዝወዓለት፣ እቶም ስድራ ድሙቕ ፍሽኽታ ኣሰንዮም ተቐበልዋ። እቲ ጽቡቕ መንፈስ ሓዚሉ ዝነበረ እኩብ ምትሕቑቓፍ ድማ ብልቢ ከም እትቐንእ ገበራ። ራሄል፣ እቲ ኣብ ውሽጣ ተዓብዒቡ ሰላም ከሊእዋ ዝነበረ ጉዳይ ንሄለን ኣካፊላ ካብቲ ገዛ ክትወጽእ እምብዛ ተሃወኸት። ኣብ ጉንዲ እዝኒ ሄለን ቅርብ ኢላ ኸኣ ብሕሹኽታ፣ "ሄለን ሓፍተይ፣ ከዘራርበኪ እንድየ መጽየ። በጃኺ ንበይንና ተፈላሊና ንዕልል፣ ጸገመይ ከካፍለኪ" በለታ። ዓው ኢላ ምዝራብ ኣሰኪፍዋ። እንተኾነ ግና እቲ ትገብሮ ዝነበረት ሕቱኽቱኽ ካብ ዓይነቶም ከቢቦም ዝነበሩ ስድራ፣ ብፍላይ ድማ ካብ ዓይኒ ኣንገሶም ዝኸወል ኣይነበረን። ሄለን ራሄል ከዘራረበኪ ምባላ ደሓን ከም ዘይነበረት ካብ ቃላ ክትፈልጥ ኣይተጸገመትን። እተማኽራ ንኽትሰምዕ ድማ፣ "ደሓን ዲኺ ራሄላ? እንታይ ኢኺ ኮንኪ?" ሄለን እውን እናተሰከፈት ከምቲ ራሄል ዝገበረቶ ብሕሹኽታ ተወከሰታ። "ደሓን እየ፣ ግን ሓገዝኪ የድልየኒ ኣሎ። ሄለነይ በጃኺ፣ ተፈሊና ነዕልል።" ናይ ሰሓቕን ደፊርካ ናይ ምዝራብ ባህርያታን ኣብቲ ሰዓት ከም ዘይነበረ ኮይኑ ንሄለን ከም ትግረም ገበራ። ራሄል ደኣ ካብ ብማእስ እያ ክትሓፍር ጀሚራ? እናተገረመት ነቶም ስድራ ክምለሳ ምዃነን ሓቢረን ናብ መደቀሲ ክፍሊ መሪሓታ ኣተወት። ሄለንን ራሄልን ተተሓሒዘን ናብ መደቀሲ ክፍሊ ምስ ኣተዋ፣ ራሄል ከም ኣዲኡ ዝረኣየ ህፃን ቆልዓ ኣብ ሕቑፊ ሄለን ኣትያ፣ ሙሉእ መዓልቲ ዓቒራቶ ዝወዓለት ሕማቕ ስምዒት ብብኽያት ኣውፅኣቶ። ሄለን ኩሉ ነገራት ምርዳእ ኣብያ። ነታ ሃንደበት ኣብ ሕቑፋ ኣትያ ትንኽንኽ ዝነበረት ራሄል ምኽንያታ ከይፈለጠት ኣመና ደንገጸትላ። "ኣቲ ራሄል ሓፍተይ፣ እንታይ ኢኺ ኮንኪ? በጃኺ ትንብዒ፣ ጸላኢኺ ይንባዕ። እንታይ ወሪድኪ?" እናበለት ክትኣባብዳ ዝከኣላ ገበረት። ራሄል ግን ብምንባዓ ድሮ ቁሩብ ከተስተንፍስን ክፈኹሳን ይፍለጣ ስለ ዝነበረ፣ "በጃኺ ሄለን ሓፍተይ፣ ሓንሳብ ክበኪ ግደፍኒ" እናበለት ምንኽናኻ ቀጸለት። ሄለን እውን ከምኡ ዝሕሻ እንተኾይኑ ብኻታ ክትውድእ ብትዕግስቲ ክትጽበያ መረጸት። ራሄል ዝኣኽላ ምስ ነብዐት ፈኺስዋ ዘፍ በለት። ሄለን በቲ ሃንደበት ዝኾነ ናይ ራሄል ነገራት ካብ ምግራም ሓሊፋ እትብሎ ኣይነበራን። ጸገማ ንኸተካፍላ ግና ክሳብ ኣፋ ትኸፍት ትዕግስቲ ገበረት። ብዘይ ዝኾነ ዘረባ ኣብ መንጎአን ጸጥታ ምስ በዝሐ ግን ሄለን፣ "ራሄል ሓፍተይ፣ እንታይ ኣጋጢሙኪ ዘሎ? ሓሳብኪ ክሰምዕ ጽበየኪ እየ ዘለኹ" በለታ ለውሃታ ክትገልጽ ዝያዳ ናብ ራሄል ጥብቕ ኢላ ነቲ ናይ ጽምዋ መድረኽ እናሰበረት። እቲ ኩነታት ብዓይኒ ካልእ ምዕባይን ምንኣስን የሕዋት እምበር መሓዙት ክትብለን ዝከኣል ኣይነበረን። ራሄል ዝያዳ ካልእ እዋን ብሄለን ኣዝያ ኮርዐት። ነቲ ገጢምዋ ዝነበረ ሽግር ድማ ሓደ ብሓደ ብዝርዝር ኣዕለለታ። "ኣቲ እንታይ ኢኺ ትብሊ? እዚ ኩሉ ጥንቃቐኺ ናበይ ኢኺ ደርቢኸዮ ጓለይ ናብዚ ደረጃ በጺሕኪ? እዚ ኩሉ ንዓይ ኣብ ሕማቕ ከይወድቕ ወግሒ ጸብሐ ትምዕድኒ ከም ዘይነበርኪ?" በቲ ዘዕለለታ ብጣዕሚ ሓዘነት ሄለን። "ኣቲ እንታይ እሞ ክብል እየ? ዝብሎ እኮ ሓርቢትኒ። ሕጂ ሄለነይ፣ ጽባሕ ናይ ግድን ኢኺ ሕክምና ምሳይ ክትከዲ ዘለኪ። ብዘይካኺ ናይ ህይወተይ ምስጢር ኣሕሊፈ ዝህቦ የብለይን። ትኸዲ ኢኺ ምሽ ሄለነይ?" ኣብ ልዕሊ ሄለን ልዑል እምነት ከም ዝነበራ ብዘይ ሕብእብእ ገለጸትላ። "በዚ ቅሰኒ፣ ኣብ ዝኾነ እዋን ምሳኺ ኣለኹ። ንንጎሶም እውን ከነማኽሮ ኣለና። ምናልባት ዝሓይሽ ምኽሪ ክህበና ስለ ዝኽእል።" ደገፍ በዓል ቤታ ኣብቲ ጉዳይ ኣገዳሲ ምዃኑ ስለ ዝተራእያ ሓሳባ ገለጸት። "ንሕጂ ደሓን፣ እዚ ጉዳይ ኣብ ክልቴና ይትረፍ ሄለን ሓፍተይ። መን ይፈልጥ፣ ዓቕምና ኮይኑ ባዕልና ክንፈትሖ ንኽእል ይኸውን።" ኣብ ጉዳያ ሳልሳይ ኣካል ክጽንበር ክብድ ኢሉ ተራእያ። "በቃ በሊ፣ ካብ በልኪ ይሓይሽ ዝበልክዮ ነገር ክገብር እየ። ግን ካብ መን ኢልኪ ክትሓስቢ? ማለት ነቲ ዝመጽእ እውን ብኸመይ ንሕዞ ተዳሊናሉ ክንጸንሕ?" ሄለን እቲ ስራሕ ፈቲናቶ ብምንባራ ናይቲ ኣጋጢሙ ከም ዝኸውን 90 ሚእታዊት ግምት ዝነበራ ጉዳይ ኣቦነት ንምፍላይ ክብድ ከም ዝብል ብኣግኡ ክትግምት ኣይተጸገመትን። ራሄል ጽቡቕ ጌራ ናብ ውንኣ ተመሊሳ ስለ ዝነበረት ኣስፊሓ ክትሓስብ ጀሚራ ነበረት። ንድሕሪት 3 ወርሒ ተመሊሳ ድማ ናብቲ ደረጃ ዘብጽሓ ኩነታት ኣብ ምስልሳል ተጸሚዳ ንቁሩብ ደቓይቕ ስቕ ኢላ ድሕሪ ምሕሳብ ኣብ ሓደ መደምደምታ በጽሐት። "ኣነ ደኣ እታ ንናትናኤል ኣብ ገዝኡ ፈጊኤ ዝኸድኩላ መዓልቲ እየ ዝጠርጥር ሄለን ሓፍተይ። ንሱ ኣመና ብመስተ ተሰኒፉ ስለ ዝነበረ፣ እሞ ድማ መከላኸሊ ከይሓዝና ገዝኡ ስለ ዝኸድና፣ ብዘይ መከላኸሊ እየ ተራኺበዮ። እዚ ክመጽእ ኢለ ግን ኣይሓሰብኩን። በቲ ሓደ ወገን ፍቕሪ ናትናኤል ዓወንወን ኣቢልዋ ብምንባሩ እኳ እንተዘይተጣዕሰት፣ ኣመንዝራ ምዃና ስለ ዝፈልጥ ግን ናትካ እንተበለቶ ንኽቕበላ ዝነበረ ተኽእሎ ጸቢብ ምንባሩ ብኣግኡ ተረዲኣ ኣብ ጭንቀት ተሸመት። እውይ በስመ ኣብ! ኣንቲ ራሄል ሓፍተይ፣ ጥዑይ ሰብ ከም ዝተሳእነስ ካብዚ ትዕቢት ቀለቡ፣ ገንዘብ ሃይማኖቱ፣ ብሓቂ ተጋጊኺ። እሞ ድማ ምስቲ ምሳና ዘለዎ ጽልኢ ከምዚ ኣጋጢምኪ እንተበልክዮ ከይቕበሎ ዶ ኢልኪ ትሓስቢ? ሄለን እቲ ኣብ ልቢ ራሄል ዝጎጻጎጽ ዝነበረ ተመሳሳሊ ሓሳብ ኣውጽኣቶ። ካብቲ ዝነበረቶ ድማ እቲ ኣቦ ተባሂሉ ተጠርጢሩ ዘሎ ሰብ ንኽኣምነላ ጸገም ምዃኑን ከቢድ ቃልሲ ከም ዝጽበየንን ብኣግኡ ፈሊጣ ልዕሊ ራሄል ብጣዕሳ ተመልአት። እንተኾነ ናይ ውሽጣ ኣብ ውሽጣ ጼራ ንመሓዛኣ ከተተባብዕ ዝቐለለ ምዃኑ ኣሚና ከተጸናንዓን ኣብ ጎና ንምዃን ድልውቲ ክትከውን ንነብሳ ኣዳለወታ። ራሄል እቲ ሄለን ትብላ ዝነበረት ሓሲባትሉ ብምንባራ ስክፍታ እኳ እንተተሰምዓ፣ ብልቢ ክትፈትዎ ጀሚራ ካብ ዝነበረት መንእሰይ ምዃኑ ግና ካብ ኣሚን ኢልካ ምቕባል ካልእ ኣማራጺ ኣይነበራን። እንተ ተቐቢለኒ መርሓባ፣ እንተ ዘይኮይኑ ድማ ናብራ ናብራ ቀደመይ፣ ጸፋዕፋዕ ኢለ ውላደይ የዕቢ ኢላ ሙሉእ ተስፋ ንሳ እውን ክህልዋ ግምት ከም ዘይነበራ ኣውከአትላ። ደሓን ንኹሉ ኣምላኽ ሒዘልኪ ኣሎ። ጥራይ ንስኺ ነብስኺ ዝሃሲ ከይትገብሪ ሓደራ። ኣነ ድማ ወትሩ ጎንኺ ኣለኹ። ሞራል ራሄል ክብ ዘብል ዘረባ ኣስምዓታ ሄለን። ራሄል ብዘረባ ሄለን ሞራላ ክብ በለ። ሄለን ሓፍተይ፣ ኣብዚ ሰብ ዘድልየኒ እዋን ምሳይ ኮንኪ ንጸገመይ ከም ሓፍትኺ ክትማቐለይ ፍቓደኛ ምዃንኪ ብጣዕሚ የቐንየለይ ብምባል ሓቒፋ ብዕምቆት ሰዓመታ። እቲ ድነ ጸላም ተሸፊኑ ዝነበረ ገጻ ብባና ተስፋ ኳዕ በለ። ሙሉእ ቅንያት ተኣሲሩ ዝቐነየ ገጻን ጠፊኡ ዝነበረ ሰሓቕ መንፈሳን ድማ ዳግማይ ተመሊሶም ብርሃን ዓሰላ። በሊ ሄለነይ፣ ጽባሕ ከይደንጎኺ ምጽኒ። ኣነ ኣብ ኣፍ ደገ እቲ ሕክምና ክጽበየኪ እየ። እዞም ስድራ ድማ ሕማቕ ከይስምዖም። ንዒ ምስኦም ተሓወሲ፣ ኣነ ክኸይድ እየ ኢላ ብድድ በለት ራሄል። ቅሰኒ፣ ኣብ ሰዓተይ ክመጸኪ እየ። ሕጂ ግና ምሳና ኣማሲኺ ኢኺ ክትኸዲ። ስቕ ኢልኪ ናይ ቆልዑ ስራሕ ኣይትስርሒ። ሄለን ከም ዘይትኸይድ ሓበረታ። እውይ፣ ኣነስ ክኸይድ። ሙሉእ መዓልቲ ድማ ገዛ ስለ ዘይወዓልኩ ማዘር ከይትሻቐል። ኣፋንውኒ ጥራይ ኢላ ንብምሉኦም ገዛ ተፋንያቶም ሙሉእ ተስፋ ሰኒቓ ናብ ቤት ኣምርሐት። ሰዓት 10 ምሸት ሄለንን ኣንገሶምን ኣብ ቤቶም ንበይኖም ነበሩ። ኣንገሶም ቻነላት እናቐያየረ ዓለም ዝወዓለቶ ኩነታት ኣብ ምፍላጥ ክጽመድ እንከሎ፣ ሄለን ድማ ኣብ ዓራት ተጋዲማ በቲ ንራሄል ዘጋጠማ ኩነታት ኣብ ዲቕ ዝበለ ሓሳብ ሰጢማ ነበረት። ሃኒ፣ እንታይ ደኣ ኣብ መጋረጃ ተሸጒጥኪ? ንዒ ምሳይ ዝኾነ ደስ ዝብለኪ ረኣዪ። ኣንገሶም ዘገድሶ ዜናታት ተኸታቲሉ ምስ ወድአ፣ ንሄለን ምስኡ ኮይና ዝኾነ ፊልምታት ክትርኢ ጸውዓ። እንተኾነ ሄለን ኣብ ናይ በይና ዓለም ብሓሳብ ሰጢማ ኣርሒቓ ብምንባራ፣ ንጻውዒት በዓል ቤታ ብፍጹም ኣይሰምዓቶን። ወረግ ኣበይ ከም ዝነበረት እውን ትፈልጥ ኣይነበረትን። ጭንቀት እታ ሰሓቕ እምበር ካልእ ዘይትፈልጥ ራሄል እምብዛ ከብዳ በሊዕዋ ነበረ። ሄለን፣ ደቂስኪ ዲኺ? ኣንገሶም መልሲ ምስ ሰኣነ ድምጹ ኣበርኽ ኣቢሉ ተዳህየ። እቲ መልሲ ከምቲ ዝቐደመ ኾነ። ካብ ሳሎን ተንሲኡ ድማ ናብ ዓራት ከደ። ብሕቖኣ ተጋዲማ፣ ርእሳ ብኽልተ ኢዳ ኣደጊፋ ቀባሕባሕ ክትብል ጸንሓቶ። ሄለን ኣብ ካልእ ዓለም ስለ ዝነበረት ግን ነቲ መጋረጃ ከፊቱ ዝኣተወ ኣንገሶም ኣድህቦ ዝገብር ዓቕሚ ኣይነበራን። ሄሉ፣ ሃኒ! ደጋጊሙ ስማ ጸውዓ። የእዳዉ እናወዛወዘ ኣብ ቅድሚ ኣዒንታ እንተቕረቦም እውን ሄለን ደረቕ ኣዳ። ሽዑ ኣንገሶም ኣብ ሓሳብ ከም ዘላ ስለ ዝተረድአ፣ ኣብ ኮሞዲኖ ዝነበረ ማይ ኣልዒሉ ብኢዱ ገጻ ገጸባ። ሄለን ኣብ ነብሳ ዝዓለበ ዝሑል ማይ፣ ኡፍ፣ እውይ በስመኣም፣ ኣታ ዓይነይ ኣሰንቢድካኒ። ብስንባደ ብድድ ኢላ ከይተፈለጣ ካብ ዓራት ክሳብ እትወርድ ኮነት። ኣንገሶም ብተግባሩ ሰሓቐ። ኣብ ከመይ ዝበለ ሓሳብ ደኣልኪ ጸኒሕኪ? ደጋጊመ ስምኪ እንተጸዋዕኩ፣ ኢደይ እንተወዛወዝኩ ዋላ። Are you okay, baby? ኣንገሶም ነታ ካብ ዓራት ወሪዳ ደው ኢላ ዝነበረት ሄለን ኩነታታ እናሓተተ፣ ሙሉእ ነፍሳ ኣብ ሕቑፊ የእትዩ ድሕሪ ምድርራስ ኣብ ግንባራ ሰዓማ ዓይና ዓይና እናጠመተ። ሄለን ክልተ ሽመለ ኣእዳዋ ብኽልተ ጎኒ ኣንገሶም የሕሊፋ ኣትሪራ ብምሕቋፍ ከም ቆጽሊ ሓረግ ኣብ ነብሱ ተጠምጠመት። ካብ መዓሙቕ ንደገ ድማ ኣብ ውሽጣ ተዓብዒቡ ዝነበረ ስምዒት ብመልክዕ እስትንፋስ ኣውጻቶ። እቲ ሓያል ረስኒ ፈጢሩ ዝወጸ እስትንፋስ ኣብ ኣፍ ልቢ ኣንገሶም ዓሊቡ እኳ እንተቃጸሎ፣ ነታ ምልኣት ፈጢራ ሓጎሱ ልዕሊ ደረት ኣብጺሓ ሰላም ፈጢራትሉ ዝነበረት ሄለን፣ ንሱ እውን ኣብ እንግዳ ዓሊቦም ብኽቢ ሓቒፎንኣ ንዝነበራ የእዳዉ ኣትሪሩ ናብኡ ብምጽጋዕ ጸጉር ርእሳ ሸተታን ሰዓማን። ንዝተወሰነ ደቓይቕ ድማ ከምኡ ኢሎም ናይ ሓድሕዶም ጨና እናተለዋወጡ ጸንሑ። ሄለነይ፣ ደሓን ዲኺ ኢለ ሓቲተኪ፣ ግን ኣይመለስክለይን። ኣንገሶም ንኽፈልጥ ካብ ነብሱ ከይፈለየ ዳግማይ ሓተታ። ኡፍ፣ ደሓን እየ እንግሽ ዓይነይ፣ ሽንቲ ቤት በጺሐ ክመጽእ ብምባል ካብ ሕቑፊ ተፈልያ ናብ ሽንቲ ቤት ኣተወት። ገጻ ማይ ኪዓትሉ ድማ ተመሊሳ ዓራታ ደየበት። ኣንገሶም እውን ክዳን ለይቱ ቀያይሩ ሰዓባ። ኣንግሸይ፣ ጽባሕ ናብ ዕዳጋ ዓርቢ ከተብጽሓኒ ኢኻ። ሄለን ብድርኡ ኣብ ሓሳቡ ክትሓድር ቆጸራ ሓዘትሉ። ኦኬ፣ ጸገም የለን ሃኒ። ግን ደሓን ዲኺ? ራሄል መሓዛኺ ድሕሪ ምኻዳ መንፈስ ክሳብ ሕጂ ጽቡቕ የለን። ደሓን ድያ? ዋላ ብኻልእ ኢኺ ስምዒታትኪ ድኹም መንፈስ ዘርእየኒ ዘሎ? ክጽበዮ ዝጸንሐ ዕላል ስለ ዝነበረ ባዕላ ምጅማራ ፈኺስዎ እቲ ዝስምዖ በላ። ከምኡ ኮይኑ እዩ ተራእዩካ እንግሸይ። ብነብሰይ ቀጨውጨው ኢሉኒ እምበር እንታይ ክኸውን ኣምላኽ ይመስገን። ኣብ ኣፍ ልቡ ተደጊፋ ትዛረብ ስለ ዝነበረት ብሕትኡ ሕማቕ ከይስምዖ ዘረባ ኣቋሪጻ ድሮ ነተን ሕዛእታ ኮይነን ዝነበራ ከናፍሩ እናቐያየረት ሌካ ሌካ ከም ዝረኸበ ቆልዓ ጽቡቕ ጌራ ሰዓመተን። ራሄለይ ደሓን እያ። ስራሕ ክትጅምር ምዃና ክትሕብረኒ እያ መጺኣ ነይራ። ቅድሚ ምጅማራ ድማ ገዛ ክትርእዮ በጃኺ ምጺ ክትብል እያ መጺኣ ነይራ። ቀንዲ ፍረ ነገር ገዲፋ ኣብ ኣፋ ዝጸንሓ ዘይሓሰበትሉ ምኽኒት ፈነወት። እቲ ጉዳይ ኣብ ክልቲኤን ክተርፍ ተላብያታ ስለ ዝነበረት ምንጋሩ ጽቡቕ ኮይኑ ኣይተራእያን። እንቋዕ ጥራይ ደሓን ኮንክለይ ሄለነይ። እዋእ፣ እሞ ንኽልቴና ደኣ ዘይዓደመትና። እዛ ፈላሊኻ ደኣ ከመይ ደኣ ኣላ? ብቕዕቲ ምኽኒት ከም ዘይኮነት እኳ እንተተረድአ፣ ንበዓልቲ ቤቱ ዘኾሪ መልሲ ከይምልስ እናተጠንቀቐ ግዳ ከም ዘይተዋሕጠሉ ኣረጋገጸላ። እዚ እንግሸይሲ መኣስ ብኽፋእ እሞ ሓሲባቶ? ደሓር ከኣ ኣለካ ምሽ ናይ ጓል ነገር? ዘረባ ኣንጠልጢላ ብምግዳፍ ጸጋመይቲ ኢዱ ስሒባ ከብዳ ከም ዝደስሳ ገበረት። ብዘይ ቋንቋ ክርድኣ ምሉእ ትጽቢት የሕዲራ ብሩህ ገጻ ብፍሽኽታ ክሳብ ዝደምቕ ኣስናና ጋሊሃ ምልኣት ዘለዎ ክምስታ ኣርኣያቶ። ከም መርኣያ ኣብ ልዕሊ ኣንገሶም ዝነበራ ፍትወት ድማ በተን ምጭዋት ከናፍራ ጌራ ቀዝሒ ዝተኻዕወ ኮይኑ ክሳብ ዝስምዖ ኣብ ኣፍ ልቡ ኣፍኩስ ኣቢላ ሰዓመቶ። ስምዒት ሰብኣይ ኣብ ቀረባ ምዃኑ እቶም ንዕኡ ኣብ ድላይካን ከም ድላይካን ጌርካ ልቡ ንኽትሰርቕ ዘኽእሉ ጾታዊ ምስጢራት ካብ ራሄል ጽቡቕ ጌራ ተማሂራቶም ብምንባራ በተሓሳስባኣ ጥራይ ዘይኮነት ንሰብኣይ ከገድሶ ብዝኽእል ካብ ጓል ዝጽበዮ ሓደ ወዲ ተባዕታይ እተንጸባርቖ ዝነበረት ብቕዓት ኣብ ልቢ ኣንገሶም ሰፊሕ ቦታ ሒዛ ነበረት። ኣንገሶም እቲ ረኺብዎ ዝነበረ ዕግበት ንኽረክብ ዘይተኣደነ ገንዘብ ጉሒፉ ከብቅዕ እንትርፎ ገንዘቡ በሊዐን ክኸዳ ንጽባሒቱ ህጡር ጅቡ ንኽጉሕጉሓ ብኣምሰሉ ባህርያተን ቀሪበን ከም ክንቲት ከፍኩስኦ ዝረኸብኦ ፋይዳ ኣይነበረንን። ሄለን ግን ንዕኡ ክትደብስ ፈጣሪ ዝሰደዳ መልኣኽ እያ ኮይናቶ። ኣንገሶም በዓልቲ ቤቱ ክትገልጾ ዝደለየት ቆብ ኣበላ። ኦ ማይ ጋድ፣ ሪሊ? እዚ ደኣ ዓቢ ብስራት እንከሎ ከተሐጉስኒ እምበር ኣብ ሓሳብ ከተእትወኒ ዘይኮነ ነይርካ ሃኒ? ዝምነዮ መዓልቲ ኣኺሉ ምምጽኡ ከም ህጻን በብሓደ ንኹሉ ኣካላታ እናዳህሰሰ ሰዓማ። ፍሽኽታ ካብ ገጹ ከይተፈለየ ንኸብዳ ኣፍኪሱ ኣማሰዎ። ሄለነይ፣ ብጣዕሚ እየ ዘመስግነኪ። ተካኣ ሓረግ ወለዶይን ምስለይን ዝርእየሉ ዕለት ካብ ሕጂ ትሒዘ ክህወኸሉ እየ። ካብ ዓራት ወሪዱ ናብቲ ኣብ መንደቕ ተሰቒሉ ዝነበረ ስእሊ መድሃኔ ኣለም ተንበርኪኹ ጸሎቱ ከዕርግ ጀመረ። ኦ ጎይታይ፣ ብዝሓለፈ ንዓኻ ዘቖጥዕ ኩሉ ሕማቕ ተግባራት ከይተቐየምካ ሓጢኣተይ ሕደገለይ። ንዓይ ክትፈጥር ዘይጸገመካ በደለይ ክትሓድግ ኣይጽግመካን። ንዓይ እትበቅዕ ሰበይቲ ዘለኣለመይ ንስኻ ከም ትህበኒ ዘንጊዐ ዝኣተኽዎ ሓጢኣት ኣብ ፊትካ ተንበርኪኸ ይናስሓሉ ኣለኹ። ንምስለይ ጾረት በዓልቲ ቤተይ ብኹሉ ነገራታ ናባኻ እትቐርብ ንዓይ መሲላ እትኸይድ ጌርካ ቀቢእካ ስለ ዝሃብካኒ እውን የመስግነካ ኣለኹ። ኣሜን። ጸሎቱ ዛዚሙ ናብ ሄለን ብምምላስ፣ ክብርቲ በዓልቲ ቤተይ፣ ናይ ጽባሕ ከም ዝበልክዮ ኮይኑ፣ ክሳብ ዝወግሕ ብልብኺ ዝተሰርሐ ትእዛዝ ክጽበየኪ እየ። ዝደለኽዮ ኣዝዝኒ፣ ከበርክተልኪ ድሉው ኣለኹ። ዕግበቱ ገለጸላ። ሄለን እንተኾነት እውን ብዕግበት ኣንገሶም ሰማይ ከም እትዓርግ ኮነት። ኣንገሶም ተንበርኪኹ ዝገብሮ ዝነበረ ኑዛዜ ሓጢኣቱ፣ ንሳ እውን ብዓመፅን ሓዋ ንምድሓንን ኣብቲ ንሱ ዝሓንበሰሉ ናይ ዝሙት ሓጢኣት ኢድ ስለ ዝነበራ፣ ኣብ ዝነበረቶ ኮይና በዓል ቤታ ዝብሎ ዝነበረ ጸሎት ብውሽጣ እናደገመት ኣሰነየቶ። እቲ ሓዳግ ፈጣሪ እቲ ዝሃባ ክብርን ፍቕርን ዘለኣለም ክኾነላ ብልቢ ተመነየት። ኣታ ኣንገሶም ሓወይ፣ ማዕረ ክንድኡ እንታይ ዶ ገይረልካ እየ? ፈጣሪ ክንራኸብ ስለ ዝደለየ ናቱ ሰበብ ፈጢሩ ኣራኺብና ኣሎ። ደሓር ከኣ ሓውን ሓሰርን ብሓደ እንተሓዲሮም ደኣ እዚ ከጋጥም ንቡር እንድዩ። ንጽባሕ ሓሲበሉ ዝሓድር ህያብ ሕጂ ክእዝዘካ እየ። ንሳ እውን ኣብ ኣፉ ተወቲፋ ብኢዳ ክሳዱ እናደረዘት ዓጸፌታ ደስ ኢልዋ ከም ዝነበረ ኣርኣየቶም። ድላይኪ፣ ድላይካ ኣዝዝኒ ሄለነይ። I'm ready። ኣብ ከንፈራ ኣፍኩስ ኣቢሉ ሓንሳብ ሰዓማ። በል ተዳሎ። ሕጂ ዝእዝዘካ ክብድ ዝበለ ስለ ዝኾነ ነብስኻ ኣደላድል፣ ብድሌተይ ከይትውግዕ። ፍሽኽ እናበለት ብኢዳ ኣፍኪሳ ንድሕሪት ደፍኣቶም። ኣንገሶም ንድሕሪት ነው በለ። ተዳልየ ኣለኹ። ዓለም ብምሉኣ ግዝኣለይ ጥራይ ከይትብልኒ። ተዋዘየ። ዓለመይ እንከለኻኒ ካባኻ እትበልጽ ዓለም እሞ ካበይ ኢኻ ክተምጻለይ? ኦ፣ ኣይተኸኣልክን። በዲ ድላይካ ክሰምዕ ተሃዊኸ እየ ዘለኹ። ረስኒ ኣይተስሕልዮ። ጽቡቕ። ዘረባ ንምጅማር ተመዓራርያ ኮፍ በለት። ክልተ የእዳዉ ሒዛ ድማ ንኻልኢታት የዒንታ ካብ የዒንቱ ከይኣለየት ብትኹረት ጠመተቶ። ካባኻ ዝደልዮ ምሳኻ እዩ ዘሎ ኣንግሸይ። ካብ ደገ ዝዕደግ ኩሉ በላያይን ሓላፋይን እዩ። እቲ ካባኻ ክረኽቦ ዝደሊ ግን ወትሩ ንዘለኣለም ክሳብ መቓብረይ ኣብ ጸጽባሕ እናተሓደሰ ዝነብር ዓቢ ህያብ ክትህበኒ እዩ ትምኒተይ። ኣንግሸይ፣ ካባኻ ወትሩ ዝደልዮ እንተልዩ ክልተ ነገራት እየን። ንሰን ድማ እታ ቀዳመይቲ እምነት ክትከውን እንከላ፣ እታ ካልኣይቲ ድማ ፍቕሪ እያ። ኩሉ እዋን የፍቅረኪ እየ ትብል ቃል እንተደጋጊምካለይ፣ ንዓይ ልዕሊ እቲ ጽባሕ ካብ ድኳን ገዚእኻ ተምጽኣለይ ዝሓሰብካዮ ህያብ ዝኸበረ ህያብ እያ። ምኽንያቱ ፍቕሪ ንኹሉ ዝገዝእ ብእምነት እትዕደግ ህያብ ፈጣሪ ስለ ዝኾነት። ዘረባኣ ወዲኣ ሕቑፍ ኣቢላ ጨና ኣካላቱ ብዕምቆት ናብ ውሽጣ ብምስሓብ ብህድኣት ኣስተንፈሰት። ኣንገሶም ዘይተጸበዮ ረዚን ዘረባ ሄለን ልክዕ ከምቲ ከይከብደካ ዝበለቶ ኣዝዩ ከቢድ ኮይኑ ጸንሖ። ልቦና ዝመልኦ ሓሳባን ድሌታን ድማ ረዚን ዕርዲ ምዃኑ ኣስተውዓለሉ። ብዘይ ዘረባ ደቓይቕ ኣሕለፈ። ገንዘብ ከም ዝበለቶ ሓላፍን በላያይን ነገራት ካብ ምሽማት ሓሊፉ ካብ ንፍቕሪ ንጽልኢ ክዕድግ ከም ዝቐልል ሽዑ ከም ዝፈለጠ ብውሽጡ ኣስተንተነ። ኣዕሚቑ ድሕሪ ምስትንፋስ፣ "ሄለነይ" ኣድመጸ። "ኣቤት ዓለመይ" መለሰት ሄለን። "የፍቅረኪ፣ ወትሩ ድማ ግዙእ ናይ ፍቕርኽን እምነትክን ክኸውን እየ።" ብልዑል ተኣማንነት ድሌታ ኣስመረላ። "ኣነ እውን ኣብ ትሕቲ ግዝኣትካ ዝነብር እምንቲ በዓልቲ ቤት ክኾነልካ እየ።" ካብ ልባ ዝመንጨወ ድሙቕ ፍሽኽታ ለገሰትሉ። ብድሕሪ እዚ ሓድሕዶም ተጠማጢሞም ኣፍ ንኣፍ ተወሃሃቡ። ኣንገሶም ቀስ እናበለ ናብ ክሳዳ ብምሕላፍ ቀያይሩ ሰዓማ። ሄለን ምስ ራሄል ቆጸራ ሒዛ ብምንባራ ኣንግያ ክትትንስእ ስለ ዝነበራ ምስቲ ዝሓደረቶ ዘስዓበላ ድኻም ድቃስ ጸቒጥዋ ሰዓት 8 ንግሆ ተበራበረት። ወጊሑ ክንሱ ጸሓይ ብደበና ተዓብሊላ ሓይሊ ብርሃና ከምቲ ዝድለ ብዘይምንባሩ ድቃሳ ጸጊባ ምስ ተንስአት ሰዓት ገና ዘሎ መሲልዋ ኣብ ዓራታ ኮይና ክሳብ ጥዑይ ጌራ ትነቅሕ ተመጣልዐት። ተረጋጊኣ ካብ ዓራታ ወሪዳ ሰዓት ምስ ተመልከተት ግን ብስንባደ ጽቡቕ ጌራ ነቕሐት። እውይ፣ ሕጂ ደኣ ኣብ ኣፍ ራሄል ምእታወይ እንድዩ። ራሄል ብጸርፊ ክትቅበላ እናተራእያ ሻወር ንምግባር ናብ ሽንቲ ቤት ብተብተብ ኣተወት። ነብሳ ኣንጺሃ ድማ ነቲ ብድርኡ ክትከደሉ ኣዳልያቶ ዝነበረት ልብሲ ንምቕያር ተብተብ በለት። ኣንገሶም ብድቅሱ በዓልቲ ቤቱ ክሓቁፍ የእዳዉ ሰዲዱ ሃሰስ በለ። ሄለን ስለ ዘይነበረት ደቂቕ ንብረት ከም ዝጠፍኦ ኢዱ ላዕሊ ታሕቲ እናበለ ምድላዩ ቀጺሉ ዝልወጥ ነገር ከም ዘይነበረ ምስ ኣረጋገጸ ተቓሊሱ የዒንቱ ብሓይሊ ከፈተ። ኣካላቱ ብድኻም ተዋሊኡ ቅርጥምጥም እኳ እንተበሎ ተቓሊሱ ግና ተንስአ። ሄሉ፣ ኣለኺ ዶ? ብዕግግ ገጹ በእዳዉ እናደረዘ ንሱ እውን ተመጣልዐ። ተሲእኻ ዲኻ ዓለመይ? ከይተረዳእና እንዲና ብድቃስ ሰዓት ቆጸራና ኣብዚ ከሎ ኣኺሉ። ካብ ተንሳእኻስ በል ቀልጥፍ፣ ክዳውንትኻ ቀያይር። ኣብጺሕካኒ ዋላ ትምለስ። መጸባበቒ ገጽ ሜክኣፕ ተሪፍዋ ስለ ዝነበረ ገጻ እናለኸየት ንኣንገሶም ኣብ ምዕጉርቱ ሰዓመቶ። እዋይ ኣቲ ሓቅኺ፣ ኣነስ ግብ ኣቢለ እየ ረሲዐዮ ጸኒሐ። ብንግሆ ናበይ ተሲኣ ይብል ኣለኹ። ንሱ እውን ሸበድበድ እናበለ ገጹ ኣንጺሁ ክዳውንቱ ናብ ምልባስ ኣተወ። ሄለንን ኣንገሶምን ተተሓሒዞም ብምውጻእ ን9:15 ጎደል ኣብ ዕዳጋ ዓርቢ በጽሑ። ኣብዚ ኣውርደኒ ኣንገሶም። ሄለን ዕዳጋ ሳዕሪ በጺሖም ኣብቲ ከባቢ ኣብ እትርከብ እንዳ ነዳዲ ምስ በጽሑ ከውርዳ ነገረቶ። ኣንገሶም መኪንኡ ኣብ ዝሓሸ ጸግዒ ደው ኣበላ። ምሳኺ ዶ ክኸይድ ሃኒ? ዘየሰንኻኒ ዝብል ስምዒት ከይሓድራ ካብ ክሳድ ንላዕሊ ተወከሳ። ራሄል ትጽበያ ከም ዝነበረት ዝዘንግዖ መሰለ። እንታይ ገበርካ ዓለመይ? ንስኻ ኺድ ገዛ ኣዕርፍ። ራሄል ምሳይ ስለ ዘላ ኣይትሰከፍ። ከይደ ደኣ፣ ብሩኽ ረፍዲ። እናበለት ብጸጋማይ ኢዳ ማዕጾ መኪና እናኸፈተት ኣብ ጸጋማይ ምዕጉርቱ ስዕም ኣቢላ በስናና ጨጥ ኣበለቶ። ኣቲ፣ እዋእ፣ እንታይ ደኣ በዲለ? ዝተነኽሰት ምዕጉርቱ ደረዘ። ሄለነይ፣ ነታ ድሮ ወሪዳ ማዕጾ ዓጽያ ክትከይድ ብግስ ዝበለት በዓልቲ ቤቱ ክሳዱ ቕኒኑ ተዳህያ። ሄለን ገጻ ምልስ ኣቢላ፣ ኣቤት ኣንጊሸይ፣ ንኽትሰምዖ ደው በለት። የፍቅረኪ እየ። ክምስ በለ። በዚ እውን ከምኡ እዩ ዘሎ ዓለመይ። የእዳዋ ኣብ ከንፈራ ስዒማ ናብኡ እፍ ኢላትሉ፣ ተብተብ እናበለት ብጎኒ እታ እንዳ ነዳዲ ብምዕጻፍ ናብ ተኾማዊ ሕክምና ኣቕንዐት። ራሄል ዘዘው እናበለት ትጽበያ ከም ዘላ ብማዕዶ ኣስተብሂላ ድማ ፍጥነታ ወሰኸትሉ። ራሄል ድሕሪ ክንደይ ቀንፈዘው ሄለን ምስ መጸታ፣ እቲ ተጻዒንዋ ዝነበረ ናይ ትጽቢት ዓቕሊ ጽበት ካብ ውሽጣ ደፊኣ ኣውጽኣቶ። ኣቲ እንታይ ደኣ በዲልካ ክሳብ ክዓጽዉ ዝቃረቡ ቀንፈዘው ኣቢልክኒ ኣርፊድኪ? ቅድሚ ሰላምታ ብሕቶ ተቐበለታ። ሓቅኺ ኢኺ መሓዛይ፣ ቀየርኩ ገለ ገበርኩ ክብል እንድየ ግዜ በሊዐ። ሶሪ ራሄለይ። ተኾርኒፋ ንዝነበረት ራሄል ሕቑፍ ኣቢላ ሰዓመታ። ኪዲ ኣምሰሉ። ኣቃጨጨት። ንዕናይ በሊ፣ እቲ ዝኾነ ሰሚዐ ክገላገል ኣመና ተሃዊኸ ኣለኹ። ንሳ እውን ድሕሪ ምስዓም ደው ኢለን ክዛረባ ግዜ ክበልዓ ስለ ዘይደለየት፣ መሪሓታ ንቐጽሪ እቲ ካንሸሎ ኣተወት። ሰላም፣ ከመይ ሓዲርኪ ዶክተር? ራሄል ናብታ ዝተራእየትላ ክፍሊ ኳሕኳሕ ኣቢላ መሪሓታ ንሄለን ኣተወት። መርሓባ ራሄል፣ ከመይ ሓዲርኪ? በዚኣ ተቐመጣ። እታ ሓኪም ብድሮ ስማ ጽቡቕ ጌራ ኣጽኒዓቶ ብምንባራ፣ ብኽብሪ ኮፍ ክብላ ካብ ወንበራ ተንሲኣ ከም ዝቕመጣ ገበረት። ተመዛዚ ስሒባ ነታ ንበይና ፈልያታ ዝነበረት ናይ ራሄል ፋይል ድማ ኣብ ቅድሚኣ ገበረታ። ኣብ ዕድመ 50ታት ዝረገጸት ሲስተር ትብለጽ፣ ኣብቲ ሞያ ንብዙሕ ዓመታት ሰሪሓ ብምንባራ፣ ኣብ ኣተሓሕዛ ክረኣዩ ዝመጹ ሕሙማት ብእተንጸባርቖ ልዑል ሓልዮትን ክብርን ምስግንቲ ነበረት። በሊ ራሄል፣ ናይ ትማሊ ውጽኢትኪ መጺእኒ ኣሎ። ቅድሚ ንዕኡ ምንጋረይ ግን፣ ከምቲ ዝበልኩኺ፣ ትማሊ ካልእ ተወሳኺ መርመራ ክገብረልኪ ስለ ዘለኒ፣ ካብ ጉንበ ኢድኪ ደም ክወስደልኪ እየ። እዛ ሒዝክያ መጺኺ ዘለኺ ሓፍትና ኸኣ ኣላልይኒ። ምቕለል ብምባል፣ ብመጀመርታ ናይታ ተማሊኣታ ዝመጸት ጓል መንነት ክትፈልጥ ግድን ኮና። እወ ሓቅኺ፣ ከላልየኪ ነይሩኒ ቅድም ኢለ። ከም ርዱእ ስለ ዝወሰድክዎ እየ ዘንጊዐ። ሄለን ትበሃል፣ ኣዝየ ዝፈትዋ መሓዛይ መኻፍልቲ ሽግረይን እያ። እሞ እቲ ውጽኢት ተነገርክኒ ጽቡቕ ነይሩ። ተረበጸት። ጽቡቕ ሌላ ሄለን፣ ኣነ ድማ ሲስተር ትብለጽ እበሃል። ራሄል ኩሉ ነገራትኪ ክትከውን ተስፋ ይገብር። እቲ ውጽኢት ዝኾነ ይኹን ድማ ከምዚ ትብለኪ ዘላ እንተኾይኑ፣ ሕጂ እውን ኣብ ጎና ደው ክትብሊ እየ ዝላበወኪ። በለታ ከይፈለጠት ከም ዘይትመጽእ ተኣማሚና። ሄለን ንምምልላስ ናይ ክልቲኤን ጽን ኢላ ጥራያ ትከታተሎ ዝነበረት። ራሄል ክትረአ ምዃና እምበር ውጽኢት ንኽትንገር ኣሰንይኒ ከም ዘይበለታ ዘኪራ እኳ ሰገጥ እንተበለት፣ ንመሓዛኣ ከይተፍሽል ግን፣ እወ ሲስተር፣ ፈሊጠ ኣለኹ እናበለት ብዓይኒ ስግኣት ናብ ራሄል ጠመተት። ራሄል ቆላሕታ ሄለን ንጹር መልእኽቲ ከም ዝነበሮ ስለ ዘይሰሓተቶ፣ ብዘይ መልሲ መንኩባ ሰገጥ ኣበለትላ። ጽቡቕ። እምበኣር ሕጂ ናብቲ ካልእ ዝደልዮ ዘለኹ ክሰግር ምእንቲ፣ ራሄል፣ ጸጋማይ ኢድኪ እጅግኡ ንላዕሊ ሰብስብለይ። ብምባል ስሪንጋን ሰንቲሜተራት እትዕቅን ንእሽተይ ጎማን ሒዛ ናብ ጥቓ ቀረበት። ኣብ ቅልጽም ራሄል ቀጥ ኣቢሉ ክሕዛ ዝኽእል ፕላስቲክ መሳሊ ብምእሳር፣ ናይ ጉንቦ የእዳዋ ሰራውር ደም ከም ዝግተሩ ገበረት። እቲ ዝግባእ መስርሕ ተኸቲላ ድማ ብስትሪንጋ እኹል ዝበለቶ ደም ቀዲሓ ወሰደት። በዛ ጡጥ ጌርኪ ሓንሳብ ጸቒጥኪ ሓዝያ ራሄል። ክሳብ መልሲ ዝህበኪ ድማ ንግዚኡ ብደገ ክትጸንሒ ኢኺ። ብምባል ናብ ስራሓ ኣተወት። ድሕሪ ርብዒ ሰዓት ሲስተር ትብለጽ ጸዊዓ ናብ ኦፊሳ ከም ዝኣትዋ ገበረት። ሽዑ እውን ራሄል እትብላ መልሲ ክትፈልጥ ገጽ ሲስተር ትብለጽ እኳ እንተረኣየት፣ ዘዕግባ መልሲ ክትረኽበሉ ኣጸገማ። ሲስተር ትብለጽ ጽቡቕ ይኹን ሕማቕ ከተንብሃላ ዘይትኽእል ገጽ እዩ ነይርዋ። በቲ ብድርኡ ዝገበረቶ መርመራ ቂር ክብላ እንከሎ፣ በቲ ሽዓ መዓልቲ ዝገበረቶ ግን ደስታኣ መግለጺ ኣይነበሮን። እሞ ራሄል፣ ውጽኢትኪ ክነግረኪ ድልውቲ ዲኺ ዘለኺ? እቲ መልሲ ፍሉጥ ክንሱ ንስለ ሕቶ ሓተተታ። እወ ዶክተር፣ ድልውቲ እየ ዘለኹ። ኮፍ ዝበለትሉ ሴዳ ከም ዝኾርኩሓ ብተርባጽ ፍሕትሕት ኣብዝሐት። ሕራይ ጽቡቕ። ቅድሚ መልሲ ምንጋረይ ክመኽረኪ ሞያዊ ሓላፍነት ኣለኒ። ከምቲ ትማሊ ዘዕለልናዮ እንተኾይኑ፣ ካብ ሓዳር ወጻኢ ጾታዊ ርክብ ከም ዝፈጸምኪ ክግምት ኣይተጸገምኩን። ሲስተር ትብለጽ ዘረባኣ እናቐጸለት፣ ራሄል ንድሕሪት ተመሊሳ፣ ነቶም ብድርኡ ዝገለጸትላ ሕማማት ኣለ ክትብላ ዘላ መሲልዋ፣ ውሽጣ ብማዕበል ሕማቕ ሓሳብ ተናወጸ። እዞም ኩሎም ተሰኪመ ደኣ ከመይ ኢለ እየ ክነብር? በቃ፣ ኩሉ ከፈንፍነኒ፣ ፎእ ክብለኒ ዘይከም ሰብ፣ ካብ ሰብ ተነጺለ ህይወተይ ክመርሕ ዘይከኣል እዩ። ንዘይተርፈኒ ብኻ ሽዓ ኣርዲእክኒ፣ ወይ ኣነ ቅርስስቲ። እናበለት ነብሳ ተጥፍኣሉ መንገዲ ብሓሳባ ሃሰው ምባል ተጸምደት። ከምዚ ክብለኪ ዝጸናሕኩ ስለ ዝኾነ፣ ሕጂ እዚ ዘሎ ውጽኢት ድማ ናቱ ክስተት እዩ። ዕድል ጌርኪ ካብቲ ሰኪፍኒ ዝነበረ ሕማም ነጻ ኾንኪ ኣለኺ። እንተኾነ ኣብዚ ግዜ እዚ ነብሰ ጡር ስለ ዘለኺ፣ ኣካይዳኺ ኣመሓይሽኪ፣ ጥዕናኽን ጥዕና ዕሸልክን ክትከናኸኒ ሓላፍነት ክትወስዲ ኣለኪ። ብምባል ምኽራን ማዕዳኣን ዛዚማ ኣዕረፈት። እዚ ኩሉ ተሰኪመ እናኸድኩ፣ መኽዘን ሕማማት ኢኺ እናበልክኒ፣ እንታይ ሓላፍነት ክወስድ ኢኺ ትደልይኒ ዘለኺ ዶክተር? በቃ፣ ኣነ እኮ ሕጂ ኦሮማይ ሰብ ኣይኮንኩን ማለት እየ። መን ከ ከም ሰብ ክቖጽረኒ? ነታ መወዳእታ ጥራይ ዝበለታ ሰሚዓ፣ ፊቕ ኢላ ንብዓታ ዘረወት። ሲስተር ትብለጽን ሄለንን ክሳብ ብጥዕናኣ ዝጠራጠራ ኾና። ኣቲ ራሄል ሓፍተይ፣ እንታይ ኮንኪ ደኣ ካባኺ ዘይጽበዮ ሕማቕ ዘረባ ትዛረቢ? ብጥንሲ ዝሓለፈልኪ ተመስገን ክትብሊ እዩ ዝግባኣኪ። ሄለን ኣደዓዓሰታ። ሲስተር ትብለጽ ብመልሲ ራሄል ኣይሰንበደትን። እኳ ደኣ ንሳ ክትዛረብ እንከላ ብሓሳብ ኣብ ናይ በይና ዓለም እምበር ምስኣ ከም ዘይነበረት ጽቡቕ ጌራ ኣረጋገጸት። ተንሲኣ ዕሹግ ማይ ኣምጺኣ ንኽትዝሕል ኣስተየታ። ገጻ እውን ከዓወትላ። ምሳይ ኣይጸናሕክን ማለት እዩ ራሄላ። ብርግጽ በቶም ትማሊ ከጋጥሙ ይኽእሉ እዮም ዝበልኩኺ ክትሓስቢ ዝበልክዎ ኣይሰማዕክንን። ሕማም የብልክን፣ ጥንሲ ግን ኣለኪ እየ ዝበልኩ። ሕጂ ኸ ሰሚዕክኒ ዶ? ሲስተር ትብለጽ በቲ ማይ ተርኪሱ ዝነበረ ገጻ እናደረዘት ደገመትላ። ጥንሲ እምበር ካልእ ሕማም የብለይን? ሕማም የብልክን ምስ በለታ ተስፋኣ ንእለት ተመሊሱ ንኽትደግመላ ሓተተት። እወ፣ ጥንስቲ ጥራይ ኢኺ ራሄል። ከምኡ ጌርኪ ነብስኺ ኣይትህሰዪ። ሕጂ በስመ ኣብ ኢልኪ ዕረፍቲ ውሰዲ። ኣይትሕመቒ። ክትረኣዪ ክትመጺ እንከለኺ ምጽኒ ኢኺ። ወይ ዝኾነ ምስ ዝስምዓኪ ክንመኻኸረሉ ኢና። ብምባል ኣፋነወተን። ተተሓሒዘን ሄለን እናጸናንዓታ ናብ ቤት ራሄል ከዳ። ወዲ ብርሃ፣ ኤደንን ሳምራዊትን ካብ ዝእሰሩ ሳልሳይ ዓመቶም ረገጹ። ቤት ማእሰርቲ ከምቲ ስሙ ዝብሎ ዘይኮነ፣ ልቢ ኢሉ ንዘስተብህል ካልእ ትርጉም ከም ዘለዎ ክትርዳእ ዘጸግም ኣይኮነን። እንታይ ደኣ ናይ መሀደስን መእረምን ቦታ እዩ። ሓደ ክልተ ተኣሲሮም ዝወጹ፣ ተመሊሶም ገበን ብምፍጻም ናብኡ ዝምለሱ ራኢ ዘይብሎም እንተዘይኮይኖም፣ እቶም ዝበዝሑ ፍልጠትን ሞያን ዓጢቖም ክወጹ ልሙድ ተርእዮ እዩ። ብዝፈጸምዎ ናይ ፈጻምን ተሓባባርን ገበን ዝግብኦም ፍርዲ ተዋሂቦም ኣብ ትሕቲ ቀይዲ ካብ ዝውዕሉ፣ ኣብ ህይወቶም ዓቢ ለውጢ ከምጽኡ ክኢሎም ነበሩ። ወዲ ብርሃ ኣብ ሓንቲ ገፋሕ ካንሸሎ ዝተሓጽረት ህይወቱ፣ ንኹሉ ኣብ ግዳም ክረብሓሉ ዝኽእል ዝነበረ ዓቢ ኣታዊኡ ከም ዝዕንቅጽ ገይርዎ ነበረ። እቲ ጠንቂ ጽጋብ ዘምጽኦን ዘይናትካ ምምናይን ብምንባሩ፣ ኣብቲ ቤት ተሃድሶ ኣብ ዝጸንሓለን ዓመታት ንነብሱ ረኺብዋ ብምንባሩ፣ ብሕሉፍ ተግባሩ ወትሩ ምስ ተጣዕሰ እዩ። ቤት ማእሰርትን ተሃድሶን ሰምበል ብዘይካቲ ንገበነኛታት ቀይድካ በብበደሎም ከም ዝጠዓሱን ናብ ልቦም ከም ዝምለሱን ምግባር፣ ገበነኛታት ኣብ ሓደ ካሜራ ዓምጺጽካ ምሓዝ ንኻልእ ዘይተደልየ ስነ ኣእምራዊ ነውጺ ዘቃልዕ ምዃኑ እምንቶ ስለ ዝነበሮ፣ ብልዑል ወጻኢታት እሱራት ነብሶም ዝፍትሽሉ ዝተፈላለየ ሞያታት ደኪኑ ኣብ ስራሕ ከም ዝወፍሩ፣ እቶም ብሰንኪ ኣተዓባብያኦም ኮነ ካልእ ኣጋጣሚታት ካብ መኣዲ ትምህርቲ ተኣልዮም ኣብ ዘይረብሕ ገበን ተዋፊሮም ዝመጽእዎ ድማ፣ ካብ መባእታ ክሳብ ካልኣይ ደረጃ ዝኸይድ ካሪክለም ሚኒስትሪ ትምህርቲ ዝዓጠቐ መኣዲ ፍልጠት ቀሪቡ፣ ኣብ ዝለዓለ ደረጃ ንምብጻሕ ወትሩ ከይተሓለለ ኣብ ስራሕ ምስ ተጸምደ እዩ። ከም መርኣያ ናይዚ ድማ፣ እቲ ብኮምፒተር ኢንጂነሪንግ ተመሪቑ ዝነበረ ወዲ ብርሃ፣ በቲ ዝተመረቐሉ ዓውዲ ንኻልኦት ከምኡ እሱራት ፍልጠቱ ከመሓላልፍ ብቕዓት ኣጥረየ። ናብቲ ቤት ማእሰርቲ ዘእተዎ ገበን ብዘርኣዮ ጽቡቕ ጠባይ ብፍርቂ ክጎድለሉ ከኣለ። ትርጉም ፍትሒ ድማ በንጻሩ ኣብ ኣእምሮኡ ክሰርጽ ብምኽኣሉ፣ በቲ እናመሃረ ንሱ እውን ፍልጠቱ ክብ ንምባል ኣብቲ ቤት ማእሰርቲ ስነ ሕጊ ክመሃር በቕዐ። ኤደንን ሳምራዊትን እንተኾና እውን ብዝቐሰምኦ ዝተፈላለየ ሞያ ጠባየንን ባህርያተንን ክቕይራ በቒዐን ነበራ። ብዘይ ፍልጠት ኣብ ምንዝርናን መስተን ዘሕልፍኦ ግዜያት ዘይረብሕን ካብ ጸቢብ ዓንኬል ዳንኬራ ዘየውጽእ ግዝኣት ሞት ሕልና ምንባሩ፣ ኣብ ዝነበራ ኣብ ቤት ማእሰርቲ ዝተፈላለየ ሰሪሐን ነብሰን ዝኽእላሉ ሞያ ምስ ዓጠቓ ተረድአን። ዋላ እኳ ኣብ ልዕሊ ንጽህቲ ሄለን ዝፈጸምኦ ነውሪ ተግባር ከም ዝጠዓሳ እንተገበረን፣ ቀዳዊአን ግን ኮነ። መዓልቲ ብመዓልቲ እንዳተተክአ ኣዋርሕ ሓለፈ። ከብዲ ራሄል ኣፍ ኣውጺኡ ክዛረብ ጀመረ። ወላዲት ራሄል ወይዘሮ ባዕላ ጓለን ዘይነብሳ ጼራ ምንባራ ምስ ፈለጣ፣ ነገር ወላዲት ዝጠርዓሉ ዘይብለን መዓንጣ ከብደን ሓረራ። ኣነ ብዘይንቡር ንዓኣ ረኺበስ ንሳ ድማ ከማይ ክትከውን? እዋይ ተካል ዕድል! ናይ ምንታይ መርገም ኮን ነይሩኒ እንቲ ማርያም ኣደይ? ኣነ ከም ሓሙስ ሓንቲ፣ ንሳ ከማይ፣ ሕጂ ድማ ኣብ ዕጹው ቤት መዓልልቲ ዘይብለን ብተግባር ጓለን ሓዘና። ራሄል ኣብ ሰሙን ሓንቲ መዓልቲ ካብ ስራሕ ዕረፍቲ ስለ ዝነበራ፣ እታ መዓልቲ ኣብ ገዝኣ ወዓለት። ወላዲታ፣ እቲ ዘየቕስን ኮይንወን ዝነበረ ጥንሲ ጓለን ሓቲተን መልሲ ክረኽባሉ ብቕንያቱ ወዲአንኦ ነበራ። ጓለን ስራሕ ገዛኣ ወዳዲኣ ኣብ ዓራት ጎቦ ምስ ኮነት ድማ ዝሓሰብኦ ንኽብልኣ ኣፈን ከፈታ። ኣንቲ መዓር ጓለይ፣ ካብ መን ደኣሉ ዝተሰኪምክዮ ዘለኺ ጾር? ናይ ከብደን ኣብ ከብደን ዓቑረን ብልምሉም መልሓስ ሕቶአን ጀመራ። ራሄል ዋላ እኳ ኣፋ ከፊታ እዚ ኮይነ ኣይትበለን፣ ባዕለን ከም ዝሓትኣ ትፈልጥ ነበረት። እዚ እኳ ዓቕሊ ጌርኪ እናበለት ብውሽጣ፣ ነየናይ ጾር ይኽደ? ሕቶአን ከም ዘይተረድኣ ኮይና መልሲ ሃበት። ኣየ ኸየይ፣ ዘይነብስኺ ጼርኪ ከም ዘለኺ ዓይነይ ዘይርኢ ድዩ ዝመስለኪ ዘሎ? ንሰን እውን ብተዘዋዋሪ መንገዲ ከም ዝፈለጣኣ ኣረጋገጻላ። ራሄል እቲ ተሰኪማቶ ዝነበረት ጥንሲ ክሳብ ንናትናኤል ረኺባ ሓዲኡ እትፈልጥ ናይ ኩስቶ እዩ ምባል ስለ ዘይተዋሕጠላ፣ ኣደይ፣ ሕጂ ደኺመ ኣለኹ፣ ምስ ኣዕረፍኩ ንዘራረበሉ፣ በለተን ካብ መልሲ ዘይትረኽበሉ ሕቶ ንምህዳም። ወይለይ ዘይረኽቦ ዘይብለይ ባዕላ። ዘጥንሰኪ ትፈልጢ እንዲኺ ካብ ሕቶይ ትሃድሚ ዘለኺ። ኣንቲ ቆልዓ፣ 10 ግዜ ጸለለል ምባልኪ፣ እዚ ከም ዝመጽእ መኣስ ጠፊኡኒ ነይሩ። ዘይሙስል መሲለ ክንዲ ዘዕበኹሲ እዚ ክትፈድይኒ? ወረ ሰብ ከ እንታይ እዩ ክብለና? ኩሉ ተሓዋዊስወን ዘረበአን ከይዛዘማ ዓይኒ ዓይና ጠመታኣ። ኡፍ፣ ኣደይ በጃኺ መሓርኒ። ሰብ ከኣ ዝበልዖ እምበር ዝብሎ ደኣ ከይጠፍኦ ፈሪሕኪ? ድላዩ ይበል። ኣብ ክውን ዝመጽእ ለውጢ ብዘይምንባሩ ብዛዕባ ሰብ እዝኒ ከም ዘይብላ ገለጸትለን። ካን ብሓደ ኣፊቱ፣ ሃየ በሊ፣ ኣቦ እዚ ቆልዓ ኣፍልጥኒ። ኣብ ኢድኪ ምስ ወደቕኩ እንዲኺ ደኣ ኣበባኺ ክርኢ እናተመነኹ ሕቖይ ዝሰብር ተግባር ፈዲኽኒ ዘለኺ። እዋይ ኣነ፣ ሰለፈን እናጠብጠባ ብትሑት ድምጺ ይቖዘማ። ራሄል ንብዓትን እህህታን ወላዲታ ከብዳ ገላበጣ። እንተኾነ፣ ክሳብ ሓዲኡ እትፈልጥ ጓል መንገዲ እናምጸአት ካብ ሕቶ ክትሃድም ጥራይ ምርጫ ነበራ። ኡፍ፣ ኣቲ ኣደይ፣ ካልእ ዝበሃል ዲኺ ስኢንኪ? ካልእ እዩ ዘይኣኽለኒ እዩ ንስኺ ድማ ተወሳኺ ጸቕጢ ትፈጥርለይ። ብምባል ካብ ዓቕላ ዘጸንቅቕ ተወሳኺ ሕቶ ንምህዳም፣ ነታ ካብ እግራ ክሳብ ሽምጣ ተኸዲናታ ዝነበረት ኮቦርቲኖ ስሒባ፣ ምሉእ ሰውነታ ተሸፈነት። ሃንደበት ካብ ዓራት ወሪዳ፣ ኣብ ደቓይቕ ዘይመልእ ክዳውንታ ቀያይራ ወደአት። ክትምልሶም ዘይትኽእል ሕቶታት እናበዝሕዋ ብምኻዶም፣ መልሲ ንምርካብ ክትንቀሳቐስ ከም ዘለዋ ኣመነት። ውሽጣ ከቢድ ጽዕነት ፈጢሩ፣ ጤል ከም ዝወሓጠ ገበል ከቢድ ሻቕላ ፈጠረላ። ብወረ ወረ፣ ናትናኤል ንሳ ዕረፍቲ ኣብ ዝነበረትሉ፣ ኣብቲ ትሰርሓሉ ትካል ዕግርግር ፈጢሩ ሰራሕተኛ ብምህራሙ ተኣሲሩ ፈሊጣ ብምንባራ፣ ኣብ ዘለዎ ከይዳ ዘይተመለሰ ግድል ንኽትፈትሕ ኣንቀደት። ልዕሊ ኩሉ ድማ ናይተን ክንዲ ኣቦን ኣደን ኮይነን ንሳ ካብ መሳቱኣ ከይትተርፍ ዝሕመል ሓማሚለን ክዳውንቲ እንዳማተን ሓጺበን፣ ኮታ ኣብ ዘይእቶ ኣትየን ክንዲ ሰብ ዘእከልኣ ወላዲታ፣ ኣብ ልዕሊኣ ኣንቢረንኦ ዝነበራ ተስፋ ብምህፋፉ እንተዘይኮይኑ ኣሕዚንዋ፣ እቲ ተሰኪማቶ ዝነበረት ጥንሲ ዓስቢ ዓበድበዳ ብምንባሩ፣ እንቋዕ ካብ ዝኸፍእ ኣይመጻኒ እናበለት ከይፈተወት ተቐቢላቶ እያ። ይእመነላ ኣይእመነላ ግን ናትናኤል ክፈልጥ ከም ዘለዎ ተረዲኣ፣ ነቲ ዕድል ንምጥቃም ናብ ተኣሲሩሉ ዝነበረ መደበር ፖሊስ ክትከይድ ወሰነት ሃንደበት። ኣደይ ባዕላ ሃንደበታዊ ሸበድበድ ጓለን ተዓዚበን፣ ኣንቲ ኣኾረያ ድየ? ኩሉ ባዕሉ ዘይፈልጥ ግዲ ተዛሪበ ጓለይ ሃጽ ከብል እየ። ብኻ ተሪፉኒ እናበላ ልበን ብፍርሒ ተሰቕለት። ዘይነብሳ ዝጾረት ጓለን ሃጽ ኢላ ከይትጠፍአን ፈርሓ። ዋይ ድራረይ፣ ኣንቲ ናበይ ኢኺ ሕጂ ጨው ቀትሪ? ኣኾርየኪ ድየ? ኣነስ ናይ ነገር ወላዲት ኮይንኒ እንዳኣለይ? እናበላ ንኽትወጽእ ሸበድበድ ትብል ንዝነበረት ራሄል ብኢዳ ከረው ኣቢለን ሓዝኣ። ራሄል ዘረባ ወላዲታ ባሕሪ ከብዳ ገላበጦ። ኣደ ግደፍኒ፣ ናበይ ዶ ክኸይድ እየ? ድላይኪ ክትብልኒ ምሉእ መሰል እዩ ዘለኪ። ቅስምኺ ሰይረዮ እንድየ። በጃኺ ኣደ ሕጂ ግደፍኒ። ሕንቕንቕ እናበለት ንብዓታ ዘረወቶ። ተዓብዒቡ ክህውጻ ዝጸንሐ ንብዓት ጣዕሳ ኸኣ ንግዳም ደፍኣቶ፣ ክሳብ ከብዲ ወላዲታ ሓፍሓፍ ዝብል። ራሄል እሱራት ዝበጽሕሉ ሰዓት ከይኣኸለ ምስ ግዜ እናተቐዳደመት ኣብ ቀዳማይ መደበር ፖሊስ በጽሐት። ዕድል ግን ክትገብር ኣይከኣለትን። ሰዓታት ምብጻሕ ሓሊፉ ጸንሓ። ደኺማ ብዘይ ፍረ ክትምለስ ኣይተዋሕጠላን። ለሚና ክትረኽቦ ተስፋ ኣንቢራ ድማ ናብ ውሽጢ እቲ ቤት ማእሰርቲ ኣተወት። ሰዓታት ምሳሕ ብምንባሩ እንትርፎ ናይ ኣፍ ደገ ዋርድያ ተወር ዝብል ኣባል ኣይረኸበትን። ተመሊሳ ነቲ ዋርድያ ዘጋጠማ ሽግር ኣካፊላ ክተሓባበራ ለመነቶ። እቲ መንእሰይ ፖሊስ ኣመና ደንገጸቶ። ክሳብ ሰዓታት ስራሕ ዝኣክል እንተተጸብያ ክተሓባበራ ምዃኑ ነገራ። ራሄል ን1 ሰዓት ዝኣክል ኣብቲ ቀጽሪ ቤት ማእሰርቲ ዝነበረ እንዳ ሻሂ ኮፍ ኢላ ተጸበየት። ኣባል ቀዳማይ መደበር ፖሊስ ሰዓታት ዕረፍቶም ዛዚሞም ናብ ስርሖም ተመልሱ። እታ ሰብ ከም ዘይብላ ክትመስል ጭውጭው ኢላ ዝነበረት መደበር ፖሊስ ብዝተፈላለዩ ሰብ ጉዳይ ትንፋስ ዘርአት በብቑሩብ። ራሄል እቲ ፖሊስ ክተሓባበራ ምዃኑ ልዑል እምነት ኣሕዲራ ምጽበያ ሰለጣ። ንዕዚ ሓፍተይ፣ ምስ መርማሪኡ ከራኽበኪ። እቲ ንዓይ ዝበልክኒ ድማ ኩሉ ረዲእኪ፣ ብኣካል ከም ዝራኸበኪ ተሓትዮ። ብምባል ካብኡ ዝድለ ከም ዘማልአ ሓቢሩ፣ ሒዝዋ ናብ መርማሪ ገበን ካፕተን ዑስማን መሪሕዋ ኣተወ። እዚኣ እያ እዛ ክብለካ ዝጸናሕኩ ጓል ካፒተን። ብምባል ንራሄል ምስኡ ኣራኺብዋ ንበይኖም ገዲፍዎም ወጸ። ራሄል ነቲ ዝተሓባበራ ኣባል ፖሊስ ብልባ ኣመስገነቶ። ነታ ልዕሊ ሰዓት ተጸብያ ዝረኸበታ ዕድል፣ እቲ ተሪር ገጽ ዝተዓደለ ከቢድ መልኣኹ መርማሪ ደፊራ ክትሪኦ እውን ከበዳ። ንዘይተወሰነ ካልኢት ድማ ርእሳ ደፊኣ ስቕ በለት። መርማሪ፣ ጉዳይኪ ኩሉ ክዕለኒ ጸኒሑ እዩ። ደሊኺ መጺኺ ዘለኺ ክፈልጥ እንታይ እዩ መንእሰይ? ናይ ክሲ ወረቐት ከተቕርቢ ወይስ ኣፍቃሪኺ እዩ ናትናኤል? ንኽትዛረብ ከም ዝኸበዳ ተረዲኡ ዘረባ ባዕሉ ጀመረ። ራሄል ገለ ካብ ዘገድሳ ነጥብታት ኣልዒሉ ብምንባሩ፣ ሓሳባ ንኽትገልጽ መንገዲ ከም ዝጸረገላ ተረዲኣ፣ ንኹሉ እቲ ዘጋጠማ፣ እቲ ቀንዲ ዘምጽኣ ጉዳይ ድማ ብቐንዱ ዘይሓሰበቶ ምኽንያት ባዕሉ ስለ ዝጸረገላ፣ ክትከሶ ዘይኮነት፣ ኣፍቃሪኣ ምዃኑ ናትናኤል፣ ጌሻ ስለ ዝነበረት ዘጋጠማ ከም ዘይፈለጠን፣ ምስ መጸት እውን ሰብ ሃሪሙ ተኣሲሩ ከም ዘሎ ፈሊጣ ክትበጽሖን ብዛዕባ እቲ ተሰኪማቶ ዝነበረት ጥንሲ ክትረዳዳእን ምዃና መላሊኣ ገለጸትሉ። መርማሪ ዑስማን ራሄል ኣደንገጸቶ። ኣይከሶን እየ ምባላ ድማ ሓቀኛ ኣፍቃሪቱ እያ ኢሉ ንኽኣምን ኣኽኣሎ። መርመርቲ እንተ ባህሪ እቲ ስራሕ ኮይንዎም ወይ እውን ብተፈጥሮኦም ተጠራጠርቲ እዮም። መርማሪ ዑስማን ንጠባያት ናትናኤል ኣብ ናይ መርመራ ግዜ ጽቡቕ ገይሩ ኣጽኒዕዎ ስለ ዝነበረ፣ ጨካን ባህርያቱ ኣባህሪርዋ ኣደራዕ ፈሪሓ እያ ዝብል ጥርጣረ ኣሕደረ። ናይ ብሓቂ ኣፍቃሪቱ እንተኾይና በቲ ሓደ፣ እቲ ደቂ ኣንስትዮ ብምህራም ኣብ ቤት ማእሰርቲ ዳጒንዎ ዝነበረ ባህርያቱ ዝረጋገጽ መስቀላዊ ሕቶ ክሓታ መረጸ። ጽቡቕ፣ ብፍቕሪ ዝመጽእ ኩሉ ጽቡቕ እዩ። ግን ብምንታይ ከም ዝኣተወ ክትግምቲ ትኽእሊ? ደረቕ ሕቶ ሰንደወላ። ራሄል ነታ ሕቶ ሃንደራ ኢላ ካብ ምምላስ ተቖጢባ፣ ንባህርያት ናትናኤል ሓደ ብሓደ ኣሰላሰለት። ብምንታይ ኣትዩ ምንባሩ ጽቡቕ ጌራ ፈሊጣ ስለ ዝነበረት፣ ኣብ ግምት የእትያ ዝመስላ ዘይኮነ፣ ቅኑዕ ግምታ ብምሃብ፣ ሓቂ ይሓይሽ ብዙሕ ኣይዘርናን። ኣብተን ዘርናለን እዋናት ግን፣ ኣዲኡ ኣብ እንዳ ጠሓኒት ድያ ወሊዳቶ ክፈልጥ ኣይክእልን እየ። ምስ ሓንቲ ዘረባ ሓንቲ ጠፍ እዩ ዘሰኒ። ካልእ ድማ ዘይትመውት ትዕቢት ኣላቶ፣ ብገንዘብ ዝገዝኣ። ኣፍቂረ ግዲ ኮይነስ ነዚ ኩሉ ይግደሰሉን እየ። ብምባል ኣሕጽር ኣቢላ ባህርያት ናትናኤል ገለጸትሉ። መርማሪ ዑስማን ዝተጠቕመትሎም መግለጺ ነቲ ጸዋግ ገጹ ብሰሓቕ ከም ዝፈትሖ ገበሮ። ብርግጽ ድማ እቲ ዝገለጸቶ ሓቀኛ ባህርያቱ ምዃኑ ኣረጋገጸትሉ። በቃ ፍቕሪ ክትብሊ ከም መንፊት 10 ግዜ እናተጸፋዕኺ ኢኺ ድማ ጠኒስክሉ። ንስኺ ምስ ገሽኪ ድማ ኣባኺ ዝለመዶ ኣብ ካልእ ደጊምዎ። እዘን ደቅና ነብስኽን እናሕሰምክን ትኸዳ ምዃንክን ብጣዕሚ እዩ ዝገርመኒ። ዘፍቅረካ ይንከባኸበካ እምበር 10 ሳዕ ኣይድጉድገካን እዩ። ብዝኾነ ሕጂ ብኣካል ክትረኽብዮ ከፍቅደልኪ እየ። 15 ደቂቕ ጥራይ እየ ክወሃበኪ። ሓሳብኪ ጠርኒፍኪ እተዊ ኢኺ። ኢልዋ መሪሑ ናብ ሓንቲ ክፍሊ የእተዋ፣ ንናትናኤል ከምጽኦ ኸደ። ኣይደንጉየን ድማ ንናትናኤል ጋሻ ኣላትካ ኢሉ ሒዝዎ ናብታ ራሄል ዝነበረታ ክፍሊ መርሖ። ናትናኤል ዘይተጸበዮ ጋሻ መንነቱ ክፈልጥ ኣይከኣለን። ብጌጋ ከይከውን ሰጋእ መጋእ እናበለ ድማ ደዲሕርኡ ሰብሰብ በለ። የእዳዉ ብፌሮ ተቐፊዱ ኣብታ ራሄል ዝነበረታ ክፍሊ በጽሐ። ራሄል ኣብታ ዝነበረታ ክፍሊ ናትናኤል ኣትዩ ምስ ተዓጽወ፣ ከምዛ ተረጋጊኣ ዘይጸንሐት ምስቲ ማዕጾ ልባ ተዓጽወ። ኣካላታ ፍርሒ ተኻዒዎ ረድረድ በለት። ናትናኤል እንተኾነ ዝመጸቶ ጋሻ ራሄል ክትከውን ተጸቢዎ ብዘይምጽንሑ፣ ሰይጣን ከም ዝረኣየ ኣብ ሓጺር ግዜ ንእለት ዑደት ደሙ ወሲኹ፣ ኩሉ እቲ ኣብ ልዕሊኡ ዝፈጸመቶ ተግባር ኣሐረኖ። ኣቲ ረሳሕ፣ እንታይ ክትገብሪ መጺኺ? እንታይ ገባሪ ጽቡቕ ስለ ዝኾንኪ ኢኺ መጺኽኒ? ብሕርቃን እናጓዕበዐ ናብኣ ገጹ ቀረበ። ራሄል ከይሃርማ ስግኣት የሕዲራ ናብኣ ክቐርብ ምስ ጀመረ፣ ናትናኤል፣ ትንክፍ ከይተብለኒ ተጠንቀቕ። ኣብ ቦታ ሕጊ ኢና ዘለና። በይኖም ብምንባሮም ዓንጃል ባህርያቱ ሕጊ ኣስሚዓ ደው ኣበለቶም። ደሓን፣ ረሳሕ መልሓስካ ክጻወር እየ። ሓደ ክትፈልጦ ዘለካ ስለ ዘሎ እምበር፣ ፈቴካ ዝመጻኹኻ ከይመስለካ። ዘረባኣ ኣንጠልጢላ ረኣየቶ። ኣብቲ ቤት ማእሰርቲ ከም ዘይጠዓሞ ድማ ወጅሃቱ እኹል ምስክር ነበረ። ርእይ መሰበላ ክሰሃላ ተበጊሱ ነበረ። ሕጊ ትብል ቃል ማይ ኮይና ኣስሓለቶ። ሒንን እናበለ ድማ ኣብታ ተቐሪባ ዝነበረት ወንበር ኮፍ ኢሉ፣ ርእሱ ደፊኡ፣ ሕርቃኑ ቀስ ብቐስ ከዝሕል ፈተነ። ራሄል እውን ተረጋጊኣ ኮፍ በለት። ዝሓሰቦ ገዲፉ ኮፍ ምባሉ ተጻዒንዋ ዝጸንሐ ፍርሒ በነነላ። ኡፍ፣ ተመስገን፣ በለት ብትሑት ልሳን። እንታይ ክትገብሪ መጺኺ? የዒንቱ ፍጢጡ ብደረቕ ሕቶ ኣፉ ከፈተ። ካብ የዒንቱ ምፍጣጥ ወጻኢ ካልእ ክገብሮ ዝኽእል ኣይነበረን። ወስ እንተ ደኣ ኢልዋ፣ ክስዕቦ ዝኽእል ዘኪሩ ኢዱን እግሩን ኣከበ። ናትናኤል ሓወይ፣ በጃኻ ብዝሓለፈ ይቕረ በለለይ። እትደልዮ ዝነበረት ክሰምዓ እንተኾይኑ፣ መጀመርታ ልቡ ዘረስርስ ቃልያ ከተውጽእ ነይርዋ። ኣቲ ንሱ ይጽንሓልኪ፣ ዝሓተትኩ ጥራይ መልስለይ። ንይቕሬታኣ ፋዕራ ከይገበረ ኮለፋ። ሕራይ በል ኣይትሕረቕ። ክስታይ፣ ጠኒሰ ኣለኹ። ኢላ ዘረባኣ ጅምር ከተብል፣ እንታይ? እንታይ ኣዴኺ ኢኺ ትብሊ ዘለኺ? ዘይተጸበዮ ምስምዑ ዳግማይ ግንፍል በሎ። የዒንቱ ካብ ገጻ ናብ ከብዳ ኣንፈተን ቀይረን ካብ ዝነበሮ ሓፍ ክሳብ ዝብል ኮነ። ሰሚዕኪ? ምናልባት ተኣሲሩ እዩ ዘሎ ኢልካ ሓሲብኪ እንተኾንኪ፣ ዓምያን ኣይኮንኩን ናትናኤል። መሕደር ብዙሓት ዝነበረ ሰለፍክስ ኣነ ክሕመሎ? ኪዲ፣ ሰብ ድለይሉ። ኣይንፋለጥን ኢና። መመልከቲቱ ኣጻብዕቱ እናወጣወጠ ኣጓጠጠላ። ካብቶም ብዙሓት ሰለፋ ዝሓለፉ ሓደ ምንባሩ ረሲዑ ተሰልበጣ። እዋ፣ ናትናኤል፣ ኣታ ሕፈር! ንስኻ እውን ካብዞም ትብሎም ዘለኻ ሓደ ኾንካ፣ ኣካላተይ ከም ድሌትካ ትሕምብጠሉ ከም ዘይነበርካስ ኣይፈልጠክን? ከም ዝኽሕዳ ልዑል ግምት የሕዲራ መጺኣ ከተብቅዕ ብመልሱ ተናደደት። ዋላ እኳ ከምዚ ትብሎ ዘለኻ ይኹን፣ ምስ ዝኾነ ሰብ ግን ብዘይ መከላኸል ተራኺበ ኣይፈልጥን እየ ክትፈልጥ። ንስኻ ግን ዝሓሰብካዮ ስለ ዝነበረ ኢኻ ኣብ ገዛኻ ወሲድካ ድላይካ ፈጺምካ። ኣነ ግደፍ መከላኸሊ የብልናን ክብለካ እንከለኹ ሰሚዕኻኒ እንተትነብር እዚ ምመጸን። ሰሚዕካ? እዚ ጥንሲ ክትፈቱ ክትጸልእ ናትካ እዩ። ኣይናተይ እንተበልካ ድማ ከምዚ ትብሎ ዘለኻ ብሕጊ ከረኻኽበልካ ቀሊል እዩ። ግን ብሕርቃን ጎረሮኣ ተለኺቱ ክትቅጽል ኣይከኣለትን። እንታይ ግን? ቀጽልዮ እባ። ሰሚዐኪ። መልሓስ ኣጥዒምኪ ለመጭመጭ ኣይትበልለይ። ናትናኤል ሃፍታም ስለ ዝኾንኩ እንተዘይኮይኑ ካልእ ምስጢር የብልክን። ኣመንዝራ። ዓዘራ እናተዛረበ ኣቃጨጨላ። ራሄል በታ ዘይትመውት ትዕቢቱ ደንገጸትሉ። ደሓን፣ ንስኻ ድላይካ በል። ሓንቲ መዓልቲ ብሕጊ ሰብ ዘይኮነ ብሕጊ ሕልና ኣብ ብርከይ ክትድፋእ ኢኻ። ስዲ። ትብዓት ኣኻኺባ ጸረፈቶ። ኣብ መወዳእታ መልስኻ ክሰምዕ እደሊ ኣለኹ። ሃብትኻ ከይንሓጽር ሒዝካዮ ሃፍ በል። ኣቦነት ናይ ዝብከብደይ ዘሎ ግን ንስኻ ምዃንካ ክትፈልጥ ኣለካ። መልስታቱ ሕልና ዝሰብር ኮይኖማ፣ ስና ነኺሳ ኣይናተይን እናበላ ንሱ ምዃኑ ብቓላ ቀበለቶ። ናትናኤል ድምጺ ኣበሪኹ ካዕካዕ በለ። ማራ ኢኺ መስሓቕ። ደሓን፣ እንታይ ግበር መስለኪ ወይዘሪት ፋይቶት? ንኹላትና እቶም ምሳኺ ዝደረምና ዕጫ እሞ ግበርልና፣ ናበይ ተበጺሓ ክቕበለኪ እየ። ብተዘዋዋሪ መንገዲ ከም ዘይቅበላ ኣብርሃላ። በቃ፣ ንሳ እያ መልስኻ? እወ፣ እንታይ ኢኺ ክትገብሪ? ኣብ ትሕቲ ቀይዲ ምንባሩ ረሲዑ፣ ኣንበሳ ከም ዝቐተለ ተታዕኒኑ ናይ መወዳእታ መልሱ ኣፍለጣ። ዝገብሮ ደኣ ብዙሕ ነይሩ። ነዊሕ ከይተጓዓዝኩ ኣብ ዘለኻዮ ቦታ ከለኻ ከሲሰ በፍንጫኻ ከም ትቕበሎ ምገበርኩኻ። ከማኻ ዘየመዛዝን ርእሲ ግን የብለይን። ምእንቲ ምስ ሕልናኻ ምስ ተዓረቕካ መሕተት ይቕሬታ ክኾነካ ግን ኣይከሰካን እየ። ራሄል ምስቲ ክስዕራ ዝደለየ ንብዓት ተቓለሰት። ኣብ ቅድሚ ናትናኤል ምንባዕ ማለት ንብዓት ሓርገጽ ከይብላ ዓወት ከም ዘመዝገበ ከይቆጽሮን ተቓሊሳ ደው ኣበለቶ። ናትናኤል በቲ ጠኒሰ ትብሎ በቲ ኣይከሰካን እናበለት ኣብ ማንታ ሓሳብ ከም ዝቕርቀር ገበረቶ። ብርግጽ ድማ እንተ ኸሲሳቶ ዋላ መልሓሱ ኣይቐይር፣ ሕጊ ኤርትራ ብዘይ ኣቦ ዝዓቢ ቆልዓ ክህሉ የብሉን ዝብል ጽኑዕ ድንጋገ ከም ዝነበሮ ዘኪሩ ሰኸኽ በለ። ድሕሪታ ዓጽምኻ እትሰብር ዓባይ ዘረባ ዋላ ሓንቲ ክምልስ ኣይከኣለን። ኣብ ከምዚ ኩነታት እንከለዉ ንኽራኸቡ ዝተፈቕደሎም ሰዓት ብምእካሉ፣ እታ ብደገ ተዓጽያ ዝነበረት ማዕጾ ክትክፈት ሰሚዖም ብሓባር ናብኣ ጠመቱ። ራሄል ናይታ ሓሲባቶ ዝመጸት ፍርቂ ብምርካባ ሕጉስቲ እኳ እንተነበረት፣ ናትናኤል ኣይናተይን ብምባሉ ግን ገና ናብተን ምስ ንብዓት ኣዒንተን እናተቓለሳ ዝገደፈተን ወላዲታ ዝደለየኦ መልሲ ከይሓዘት ክትምለስ እምብዛ ጭንቀት ወሰኸት። ዝተፈቕደልኩም ግዜ ኣኺሉ ኣሎ። ንዓ ውጻእ ናትናኤል። ሓደ ኣባል ፖሊስ ነታ ኣብ ኢዱ ሒዝዋ ዝነበረ ፌሮ ኣብ ኢድ ናትናኤል ኣእተዋ። ናትናኤል ከምታ ተቐፊዱ ዝመጸ ተቐፊዱ ናብ ካሜርኡ ተመልሰ። ራሄል እቲ ትቃለሶ ዝነበረት ንብዓት ልዕሊ ዓቕማ ኮይኑ ብሓያል ድፍኢት ናብ ክልተ መዓጓጉርታ ተፈርሽሐ። ሓያል ጭንቀት እናጋለባ ድማ ናብ ቤታ ከተምርሕ ንዝተገብረላ ምትሕብባር ኣመስጊና ካብቲ ቤት ማእሰርቲ ወጸት። ናትናኤል ብኽልተ ገበን ተኸሲሱ ክሳብ ጉዳዩ ብኹሉ ሕጊ ዝጠልቦ መለክዒታት መፈጸምታ ዝረክብ ናብ ቤት ፍርዲ ኣብ ምምልላስ እዩ ዝነበረ። ንጽባሒቱ ምስ ራሄል ዝተራኸበላ መዓልቲ ውሳኔ ዝወስደሉ ናይ መወዳእታ ቆጸራ ቤት ፍርዲ ስለ ዝነበሮ፣ ንግሆ ሰዓት 9 ኣብ ቀዳማይ መጋባእያ ቤት ፍርዲ ዞባ ማእከል ብናይ ፖሊስ መኪና ተጻዒኑ መጸ። ጉዳዩ ክምርምር ዝቐነየ ቤት ፍርዲ ዞባ ማእከል ውሳነ ኣብ ዝህበሉ መድረኽ በጺሑ ነበረ። ክሱስ ናትናኤል መስፍን ናብ ክሱሳት ደው ዝብሉሉ መድረኻት ሓሊፉ ፍርዲ ንምስማዕ ደው በለ። ኣብ ትካል ዕግርግር ብምፍጻምን ሰራሕተኛ ናይቲ ትካል ከፊላዊ ኣካላዊ ጉድኣት ዘውረደ ማህረምቲ ብምውራዱን ንኹሉ ድማ ብቓሉን ናይ ዓይኒ መሰኻኽርን ብምርግጋጹ፣ ከምኡ እውን ሕሉፍ ፋይሉ ተገንጺሉ ብዋሕስ ዝተለቀሉ ዘይተዓጽወ ተመሳሳሊ ቅሙጥ ገበን ማለት ሕሉፍ ሪከርድን ቤት ፍርዲ ገበነኛ ኮይኑ ስለ ዝረኸቦ ብዝቐለለ መቕጻዕቲ ንዓመትን ፈረቓን ክእሰር ውሳነ ኣመሓላለፈ። ናትናኤል ዝተወሰነሉ ፍርዲ ንምፍጻም ከኣ ናብ ቤት ማእሰርትን ተሃድሶን ሰምበል ተመሓላለፈ። ራሄል ብኹሉ ዝከኣላ መንገዲ ናትናኤል ክኣምነላ ናብ ቤት ማእሰርትን ተሃድሶን ሰምበል እናተመላለሰት ብዙሕ ጽዒራ። ግን ተሓለለት። ኣብ ጉዳያ ቀንዲ ተሳተፍቲ ዝነበሩ ሄለንን ኣንገሶምን ከይተረፉ ሓሳባታ ተረዲኦም ከይዶም እኳ እንተለመንዎ፣ ካብ ኣይናተይን ምባል ወጻኢ ዘዕግብ መልሲ ክረኽቡ ኣይከኣሉን። ሄለን ጭንቀት ራሄል ተረዲኣ ኣብ ጎናያ ደው ኢላ ዝነበረት። ጽቡቕ ዕድል ሄለን፣ ኣንገሶም ኣቲኺ ወጻእ ዝብል ሰብኣይ ብዘይምንባሩ፣ ዝበዝሕ ግዜኣ ምስኣ ተሕልፎ ነበረት። ሄለን እውን ነፍሰ ጾር ብምንባራ ጭንቀት ራሄል ብቐሊል ክትርዳእ ዘጸግም ኣይነበራን። በቲ ዝነበረን ደረጃ ኣብ ክልተ ገጽ ናይ ሓንቲ ሳንቲም ዝቕመጣ መሓዙት ነበራ። ራሄል ኩሉ እኳ እንተጸረቶ ናይ ወላዲታ ነገር ግን ልዕሊ እቲ ተሰኪማቶ ዝነበረት ጥንሲ ወግሐ ጸብሐ እናኽጥምተን እዩ ዝሓቕያ ዝነበረ። ኣብ ጎና ሄለን እንተዘይትነብር ሓጺር ሓሳብ ወሲዳ ህይወታ ከተሕልፍ ከም ናይ መወዳእታ ኣማራጺ ወሲዳቶ ዝነበረት እዩ። እንተኾነ እተን ብኢዳ ዝነበራ ወላዲታ ካብ መጀመርታኣ ብናይ ዳሕራያ ስጉምቲ መዋእለን ኤህ እናበላ ከይወቕስኣ በቲ ሓደ፣ ኣላይ ዘይብለን ምስ ተረፋ ዘሕልፍኦ ከቢድ ናብራ በቲ ካልእ እናተራእያ ሓሳባ ወደነቶ። ሄለን ርፍድፍድ ምስ በለ ናብ ራሄል ክትከይድ ተበገሰት። እታ ሰሙን ተጸብያ ራሄል ኣብ ተዕርፈሉ ጥራይ ትኸዳ ዝነበረት ሓንቲ መዓልቲ ብድርኺት በዓል ቤታ ካልኣይቲ መዓልቲ ወሲኻትላ ነበረት። ኣንገሶም ብዛዕባ ጉዳያ ክብል ናብ ገዛ ራሄል ምስ ሄለን ይመላለስ ስለ ዝነበረ ወላዲታ ከይጽምወን ኣብ ክንዲ ጓለን ኮይና ክትሕግዘንን ከተዕልለንን ፈቐደላ። ራሄል ስራሕ ኣብ እትኣትወሉ ኸኣ ሄለን እናኸደት ኣለይ መለይ ትብለን ብምንባራ ካልኣይቲ ጓለን ኮይና ተሰምዐተን ነደይ ባዕላ። ሽዓ መዓልቲ ግን ራሄል እውን ገዛ ትውዕለሉ ናይ ዕረፍቲ ግዜ ብምንባሩ ኣንገሶም ኣብጺሕዋ ናብ ካልእ ስርሑ ኣበለ። ሄለን ራሄል ኣቦ ዘይብሉ ወይ ድማ እቲ ኣቦኡ ዝበሃል ዘሎ ሰብ ዘይኣመነሉ ቆልዓ ከመይ ከም ዝዓብን መጻኢ ዕድሉን ዘጸልምት ስጉምቲ ትወስድ ብምንባራ ምስ በዓል ቤታ እውን ተማኺራ ኣብ ሓደ መደምደምታ በጺሖም ብምንባሮም ብሕት ምስ በላ፣ "ስምዒ ራሄል፣ ክሳብ ሕጂ ኣይከሶን እየ፣ ጥራይ ናቱ ምዃኑ ይእመነለይ ምባልኪ ጽቡቕ ሓሳብ እኳ እንተኾነ፣ ንሱ ካብ ዘይኣመነ፣ ንስኺ ኣፍኪ መሊእኪ ናትካ እዩ ካብ በልኪ፣ ስለምንታይ ዘይትኸስዮ? ኩሉ ድማ ካብ ሓቁ ዝሓልፍ ኣይኮነን። ንስኺ ከይህሰና ፈራሕኪ፣ ንሱ ግን ብዛዕባኺ ፋዕራ የብሉን። ናይ ክልቴኹም ባዕልኹም ምፈለጥኩም። እዚ ማህጸንኪ ዘሎ ዕሸል ግና ግድን ኣቦነት ረኺቡ ክውለድ ኣለዎ።" ነዊሕ ተዛሪባ ስምዒት ራሄል ከተንብብ ዓይኒ ዓይና ጠመተታ። ራሄል ውሽጣ ብሕሩሩ ኣፋ ሓቲማ ዝበሃል ካብ ምስማዕ ዝኾነ መልሲ ኣይሃበትን። ብውሽጣ ግና፣ "እዚ ኩሉ ሰብ እንታይ ዘይትኸስዮ ዝብለኒ? ግዜ ይነውሕ እምበር ጽባሕ ተጣዒሱ ውላደይ ኢሉ ምምጽኡ ንዘይተርፎ ምስ ዓይኒ ብርከይ ከለኹ" ኢላ እናተማጎተት ምስ ሕልናኣ ሄለን ዘረባ ከም ዝጀመረት ኣቕለበት። "መሓዛይ፣ ኣነ ኩሉ እትሓስብዮ ክርድኣኒ ይኽእል እዩ። ኩሉ ሰብ፣ ብፍላይ ድማ ወላዲትኪ ንኽርድኣኺ ግን ከቢድ እዩ። በጃኺ፣ ንስኺ ኸማን ካብ ዘየለን እንታይ ተባሂሉን እናበልኪ ነፍስኺ ካብ ምስቃቕ ትድሕኒ። ትሰምዕኒ ዶ ኣለኺ ራሄለይ?" ትሰምዓ ከም ዘላ ከተረጋግጽ ሕቶ ሰንደወት። "ይሰምዓኪ ኣለኹ ሄለን ሓፍተይ። ኩሉ ድማ ቁኑዕ ኣለኺ። ንሱ ዝገበሮ ከም ዘይክሕዶ ጽቡቕ ገይሩ ከም ዝፈልጥ ርግጸኛ እየ። እንተኾነ ካብ ውላድ ምቕባል እቲ ዝምክሓሉ ሃብቲ ክዕቅብ እዩ ዝመርጽ። ምኽንያቱ ኣነ ካብ ካልእ ጠኒሰ ንስለ ሃብቱ ዘይውላድ ዘሰክሞ ዘለኹ እዩ መሲልዎ ዘሎ። ክሳብ ምስ ዓይነ ብርከይ ዘለኹ ውላደይ ብኸርተተይ ከዕቢ ጸገም የብለይን። እዞም ዓበይቲ ዓይኒ ምስ ጠለመ፣ ብርኪ ምስ ረብረበ፣ ማእገርካ ውሉድካ እዩ እንድዮም ዝብሉ። ኣብ ኩሉ የብጽሓና። ካብ ውላድን ገንዘብን ጸይሩካ ኣየናይ ነዊሕ ከም ዝኸይድ ብዘይወጽእ ጣዕሳ ክሕመስ እንከሎ ጥራይ የርእየኒ። ከም ደብሪ 10 ግዜ ለሚነዮ፣ ለሚንኩሞ። ኣቲ ሄለነይ፣ ኣነ ብስእነተይ ንሱ ብገንዘቡ ዶ ኣይኮናን ኣብ ናይ ሓባር ምንዝርና ተራኺብና? ከመይ ኢሉ እዩ ሕጂ ብጹእ ክኾነለይ? እንድዒ በጃኺ፣ ኩሉ ነገራት ተሓዋዊሱኒ ኣሎ። ውሳነ ዘይሂበሉ ክሰምዓኪ ጥራይ እዩ ድማ ዓቕሚ ዘለኒ።" ርእሳ ብኢዳ ደጊፋ ቀሰነት። "እንታይ ዓይነት ሃላይ ዘረባ ደኣልኪ ትዛረቢ ዘለኺ? ንዕኡ ህልኽ ከተወድእዮስ ብመንነት ውላድኪ ክትጻወቲ? እዚ ዘይከውን እዩ ራሄል።" ሄለን ብመልሲ ራሄል ቁጥዕ በለት። "በጃኺ ሄለነይ፣ መሊስኪ ኢኺ ተጨንቕኒ ዘለኺ። በጃኺ ካልእ የዕልልኒ። ውላደይ ብመንነት ዝኾነ ቅልውላው ኣይመጾን እዩ። ክሳብ ኤርትራዊት ዝኾንኩ፣ ንሱ እውን ኤርትራዊ ምዃኑ ዝተርፍ ኣይኮነን።" ሓንሳብ ስለ ዘንቀደት፣ ሓሳባ ከይትቕይር ንጹር ገበረትላ። "እዎ፣ ኣንቲ ዓቢድኪ ደኣ ከይትኾኒ? ዒሕ ኢልኪ ተውጽእዮ ውላድኪ እምበር፣ ቀልቀል እኮ ኣይኮነን። ኪዲ በጃኺ ፊእኪ።" ሄለን ኩሉ መልስታት ራሄል ቅጭ ኣምጽኣላ። እዊ ሄሉ፣ ገለ ይኸውን ኣለኹ። ሃንደበት ዝጀመራ ቅርጸት ትንፋሳ ኣብ ኣፋ ክትወጽእ ክሳብ ትደሊ ፍሕስ በለት። ገና ኣለኹ እናበለት ሕማም ሕርሲ ተቐልቀላ። ራሄል ጽቡቕ ጸኒሓ ሃንደበት ምሕማማ ንሄለን ኣሰንበዳ። ብስንባደ ትገብሮ ጠፊእዋ ላዕልን ታሕትን በለት። ካብ ገዛ ወጼን ኣብ ግልል ዝበለ ቦታ የዕልላ ስለ ዝነበራ ረዳኢ እንተረኸበት፣ "ኣንታ ሰብ የለን ድዩ? በጃኹም ርድኡኒ! ኣታ ርድኡኒ!" እናበለት ብዓውታ ጨደረት ሄለን። ራሄል ሕማም ሕርሳ ኣብ ደቓይቕ ቅልጡፍ ለውጢ እናምጸ ኣብ ባይታ ከም እትዝርጋሕ ኮነት። ጌራቶ ዝነበረት ግፍሕ ዝበለ ብጃማ ክሳብ ዝጥልቂ ፈሳሲ ኸዳ። ርድኡኒ ዝብል ኣውያት ሄለን ዝሰምዑ ደቂ ገዛውቲ ተጓይዮም ብምምጻእ ነታ ኣብ ባይታ ተሰጢሓ ብቕልውላው ሕርሲ ትፋሓዝ ዝነበረት ሄለን ሳምቦ ሳምቦ ኢሎም ናብ ደረት ጽርግያ ብምብጻሕ ካብተን በቲ ከባቢ ዝሓልፋ ዝነበራ መካይን ደው ኣቢሎም ሓገዝ ብምሕታት ዕዳጋ ሓሙስ ናብ ዝርከብ መወለዳን ሆስፒታል ኣብጽሕዋ። ዝተቐበልዋ መወለዳን ሓካይም ተቐላጢፎም ናብ ክፍሊ መሕረሲ ኣእተውዋ። ራሄል ብዙሕ ደም ከይድዋ ሃለዋታ ኣጥፊኣ ተዘረረት። ክኢላታት መሕረስቲ ክልተ ህይወት ንምድሓን በብወገኖም ላዕሊ ታሕቲ ኣብ ምባል ተጸምዱ። ራሄል ዝነበረቶ ሃለዋት ግዜ ዝህብ ብዘይምንባሩ ብኣፍን ኣፍንጫን ዝውሰድ ኦክስጅን ተኺሎም በቲ ሓደ ህይወታ ንምድሓን በቲ ካልእ ድማ ህይወት ኣብ ከርሳ ዝነበረ ሓድሽ ፍጡር ንምድሓን ኢሒላ ብንቡር ትገላገለሉ ደረጃ ብዘይምንባሩ መጥባሕቲ ንምግባር ኩሉ ምድላዋቶም ኣጻፊፎም ናብ ስርሖም ኣተዉ። ሄለን እቲ ዝተፈጥረ ጉዳይ ዝፈጠረላ ስንባደ ምውጻእ ኣበያ። ሕቖኣ ከም ትስፈጥ ገበራ። ዝነበራ ቃንዛ ተጻዊራ ግን መሓዛኣ ብሰላም ክትገላገል ኣብቲ ንበጻሕቲ ዝተሓዝአ ቦታ ካብን ናብን ብዓቕሊ ጽበት እናተንቀሳቐሰት ኣብ ምምህላል ተጸምደት። ኣብ ከምዚ ኩነታት እንከላ፣ "እዋይ ጓለይ፣ ማርያም ምሳኺ ትኹን፣ ብሌን ዓይነይ። እዚ ኩሉ ክሕልወኪ እንታይ ዓሺርኒ ደኣለይ ሰሊለ?" እናበላ ወላዲታ ከም ዕብቲ ጸፋዕፋዕ እናበላ ምስ ሄለን ጎፍ ንጎፍ ተራኸባ። ሄለን ክትነግረን ግዜ ስለ ዘይረኸበት፣ መልእኽቲ በቶም ኣሰንዮማ ዝመጹ መንእሰያት እያ ሰዲዳትለን። ኣደይ ባዕላ ነዛ ነብሰን መሸፈኒ ጉልባብ ከይገበራ፣ እቲ ብዓንተብኡ ኣዳልየናላ ዝነበራ ቁርጻጭ ጨርቀ መርቀ ጥራይ ኣንጠልጢለን ሃፍ እናበላ መጻ። "ኣንቲ ሄለን ጓለይ፣ ሓፍትኺ ደሓን ድያ? ኣንቲ ዘይምነገርክኒ ምሳኺ እንዶ ምመጻኹ። ዋይ ኣነ!" ሃንደበት ምስ ተጸላኣ ሕክምና ከም ዝኸደት እቶም መልእኽቲ ዘብጽሑ መንእሰያት እዮም ነጊሮመን። ከምዛ መርድእ ዝተነግራ ድማ ዓበድበድ በላ። ሄለን ካብ ኣትያቶ ዝነበረት ወጥሪ ተመሊሳ ንወላዲት ራሄል ከተረጋግእ ጀመረት። "ኣደይ ደሓን እያ፣ ከምኡ ጌርኪ ሸገርገር ኣይትበሊ። ንዕመ በዚ ክፈሊ፣ ናብ መሕረሲ ክፍሊ የእትዮም ኣለዉ። ጽቡቕ ከስምዓና ጸሎት ንግበረላ" ብምባል ኮፍ ከም ዝብላ ገበረት። "ከም ኣፍኪ ግበረለይ ጓል ብሩኻት እንዲኺ። እዋይ፣ ሕልው ከሪመሲ ንንፋስ?" ኮፍ እኳ እንተበላ ልበን ግን ክሰክን ኣይከኣለን። "ደሓን የጋጥም እንድዩ፣ ከምኡ ኣይትበላ። ጽቡቕ ከስምዓና እዩ ንመን ኢልዎ?" ምስአን ሓቢራ ኣብ ጎኖን ኮፍ ብምባል ልበን ከተረስርስ ጸዓረት። መወለዳን ሓካይም ን20 ደቓይቕ ዝወሰደ ዕዉት መጥባሕቲ ብምክያድ ምጩው ወዲ ገላገልዋ። ድሕሪ እቲ ዝዓበየ ዕማም ምፍጻሞም፣ እቲ ዕሸል ቁሩብ ድኻም ስለ ዝነበሮ ናብ መጽለዊ ቆልዓ ኢንኩቤተር ኣእተውዎ። ራሄል ገና ኣይተበራበረትን። ደቓይቕ ሓለፈ። ዝመጸ ለውጢ ኣይነበረን። ዝገበሩላ ሓገዝ ዝህብ መስተንፈሲ ግቡእ ስርሑ ይሰርሕ ምንባሩ ኣረጋገጹ። እንተኾነ፣ ንሞራሎም ዘስፍፍ ክስተት ኣጋጠሞም። ድሮ ራሄል ገጽ ውሉዳ ሪኣ እንከይሰዓመት፣ ቅድሚ ሕርሲ ብዝነበራ ልዑል ጸቕጢ ደምን በቲ ዝፈሰሰ ልዕሊ ንቡር ደምን ንዓለም ተፋነወታ። መዓልታት ብዝኸደ ዓሱር ራሄል ሓለፈ። እቲ ዝተወልደ ናጽላ ጡብ ወላዲቱ ከይጠዓመ፣ ጨናኣ ከየስተማቕረ ንዓለም ብዘይመቐረት ወላዲት ጀመራ። ንዘይመውት ፈውሲ ኣለዎ ከም ዝበሃል፣ ኣክንዲ ጸባ ጡብ ወላዲቱ ዝተበጽበጸ ጸባ ኒዶ እናሰተየ ትንፋስ ዘርአ። ወይዘሮ ባዕላ ካብታ ሞት ጓለን ዝሰምዓላ ኣብ ሃለፍታ እየን ዝነበራ። ጥዕነአን ኣታዊ ወጻኢ እናኾነ ድማ ኣሸጋሪ ኾነ። ህዝቢ እቲ ከባቢ በቲ ዝተፈጥረ ሃንደበት ብጣዕሚ ሓዘነን ደንገጸን። ብመጻእቲ ንዓለም መዓልታት ዕድመ ዘቑጸረላ ዕሸል ብጥዕና ዓብዩ ዳግማይ ኣብ ምልክት ሕቶ ንኸይኣቱ ጥዕነአን ንኽረኽባ ሓልየቱ ኣብ ምግባር ሰላም ኣየበለን። ናይ ሄለን ሓልዮት ድማ ብፍሉይ ዝጥቀስ ነበረ። ሄለን ነታ ሰብ ዘይነበራ ገዛ ድርዒ ኾነታ። ህዝቢ እቲ ከባቢ በብዓቕሙ እናዋጽአ እኳ ንሓዘንተኛ ዝኸውን እኽለ ማይ፣ ቁርሲ ቡን ተበርከተ፣ ናይ ሄለን ግን ሓለፋ ነበሮ። ዘይነብሳ ጼራ ከይኣኽላ ሓዳራ ኣወንዚፋ ነቲ ዕሸል ኣብ ምክንኻንን ዝጎደለ ኣብ ምምላእን ዓቢ ተራ ተጻወተት። ኣንጎሶም ብወገኑ ግዲኡ ካብ ምብርካት ድሕር ኣይበለን። ናብ ዓዱ ድሕሪ ነዊሕ ዓመታት ክመጽእ እንከሎ፣ ዋላ እኳ ጭዋ ባህሊ ሕብረተሰቡ ብወለዱ እናተዘንተወሉ እንተዓበየ፣ ኣብ መርዓ፣ ሓዘን፣ ንግደት፣ ኣውደ ኣመት፣ ዒድን ካልእ ድግሳትን ዝሪኦ ዝነበረ ምትሕቑቓፍን ምክብባርን ኣብታ ተወሊዱ እምበር ዘይዓበየላ ሃገር ንነዊሕ እዋን ጸኒሑ ኩሉ ክፈልጦ ምኽኣሉ እምብዛ ሕቡንን ኩሩዕን ነበረ። መዓልታዊ ዝረኽባ ሓዳስ ነገር ኣብ መዝገብ ዕለታዊ መዝገቡ እናስፈረ ድማ ንዘይተበለለ ባህሊ ሃገሩ ምስ ዓለም ዘላልዮ መድረኽ ንምፍጣር ኣብ ምስልሳል ነበረ። ኣንገሶም ንወላዲት ራሄል ወይዘሮ ባዕላ ነቲ ዝወረደን ኣእምሮኣዊ ሃስያ ንምፍዋስ ልክዕ ከም ውሉደን ኮይኑ ከማኽረንን ክምዕደንን ነዊሕ ግዜ እኳ እንተበልዐ፣ በብቑሩብ ናብ ንቡር ጥዕነአን ተመሊሰን ምርኣዩ ኣመና ተሓጎሰ። ኣንገሶም ድሕሪ መርዕኡ ሓዳሩ ዝፈለየሉ ገዛ ኣብ ማይ ተመናይ ኩባንያ ህንጻ ሰገን ኣብ ዝሰርሕዎ ብእንዳ ሰገን ዝፍለጥ ገዛውቲ ሓደ ሙሉእ ቪላን ሰርቪስን ገዚኡ ብርኮም ፈልዮም ነበሩ። ድሕሪ ሞት ራሄል ጾርተን ዋላ ሓደ ቤተ ዘመድ ዘይነበረን ወላዲት ራሄልን ዕሸላን ብድሌታን ፍታዋን ምስ በዓልቲ ቤቱ ሓላፍነት ተሰኪሞም ድሕሪ ሓዘን ምዕጻዎም ሓቢሮም ክቕመጡ ጠቕሊሎም ምስኦም ኣግዓዝዎም። ቆልዓ ኣብ 40 መዓልቱ ተጠመቐ። ተመስገን ዝብል ስም ድማ ተዋህቦ። ካብ መዓልቲ ናብ መዓልቲ ድማ ርኡይ ለውጥን ዕቤትን እናምጸአ ተመስገን ምጩው ቆልዓ ኾነ። ሄለን ነቲ ሓርኡን ሽንቱን እናጸረገት ከም ወላዲቱ ኣስተማቒርዋ ዝነበረ ወዲ ሓደራ ተመስገን ኣደቂሳ ኣብ ጎኒ በዓል ቤታ ተጋደመት። ክሳብታ ግዜ ኣብ ኩሉ ምንቅስቓሳታ ካብ እትደልዮ ሓሳብ ከይኮለፈ ካብ እግራ ከይተፈለየ ሙሉእ ሓልዮቱን ፍቕሩን ዘርኣያ ኣንገሶም ፈጣሪ ሓርዩ ትቐስነሉ ሰብኣይ ብምሃቡ ብምልኣት ኣመስገነት። ቅድሚ ነዊሕ እዋን ተዛሪብዋ ብሎሚ ጽባሕ ሕራይ እናበለት ዘረብረበቶ ሓሳብ ብዘይተፈለጣ ውሽጣዊ ድፍኢት ኣብ ሓሳባ ተመላለሰ። ሰብ ብምዃንና ጽቡቕን ሕማቕን ነገራት መሳኒትና ክኾኑ ንቡር እዩ። እቲ ጽቡቕ ጽቡቕ እኳ እንተኾነ፣ ነቲ ሕማቕ ድማ ናብ ጽቡቕ ንምቕያር ግዴታ ኣለና። ንበደል ንበድል ብዘየገድስ። ንዝሓለፈ ውሕጅ ውሰዶ ኢልኪ ይቕረ ክትብሎም ትጽበዩ ሰባት ኣለውኺ። እቲ ዝኸበደ ጾርኪ ኣምላኽ ይመስገን ካብ እንግድዓኺ ተቐንጢጡልኪ ኣሎ። እንተ ፈሊጦም፣ እንተ ረብሓ የዕሽዎም፣ ኣብ ልዕለኺ ሕማቕ ዝፈጸሙ ኤደን፣ ሳምራዊትን ወዲ ብርሃን ኬድና ይቕረ ከም ዝበልኩሎም። እዋእ፣ ኣንገሶም፣ ብጥዕና ከለኻ? ኣነ እምበር መኣስ ንሶም ተበዲሎም ከይደ ይቕረ ዝብሎም? ብዕድለይ እኮ እዮም ተጻዊቶም ግሒፎምኒ። ያ ሃኒ፣ ኣይ ኖው። ግን ይቕረ ምብህሃል ብዘይካ እቲ ኣምላኽ ዝፈትዎ ተግባር ምዃኑ ኣብ ሓደ ወገን ጥራይ ድማ ዝግደፍ ኣይኮነን። በዳሊ ብቐንዱ ይቕሬታ ክሓትት ግድነት ክህልዎ እንከሎ፣ ተበዳሊ እውን ይቕረ እንተበለ ሕልናዊ ዕግበት እዩ ዝፈጥረሉ። ዝኽርታታ ዛዚማ ኣዕሚቓ ኣስተንፈሰት። ሓቅኻ ኢኻ ዓለመይ፣ በለት ንውሽጣ ዘድመጸቶ ዝመሰላ ቃላት ንቓልዕ ኣውጸት። ኣንገሶም ኣብ ዓራት ኮይኑ መዓልታዊ ዝኽሩ ኣብ ዘስፍረሉ ዝነበረ ህሞት፣ እታ ዝባና ሂባቶ ዝነበረት ሄለን ክትዛረብ ሰሚዑ፣ "እንታይ እዩ ሃኒ?" ነታ ዳየሪ ኣቐሚጡ ናብኣ ብምግምጣል ኢዱ ሰዲዱ ከብዳ እናዳህሰሰ ኣቓልቦ ሃባ። ዓለመይ፣ ኣብ ከብዳ ዝዓለበት ኢዱ ኢዳ ወሰኸትላ። ሓደ ነገር ከም ዝተርፈኒ ነጊርካኒ ነይርካ። ሰብ ምዃነይ ከይተርፈኒ ግና ቂምታ ሒዘ ክሰምዓካ ኣይከኣልኩን። ሕጂ ግን ከምቲ ዝበልካዮ ሕልናይ ክዓርፍ ይቕረ ክብለሎም ተዳልየ ኣለኹ። ፍሽኽ እናበለት ነቶም ኣብ ልዕሊኣ ገበን ፈጺሞም ኣብ ቀይዲ ዝነበሩ ኤደን፣ ሳምራዊትን ፊልሞንን ኣብ ዓይኒ ሕልናኣ እናሰኣለት። ኣንገሶም ብዙሕ ግዜ ተዛሪቡ ረብሪቡ ዝገደፎ ሓሳብ ባዕላ ምውሳና ኣሐጎሶ። ዋው! ሕጂ ብደጊኣን ብውሽጣን ጎደሎ ዘይብላ ምልእቲ ሰበይቲ ኾንክለይ። ምስጋና ይግባኣኪ እዩ ሃኒ። ኣብ ርእሳ ሰዓማ። ገጹ ብሓጎስ ኣብረቕረቐ። ልዕሊ እቲ ንሶም ኣብ ልዕለይ ዝፈጸምዎ ተግባር፣ ኣነ ኣምላኽ ዘይፈትዎ ጽያፍ ሰሪሐ እየ። ብሓቂ ድማ በቲ ኣምላኽ ዘይፈትዎ ዝሙት ተጣዒሰ ይቕረ ሓቲተስ፣ ሰማዕ ኣምላኽ ይቕሬታይ ተቐቢሉ ኣብ ዝቐስነሉ ደረጃ ኣብጺሕኒ። ሕጂ ድማ ኣነ ይቕረ እንተበልኩሎም ዝኸስቦ እምበር ዝኸስሮ ከም ዘየለ ኣሚነ ኣለኹ። ምስ ሕልናይ ተዓሪቐ እየ። ደስታኣ ዝገልጽ ድሙቕ ፍሽኽታ ለገሰትሉ። ኣንገሶም ብሰናይ ተበግሶ በዓልቲ ቤቱ ኣመና ተደሰተ። መደባቶም ብኸመይ ይፍጽምዎ ድማ ተመያይጦም ኣብ ሓደ መዕለቢ በጽሑ። ኣንገሶምን ሄለንን ድሕሪ ሰሙን ዝግባእ ኣስቤዛ ተማሊኦም ብፊልሞን ወዲ ብርሃነ ምጅማር ናብ ቤት ማእሰርትን ተሃድሶን ሰምበል ኣቕንዑ። ኣንገሶም ኣብ ኣፍ ደገ ምስ ዝጸንሖም ኣብ ሓለዋ ዝነበረ ኣባል ተዘራረበ። እቲ ኣባል ንቑሩብ ደቓይቕ ክጽበዩ ሓቢሩ ናብ ምምሕዳር ናይቲ ቤት ማእሰርቲ መልእኽቲ ሰደደ። ድሕሪ 10 ደቒቕ ሓደ ምሉእ ሓመዳዊ ዩኒፎርም ናይቲ ቤት ማእሰርቲ ዝለበሰ ማዩ ዝሰተየ ኳዕናን ፖሊስ ምስቲ ኣብ ሓለዋ ዝነበረ ኣባሉ ክዘራረብ ኣማዕድዮም ክልቲኦም ሰብ ሓዳር ተዓዘቡ። እቲ ኣባል ኢዱ ሓፍ ኣቢሉ ንኽመጽዎ ምልክት ገበረሎም። ሜጀር ተኽለኣብ ይበሃል፣ ኣመሓዳሪ ናይዚ ቤት ማእሰርቲ እየ። እንታይ ክተሓባበረኩም? ምቕልል ኢሉ ብፍሕሽው ገጽ ኢዱ ንሰላምታ እናሰደደ ምስ ነብሱን መዝነቱን ኣላለዮም። ኣንገሶምን ሄለንን ምስ ነብሶም ኣላልዮም ዘምጽኦም ጉዳይ ኣስፋሕ ኣቢሉ ኣንገሶም ገለጸሉ። ሜጀር ተኽለኣብ ንመጀመርታ ግዜኡ ፍሉይ ጉዳይ ይሰምዕ ብምንባሩ ብምግራም ኣበራርዩ ንኽልቲኦም ጠመቶም። እቲ ዝወስድዎ ዝነበሩ ተበግሶ ድማ እምብዛ መሰጦ። ናብቲ ቤት ማእሰርቲ ቅድሚ ምእታዎም ዝግባእ ቅጥዒ ኣማሊኡ ሒዝዎም ኣተወ። ኣንገሶም እቲ ብደጊኡ እንክትሪኦ ንዓይንኻ ዕግበት ዘይፈጥር ኮይኑ ዝተሰምዖ ቤት ማእሰርቲ በቲ ኣመሓዳሪ ተሰንዮም እናኸለሉ ምስ ረኣይዎ ብጽፈቱን ጽሬቱን ኣመና ተደነቐ። ልዕሊ ኩሉ ድማ ኣብቲ ቤት ማእሰርቲ ተደኲነን ዝነበራ ንእሱራት ዝተፈላለየ ጥቕሚ ዝህባ ብእሱራት ዝካየዳ ድኳን፣ እንዳ ባርቤሪ፣ ኣካዳሚያዊ ቤት ትምህርቲ፣ ቤተ ክርስቲያንን መስጊድን ኣብ ተመስጦ ኣተዋ። ድሕሪ 20 ደቂቕ ዝወሰደ ዑደት እቲ ኣመሓዳሪ ፊልሞን ንኽመጾ ሰብ ልኢኹ መሪሕዎም ናብ ኦፊሱ ኣተወ። ወዲ ብርሃ ከይደንጎየ ኣብ ኦፊስ ምምሕዳር ደበኽ በለ። ምስቲ ኣመሓዳሪ ሰብ ስለ ዝጸንሕዎ ተሰኪፉ ግልብጥ ኢሉ ክምለስ፣ "ንዓ እቶ ፊልሞን፣ እዞም ኣጋይሽ ንዓኻ ክረኽቡ ዝመጹ እዮም" ብምባል ከም ዝምለስ ገበረ ሜጀር ተኽለኣብ። ወዲ ብርሃ ተመሊሱ ኣተወ። ንዓኻ ዝደልዩ ኣጋይሽ እዮም ስለ ዝበሎ ንኸለልዮም ቆላሕትኡ ሰደደ። ነቲ ወዲ እኳ እንተዘየላለዮ ንሄለን ግን ጽቡቕ ገይሩ ኣለለያ። ዝዓመጻ ጓል ክትበጽሖ ኣይኮነን፣ ነዛ ንዓይና ክትሪኦ ዝጽበዮ ብዘይምንባሩ ክልተ ክልተ እናሓሰበ ብስክፍታ ርእሱ ድኒኑ ኣብታ ጥርሓ ዝነበረት ሴዳ ተቐሚጡ ብዘይ ዘረባ ጥርቅም በለ። ሜጀር ተኽለኣብ ኣንገሶምን ሄለንን ስክፍትኡ ክርድኡ ኣይተጸገሙን። "ፊልሞን፣ ቅንዕ እባ በል፣ ንዓኻ ስለ ዝደለዩ ተንስእ ሰላም በሎም።" ሜጀር ተኽለኣብ ሰላም ንኽብሎም ኣዘኻኸሮ። ፊልሞን ብስቅቕታ እናተበልዐ ተንሲኡ ድሕሪ ንኣንገሶም ሰላም ምባሉ ኣብ ብርኪ ሄለን ድፍእ በለ። "ሄለን፣ ብዝሓለፈ ይቕረ በልለይ። ብጣዕሚ ሕማቕ መዓልቲ እየ ውዒለ። ብምኽሳስኪ ኩሉ ግዜ እየ ዘመስግነኪ። ምኽንያቱ እዚ ናይ ተሃድሶ ቤት ንሕመቐይ ገላልዩ ሰብ ክኸውን ስለ ዘኽኣለኒ" እናበለ ምሕረት ክትገብረሉ ተጸበየ። ሄለን ብተግባሩ ተጣዒሱ ጥራይ ዘይኮነ፣ ብሳላኺ ነብሰይ ፈሊጠ ኢሉ ኣብ ብርካ ተደፊኡ ምሕረት ምሕታቱ ስምዒታታ ግልብጥብጥ በለ። "ኣይትደፋእ ወዲ ብርሃ፣ ተንስእ ይቕረ ኹንካ። ካብ ብርካ ሓፍ ከም ዝብል ገበረት። ንዓይ እውን ይቕረ በለለይ። ዋላ እኳ በዲልካኒ እንተኾንካ፣ ቂምታ ሒዘ ክነብር ስለ ዘይደለኹ እየ ናብዚ መጽየ። ሕሉፍ ዝኽራ ተራእይዋ ተደፋነቐት። ንዓይ ዘይኮንካ ድማ፣ ነዚ ንኹሉ ጸገማተይ ተረዲኡ፣ ካብ ዝወደቕኩሉ ኣልዒሉ ሰብ ዝገበረኒ ክቡር በዓል ቤተይ ከተመስግኖ ኣለካ። በለት ዝያዳ ክብሪ ነንገሶም ከም ዝግባእ እናዘኻኸረት። ኣብኡ እንከላ በዓልቲ ሓዳር ምዃና ኣበሰረቶ። ፊልሞን ናብቲ ደፊሩ ክጥምቶ ዘይከኣለ ኣንገሶም ኣንፈቱ ቀይሩ፣ ንዕኡ እውን ይቕሬታ ሓቲቱ ምስጋንኡ ገለጸሉ። ኣንገሶም ኣብ ልብታት ክልቲኦም ዝነበረ ዝተፈላለየ ስምዒታት ብይቕረ ጸርዩ ክነጽህ፣ ኩነታት ከም ዝሓሰቦም ክኸድሉ ምኽኣሉ ዓገበ። Don't worry፣ ከምዚ ኢልኩም ኣብ መንጎኹም ዝተኸስተ ጸገም ብይቕረ ይቕረ ምሕጻብኩም፣ I'm very happy። ፍሽኽ እናበለ ንኽልቲኦም ሰላም ኣበሃሃሎም። ሜጀር ተኽለኣብ ብልቦና ኣንገሶምን ሄለንን ተመሰጠ። ብሓቂ እዚ ተግባር ብኣብነት ክጥቀስ ዝኽእል መሃሪ እዩ። ቂምን በቐልን ሒዝካ ከም ዘይክየድ ሓደ ኣርኣያ ናይ ጭዋ ባህልና ተግባር እዩ። ኣነ ብወገነይ እውን ዓቢ ሓሳብ ሓሲብኩም ምምጻእኩም ከየመስገንኩም ክሓልፍ ኣይደልን። ካብ ወንበሩ ተንሲኡ ንኹላቶም ብደስታ ሓሓቒፉ ሰዓሞም። ኣንገሶምን ሄለንን ናይ ሰንበል ጉዳዮም ብዓወት ዛዚሞም፣ ግዜ ከይበልዑ ደቂ ኣንስትዮ ናብ ዝእሰራሉ ቤት ማእሰርትን ተሃድሶን ሓዝሓዝ ቀጸሉ። ሜጀር ተኽለኣብ ብሰናይ ተግባሮም ተደኒቑ፣ በቲ ንሶም ዝሓበርዎ ምርኩስ ገይሩ፣ ክሳብ ኣብኡ ዝበጽሑ ምስ ምምሕዳር ቤት ማእሰርቲ ሓዝሓዝ ተዘራሪቡ መንጸፍ ገበረሎም። ኣብ ኣፍ ደገ በጺሖም ጉዳዮም ምስ ሓበሩ፣ ብዘይ ጸገም ተመሪሖም ናብ ምምሕዳር ኣተዉ። እቲ ኣብ ሓዝሓዝ ዝጸንሖም ኣመሓዳሪ ቤት ማእሰርቲ ድሮ ዕላሎም ተገሊጹሉ ብምንባሩ፣ እተን ዝደለይወን ኤደንን ሳምራዊትን ገና ነዊሕ ኮፍ ከይበሉ፣ ደድሕሪኦም ናብታ ዝነበርዋ ቤት ጽሕፈት ኣተዋ። ንሰን እውን ብተግባረን ሓፊረን፣ ዓይነን መሊኤን ንሄለን ክጥምታኣ ኣይከኣላን። ርእሰን ደፊኤን ተዓንዳ። እንተኾነ ሄለን ስክፍተአን ተረዲኣ ብዘገምታ ናብአን ቀረበት። ሽዑ እውን ካብ ክልቲኤን ደፊራ ናብ ሄለን ዝጠመተት ኣይነበረትን። ሄለን ነተን ካብ ኣፍ ማስቲካ ዘውጽኣ ደፋራት መሓዙት ዝገበራላ ሕሉፍ ዓቢ ጽቡቕ ዘኪራ ንኽልቲኤን ሓቖፈተን። እተን ንረብሓ ክብላ ክብራ ዘድፈራ መሓዙት ብሓልዮት ሄለን ልበን ተተንከፈ። ነገር ጓል ከይተርፍ ድማ ጣዕሰአን የዒንተን ዝገልጸለን ክመስል ሓቒፈንኣ ዝርንሳሕ ነብዓ። ሄለን ሓፍተይ፣ በጃኺ ይቕረ ግበርልና። ብሓቂ ዲኺ ከም ሰብ ሓሲብክናስ መጺኺ? ሓቀይ እያ ኤደን። ሰብኣውነትና ብገንዘብ ዝሸጥና ሰባት ክትርእይና ምምጻእኺ ብሓቂ ቅንዕትን ሓላልን ኢኺ ሄሉ ሓፍተይ። ሳምራዊትን ኤደንን ብሓልዮት ሄለን ዳግማይ ተሳዕራ። ሄለን ክዛረባ እንከለዋ ሓቢራ ብንብዓት ኣሰነየተን። ካብ ሰብ ክልተ ነገራት ክትጽበ ንቡር እዩ፣ ሕማቕን ጽቡቕን። ብርግጽ ገንዘብ እንተዝነብረኒ ሕማቕ ኣይምፈደኽናን። ሕጂ ግና ዝተፈወሰ ቃንዛይ ዘይኮነ ዝበዝሐ ዝገበርክናለይ ጽቡቕ ክዝክር ይቐለኒ። ንስኽን ጥራይ ዘይኮንክን ንዓይ እውን ይቕረ ክትብላለይ ኢለ እየ ብድፍኢት ኩሉ ሕማቐይን ሕሉፈይን ነጊፉ ምስ ዝሓቖፈኒ በዓል ቤተይ መጽየክን። ድሕሪ ሕጂ ድማ ንስኽን ብኣይ፣ ኣነ ድማ ብኣኽን ንካሰሰሉ ሕልና ክህልወና የብሉን። ዘረባኣ ዛዚማ ይቕረ ይቕረ ምስ ተባሃሃላ፣ ምስ በዓል ቤታ ሰላምታ ኣለዋወጠተን። ሄለን ነቲ ተማሊኣትለን ዝመጸት ክዳውንትን ኣስቤዛን ድማ ነናተን ሃበተን። ሄለን ብሓንቲ ወንጭፍ ንኽልተ ጽርዳ ብምህራም ሕልናዊ ዕረፍቲ ረኸበት። ኣዲኣ ንራሄል ወይዘሮ ባዕላ ዋላ እኳ ኣብ ትሕቲ ኣላይነት ኣንገሶምን ሄለንን ወዲ ጓለን እናረኣያ ጽቡቕ እንተነበራ፣ ብሰንኪ ሞት ጓለን ዘእተወለን ሰለሎ ብዙሕ ጥዕና ብዘይምርካበን ኣብ መበል ራብዓይ ወርሓ ሰዓብኣ። ሄለን ድሕሪ ናይ 9 ወርሒ ጥንሲ ብሰላም ጓል ተበኮረት። ንኹሉ ዘጋጠማ ብድሆታት ገጢማ ሰላም ዝሰፈኖ ህይወት ክትመርሕ ጀሚራ ብምንባራ ኸኣ ንጓላ ቅሳነት ክትብል ሰመየታ። ኣንገሶምን ሄለንን ነቲ ብሓደራ ዝተቐበልዎ ህፃን ወዲ ራሄል ብሕጋዊ መንገዲ ሙሉእ መግዚነት ኣረጋገጹ። ሄለን ንህፃን ተመስገን ልዕሊ እታ ካብ ከርሳ ዝወፀት ጓላ እናረኣየት ብጽቡቕ ተንከባኸበቶም። ኣንገሶም ናብ ሃገሩ ዝመጸሉ ክልተ ዕላማ ብጽቡቕ ዛዚሙ፣ ንሄለንን ክልተ ህጻውንቲ ቆልዑን ተመስገንን ቅሳነትን ዝግባእ መስርሕ ኢሚግሬሽን ናይቲ ዝነብረሉ ዓዲ ምሉእ ፍቓድ ብመንገዲ ኣብ ኤርትራ ዝርከብ ኤምባሲ ኣሜሪካ ወረቓቕቶም ኣሳሊጡ ሒዝዎም ከደ። ክረምቲ ብምንባሩ ከተማ ኣስመራ ዝሕልሕል ዝበለ ምቹእ ኩነታት ኣየር ዓሲልዋ ነበረ። ኣብታ መዓልቲ ክሃርም ዝወዓለ ህዱእ ዝናብ ዘፍ በለ። ኣብ ሕምብርቲ ከተማ ኣስመራ ተደኪኑ ዝርከብ መዓርፎ ነፈርቲ ብሰንኪ ዝወዓለ ህዱእ ግን ከኣ ግመን ንፋስን ዝዓብለሎ ኩነታት ኣየር ካብን ናብን በረራታት ካብ ምእንጋድ ተሰናኺሉ እኳ እንተወዓለ፣ ንምሸቱ ግና ንጡፍ ስርሑ ንምስልሳል ድሉው ከም ዘሎ፣ ነቶም ምሉእ መዓልቲ ብሰንኪ ዘይርጉእ ክሊማ ካብ በረራ ተዓጊቶም ዝወዓሉ ገያሾ ብመጉልሒ ድምጺ ተሓበሮም። ነተን ናብ ሃገር ክኣትዋ ዝግበአን መንገዲ ኣየር ክዓልባ ከም ዝከኣል ድማ ብመንገዲ ሲቪል ኣቪዬሽን ቀጥታዊ ሓበሬታ ተዋህበን። 7:20 ምሸት ብኣቆጻጽራ ኤርትራ ድማ መንገዲ ኣየር ኤርትራ ናስ ኤር ዝተፈላለዩ ገያሾ ጽዒና ብሰላም ኣብ መሬት ዓዳ ዓለበት። ኣቶ መስፍን ካብታ ተሳፊሩላ ዝመጸ ነፋሪት የእጋሩ መሬት ምስ ዓለባ፣ ተሓንጊጥዋ ዝነበረ ቦርሳ ናብ መሬት ደርብዩ፣ ክልተ የእዳዉ ዘርጊሑ፣ ናብ ሰማይ ብምንቅዕራር፣ ኣዕሚቑ ንጹህ ኣየር ዓዱ ናብ ሳምቡኡ ብምስሓብ፣ ተረጋጊኡ ኣስተንፈሰ። ተደቢሩ ድማ፣ "ተመስገን ኣምላኸይ፣ ብህይወተይ እንከለኹ ዝናፈቕክዎ ሽታ ዓደይ ከስተንፍስ ኣብቂዕካኒ" እናበለ ተሳለሞ ንመሬት ዓዱ። ኣቶ መስፍን ኣብ ቀዳማይ ዓመት ናጽነት ኤርትራ ካብ ሃገር ምስ ወጸ፣ ድሕሪ ናይ 30 ዓመታት ከርተት ናይ ስደት እዩ ንመጀመርታ ግዜኡ ናብ ሃገሩ ዝኣቱ ዝነበረ። እተን ኣብ ስደት ዝጸንሓለን ዓመታት ሓንቲ መዓልቲ እውን ትኹን ብኸርተት ከየዕረፈ የሕሊፍወን። እታ ንስደት ዘብቅዓቶ ዕለት ከቶ ካብ ኣእምሮኡ ሃሲሳ ኣይትፈልጥን። የግዳስ ኣብቲ ግዜ ክገብሮ ዝነበሮ ኣማራጺ ንሱ ብምንባሩ ሃጺሉ ጠፍአ። ኣቶ መስፍን ተመርዕዩ ካብ ገጠር ከተማ ኣስመራ ምስ ኣተወ፣ ኣብ ቀንጠመንጢ ሸቐጣ ሸቐጥ ተዋፊሩ ድራር ዕለቱ እናማእረረ ሓዳሩ ክመርሕ ጀመረ። እቲ ዝተፈላለየ ሸቐጣ ሸቐጥ ጽቡቕ ኣንፈት ስለ ዝረኸበሉ፣ ለይትን መዓልትን እቶቱ ንኸኻዕብት ኣብ ስራሕ ተጸምደ። ምስ ግዜ ዝተፈላለዩ ኣዕሩኽ ከጥሪ እውን ከኣለ። ከምኡ እውን ምስ በዓልቲ ቤቱ ሓደ ውላድ ወሲኾም ማሙቕ ሓዳር ኮነ። ኣቶ መስፍን ርብሕ ዝበለ እቶት ክረክብ ምስ ጀመረ፣ ምስቶም ኣብ ስራሕ ንግዲ ዝተላለዮም ኣብ ከም ናቱ ደረጃ ዝነበሩ የዕሩኽቱ ሓደ ክልተ እናበለ ዘይነበሮ ወልፊ መስተ ኣጥረየ። መስተ በብግዜኡ እናበዝሐ ምስ ከደ ድማ፣ ነገር ሰብኣይ ከይተርፍ ካብ ሓዳሩ ወጻኢ ምስ ዝተፈላለያ ደቂ ኣንስትዮ ሰሰሪቑ ምዝማው ስርሐይ ኢሉ ተተሓሓዞ። እተን ብበዓል ቤተን ቅስንቲ ዘይነበራ ወይዘሮ ዙፋን፣ በዓል ቤተን ዘይነበሮ ባህርያት ክርእያሉ ምስ ጀመራ፣ ክምዕድኦ እኳ እንተጀመራ፣ ኣቶ መስፍን ግን፣ "እንታይ ከፊኡኪ እዩ? 10 ግዜ ኣተኻ ወጻኻ እናበልኪ ኒን ትብሊ። ዘምጻእኹልኪ በሊዕኪ ሰቲኺ፣ ከርስኺ ስቢሕኪ ጥራይ ስቕ በሊ። እንጀራይ መስተ ኣብ ዝርከቦ ቦታ ስለ ዝኾነ፣ ሓደ ክልተ ድማ ገለ ዝብል ኣይኮነን" እናበሉ ኣፈን ክዓብስወን እንተፈተኑ፣ ባህርያቶም ግን ካብ ግዜ ናብ ግዜ ንወይዘሮ ዙፋን ዓቕለን እናወደአን ከደ። ሓደ ንግሆ ኣቶ መስፍን ንስራሕ ቅድሚ ምውፋሮን፣ እተን ብኹሉ ነገራቶም ፍቕሪ ዝተሓረመን ወይዘሮ ዙፋን ክዛረብኦም ኣንቀዳ። "ስማዕ መስፍን፣ ኣነ ከምዚ ኢለ ክነብር ኣይኮንኩን። መጽሓፍ ቅዱስ ጠቒዕካ፣ ሽማግለታት ኣውሒስካ ተመርዒኻ፣ ከብደይ ብጥዑም እንተመልአ፣ ልበይከ ጥዑም ኣየድልዮን ድዩ? ፍቕርኻ ክትነግፈኒ? ከም ሰብኣይን ሰበይትን ካብ ዘይንራኸብ እውን ከይደገምናሉ እዚ ቆልዓ ምህሮ ክቖጽር ቀሪቡ። እንታይ ኢኻ ትኸውን ዘለኻ? ወይሲ?" ብምባል ዘረበአን ኮሊፈን ብዓይኒ ነድሪ ጠመትኦም። ኣቶ መስፍን ኣብ ኢድካ ዘሎ ወርቂ እትብል ምስላ ኣብ ቀልቦም ኣይነበረትን። እቲ ብዘይ ወግዒ ዝረኽብዎ ዝነበሩ ጣዕሚ ሰበይቲ ኣብ ሰበይቶም ዝርከብ ኮይኑ እውን ካብ ዘይስምዖም ዓመታት ተመርቂፉ ነበረ። እቲ ዝዛረብኦም ዝነበራ ዘረባ እውን ብውሽጢ ልቦም ከስሕቖም እንተዘይኮይኑ ቁም ነገር ዘለዎ ኮይኑ ይስምዖም ኣይነበረን። "ወይስ እንታይ?" ዝሓሰብክዮ መልእዮ ብዘስምዕ ናይ ኣቃጫጭ ዓይኒ እናጠመቱ ኣኽመስመሱ። ሎሚ ሎምስ በካይዳኻ ይጠራጠር ኣለኹ መስፍን። ወይዘሮ ዝፋን ጥርጣረ ከም ዘለወን ገለጻሎም። እንታይ ጎዲልኪ? ሓንቲ ባና ኸላትና ዘይተጠራጠርክስ ውሻጠኺ ብትሕዝቶ ምስ ዘቕበበ ክትጠራጠሪ ጀሚርኪ? እዚ ዘረባ ኣይኮነን። ኣጊድኪ ግና እንተትዛረቢ መሓሸኪ። ኣካይድኦም ሙሉእ ብሙሉእ ኣብ ጥርጠራ ዘእትዎም ምንባሩ እኳ እንተዘይከሓዱ፣ ዘይፈልጥዎ ሽሻይ ረኺቦም ብትዕቢት ክውጠሩ ካብ ዝጅምሩ እውን ነዊሕ ኣቑፂሮም ብምንባሮም፣ ዘረባ በዓልቲ ቤቶም ከህድኡ ከይሓሰቡ ነዳዲ ዝኽስክስ መልሲ ሰንደውለን። ሽዑ ይሕሸኒ ነይሩ። ከብደይ ብጡም እዩ፣ እምነተይን ፍቕረይን ከዓ ሙሉእ ነይሩ። ግን ደሓን፣ እዚኣ እንተኾይና መልስኻ፣ ዝሕሸካ መንገዲ ተኸተል። ብዒደር መልሶም ሰንቢረን ገዲፈንኦም ናብ ክሽነ ወፃ። ኣቶ መስፍን ኣንበሳ ከም ዝቐተሉ ክቖርስ ከይበሉ ተጣዕኒኖም ወፁ። ወይዘሮ ዝፋን በካይዳ በዓል ቤተን ቅሳነት ሰኣና። ዝገብርኦ ስለ ዘይነበረን ግን ካብ ሰብኣየን ዝተሓረመ ነብሰን ኣሲረን ክኸዳ መረፃ። ካብ ዕለታት ሓንቲ መዓልቲ ንግደት ዝነብሩሉ ከባቢ ምስ ኮነ፣ ኣቶ መስፍን ከመይ ዝበለ እኽለ ማይ ኣዳልዮም ናይ ንግዲ ኣዕሩኽቶም ናብ ቤቶም ዓደሙ። ዝፋኖ ጋይሽ መሰፋኑ ኣቶ ተኽሎም ኣብ ካልኣይ ክፍሊ ምስ ኣዕሩኽቶም ጽራይ ኣውሪዶም ወጃዕ ክብሉ ምሰዩ። ኣደይ ዝፋን ኣብ ክሽነ ምስውስው ክብላ ጸኒሐን ክወፃ ምስ ሓደ ካብ ኣዕሩኽቲ መስፍን ንሽንቲ ቤት ኢሉ ምስ ወፀ ኣብ ፍርቂ መንገዲ ጎፍ ተባሃሃላ። ሕለፋ እምበይትና ይበል ኩሉ ትሕዝቶ። ወረጃ እትበሃል ሰበይቲ ሲ ኣብዚ ኣለኽን። ብመስተ ዝተቖለፈ ልሳኖም ዘረባ እናሰባበሩ ኣድነቕወን። ትሕሽዎ ደኣ ጎይታና፣ እዝጊ ነፍለጠኩም። የግዳስ ዓርክኹም እንደሞ ቤቱን ሰበይቱን ዘጽልእ እንታይ ረኺብዎ ክፈልጥ ጸጊሙኒ። ብጎቦ ጎቦ እታ ትስምዐን ፈይ ኣበላሎም። ገለ ተዛሪቦም ተስምዕዎም ብምባል፣ ንስኺ ትመስሊ ማርያም ውበት ሰበይቲ እንተጸሊእሉ፣ እዝጊ ጸሊእሉ። ድሓር ከኣ መስፍን ዓርከይ እዚ ዝመስል ጽባቐ ኣብ ገዝኡ ቀቢሩ ካብ ደገ ምድላዩ የዒንቱ ዘይኮነ ልቡ እዩ ዓዊሩ ዘሎ። ሃብኒ ኢድኪ ሓራም። ስኹር ናይ ልቢ ይዛረብ ከም ዝበሃል ኢደን ጠቒዖም ኣብ ልበን ዝነበረ ጥርጣረ ጋህዲ ገበሩለን። ወይዘሮ ዙፋን ብዘይተጸበይኦ ዘረባ ብሕርቃን ግንፍል በላ። እንተኾነ ስምዒተን ውሒጠን፣ "በሉ ጎይታና፣ ጽባሕ ዝጥዕመኩም እንተኾይኑ ቡን እናሰተና መዕለልና። ዞም ኣዕሩኽትኹም ኣበይ ጠፊኦም ኢሎም ከይሻቐሉ ንዑ ኺዱ፣ ብሩኽ ለይቲ" ኢለንኦም ገዛ ኣትየን ዝርንሳሕ ነብዓ። ኣብዚ እንከለዎም ኩሉ ሙሉ እንታይ ረኺቦም እሊኦም ዝሙት ግዳም ዘንደልሃጹ? ዋይ ጉዳም ስማዕ እናበላ ብዝሰምዐኦ መዓንጣ ከብደን ሕርር ኢለን ሓደራ። መዓልቲ መዓልቲ እናወለደ መዓልታት በዋርሕ እናተቖጽረ ኸደ። ባህርያት ኣቶ መስፍን ዝገድድ እምበር ዝቕየር ኣይነበረን። ኣብዘም ሰይምስዮም ቤቶም ዝኣትዉ ዝነበሩ ምሕዳርን ምቕናይን ምስ ተወስኾ፣ ወይዘሮ ዝፋን ልበን ጎዲልዎ ዝነበረ ፍቕሪ ንምምላእ ንሰን እውን ህርድግ በላ። ምስ ቀንዲ ትኽትንፋስ ዓርኮም ኣቶ ተኽለንኪኤል ድማ ተለማሚደን ዓጽመ ስግአን እናተገፈት ዝጀመርኦ ስርቆት ዝሙት ኮነ ስምዒተን ምርዋይ ንበዓል ነጎዳ ብሓዊ ደብሶ ገይረንኦ ብስቱር ናብ ዲቕ ዝበለ ውሽምና ተሸመማ። ካብ ዕለታት ሓደ መዓልቲ ኣቶ መስፍን ዓርኮም ኣቶ ተኽለንኪኤል ካብ ገዝኦም ክወፁ ጎፍ በልዎም። በቲ ሃንደበታዊ ክስተት ኣዝዮም ተገረሙ። ዝረኣያ የዒንቶም እውን እንተኾና ክኣምንዎን ተጸገሙ። እንታይ ክገብር ይመጽዩ? እሞ ድማ ሰብኣይ ዘይብሉ ገዛ? እዋ! ተኽለንኪኤል ስምበኣር ኣብ ገዛይ እናሓከልካ ኢኻ ሓኽሊ ድሙ ክሳብ ትመስል ኩሉ ነገራተይ ወሪስካኒ ዘለኻ። በል ደሓን፣ ክንረአ ኢና። ኣቶ መስፍን ግዝኣት ቤቶምን በዓልቲ ቤቶምን ብኻልእ ሰብኣይ ክጠሓስ ክወሓጠሎም ኣይከኣለን። ኩሉ ኣብ ነነብሱ ምስ መጸ ይፈልጦ ከም ዝበሃል፣ እንዳማቶም ኣንስቲ ክጻፍዑ ቂር ዘይበሎም፣ ኣብ ሰበይቶም ምስ መጸ ግና ሰብነቶም ተገፊፉ ቀሚሽ ዝተኸድኑ ኮይኑ ተሰምዖም። ካብ ተቐዳዲምካ ናብ ህውከት ምእታው እቲ ኩነታት ርግእ ኢሎም ክዕዘብዎ መረጹ። ከምዛ ዘይፈለጡ ኮይኖም ድማ ምስ ዓርኮም ዝነበሮም ርክብ ዝያዳ እናትረርዎ ኸዱ። ኣቶ ተኽለንኪኤል ተግባሮም ዝተሰትረ መሲልዎም እግሪ ዓርኮም ተኸቲሎም ኣመሎም ክፍጽሙ፣ ኣቶ መስፍን እናተጸናተዉ ኣብ ቤቶም ዝፍጸም ዝነበረ ክፋእ ኣማዕድዮም ክዕዘቡ ነዊሕ ግዜ ሓለፈ። ሓደ መዓልቲ ኣቶ መስፍን ብስራሕ ክገሹ ምዃኖም ንበዓልቲ ቤቶም ሓቢሮም ብጊሓት ካብ ገዛ ወጹ። እንተኾነ ካብ ከባቢ ገዝኦም ከይረሓቑ ዝስዕብ ኩነታት ኣብ ምክትታል ተጸምዱ። እቲ ብቕንያቱ ክከታተልዎ ዝወርሑ ዓርኮም ሳንጣ ኣስቤዛ ተኾልኪሉ ክኣቱ ተመልከትዎ። ንእለት ውህሉል ሕርቃኖም ኣብ ኣፍንጮም በጺሑ ሓጺር ስጉምቲ ክወስዱ ተደናደኑ። ኣንታ እሙን ዓርኪ ደረትካ ይሕሉ እምበር ግራትካ ዝደፍር እንታይ ዘበኑ ኢና በጺሕና? ሎሚ ኣየውዕላ ኣየሕድራ እዛ መዓልቲ። ወይ ዝጉኑፍ! ሽኮር ከም ዝወድኡ ኣካሎም ብርእዮ ከንቀጥቅጥ ጀመረ። ተጻዋርነቶም ትሕቲ ዜሮ ኮይኑ፣ ኣብ ከባቢኦም ደንጎላ ሃሰው ኢሎም ልዕሊ ዕንኮ ኢዶም ዝኸውን ጸሊም እምኒ ኣልዓሉ። ነዚ እንተዘይኮይነ መስፍን ኣይኮንኩን። ኣብታ ዝተጋደመላ ዓራት ድፍእ ከብሎ እየ። ትደፋእ ሓብተኑ። ብነድሪ ተበገሱ። ሃንደበት ግን ኣብ ፍርቂ መንገዲ ምስ በጽሑ ንሓሳቦም ዝኾልፍ ሓሳብ ብልጭ በሎም። ክልተ ክልተ እናኾኑ ድማ ሰገጥ በሉ። ኣቶ መስፍን ነታ ርእሲ ዓርኮም ክፍግምዋ ዝሓሰብዋ እምኒ ደርብዮም፣ ነቲ ሃንደበት ዝመጾም ሓሳብ ርግእ ኢሎም ንምስልሳል ናብታ ፊያት ኡነ ዝዓይነታ መኪናኦም ደይቦም ብሓሳብ ገሹ። እዚኣ ጽብቕቲ ሓሳብ። ምስ ነብሶም ተሰማምዑ። እታ ዝመጸትሎም ሓሳብ ኣብ ልዕሊኦም ንዝተፈጥረ ክሕደት ዓርኮም ደባሲት፣ ንዕኦም ድማ ነቲ ብረብሓ ዝዓወረ ሕልንኦም ተዕርፍ ኮይና ረኸብዋ። ባር ኣስመላሽ ንግሆ ብምንባሩ፣ ኣቶ መስፍን ምስ ዓርኮም ኣቶ ተኽለንኪኤል በብውልቆም ዝነበሩ ክልተ ዓማዊልን ነበርዋ። ተወሊዑ ዝነበረ ዝሑል ክላሲካላዊ ሙዚቃ ርግእ ኢልካ ንኸተዕልል ኣዝዩ ምቹእ ነበረ። እቶም ካብ ዕርክነትን ናይ ንግዲ መሻርኽትን ወጻኢ በብልቦም ካልእ ኣሰካፊ ጥሙሕ ዝነበሮም ተዃሉ፣ ኣታ ሰዓት ወጃዕ እናበሉ የዕልሉ ነበሩ። ኣቶ መስፍን ልዑል ናይ ምጽዋር ባህርያቶም ሓጊዝዎም፣ ነቲ ምስኦም ኮፍ ኢሉ ዝነበረ ዓርኮም ዝፈለጥዎ ከም ዘይብሎም ኮይኖም ቀረብዎ። ኣቶ ተኽለንኪኤል ክሳብ ሽዑ ኣይተፈለጥኩን ብምባል ርጉእ መንፈስ ዓሲልዎ ተዛንዩ ነበረ። ኣንታ ዓርከይ፣ ሎምስ እንታይ ደኣ ዘይኣመልካ ብንግህኡ ቢራ? ኣቶ ተኽለንኪኤል ዓርኮም ብንግህኡ ናብ መስተ ምእታዉ ስክፍታ እኳ እንተፈጠረሎም፣ ሓላዪ ክመስሉ ፈተኑ። ኣቶ መስፍን ፎኪስ ፍሽኽታ ፈንዩ ቁሊሕ በሎ። ብቕንያቱ ዓቢ ሓሳብ ክሓስብ እየ ቀንየ ዓርከኒ። እንተ ነጊረካ ኣይትኣምነንን ኢኻ። ሓሳበይ ብኹሉ ወራሪደ ኣብ ናይ መፈጸምታ መድረኽ ምስ ኣብጻሕክዎ እየ ንዓኻ ንእሙን ዓርከይ ከካፍለካ እናተበርሃኒ ቢራ ጭልጥ ዘለኹ። ዓቢ ቁም ነገር ኣልዒሉ ምሉእ ኣቓልቦ ዓርኩ ንምስሓብ ተዋስኦ ጀመረ ኣቶ መስፍን። ሓሳብና ግበሮ። እንታይ ኮን ረኺብካ ኢኻ መስፍን ዓርከይ? ኣታ ንስኻ እኮ ዘይተምጽኦ የብልካን፣ ዝድርበ ድማ የብልካን። በል ኣይትሃውጸኒ፣ ኣካፍለኒ ዝዓርከይ። ኣቶ ተኽለንኪኤል መስፍን ዓርኮም ዝብሎ ንኽሰምዑ ተመዓራርዮም ኮፍ በሉ። እወ እንታይ መሲልካ ተክሽ ዓርከይ? መስፍን ሓሳባቱ ንምጥርናፍ ነቲ ብመስተ ክረስን ጀሚሩ ዝነበረ ግንባሩ እናደረዘ ንኻልኢታት ስቕ በለ። እዚ ሕጂ ዘማኽረካ ካብ ዕርክነት ወጻኢ ልክዕ ከም ሓወይ ስለ ዝርእየካ እየ። ከምኡ እውን ኣብ ስራሕ ቢዝነስ ብሓባር ነዊሕ ስለ ዝሰራሕና፣ ሕጂ እውን እንተኾነ ብሓባር ኣወፊርና ብሓባር ክንረብሕ ስለ ዝደለኹ እየ ከካፍለካ ወሲነ ዘለኹ። ርግጸኛ እየ ድማ ከም ዘይተሕፍረኒ። ነዊሕ ተዛሪቡ መልሲ ዓርኩ ንምስማዕ ኣዕሪፉ፣ ነታ ፍርቂ ብኬሪ ዝነበራ ቢራ ብሓደ ኣፍ ሻት ኣበላ። ኣቶ ተኽለንኪኤል ብሓደ ክንረብሕ ምባሉ መስፍን ብዘይ ምውልዋል ገለ ዓቢ ሓሳብ ኣልዒሉ ከም ዘሎ ኣይተጠራጠሩን። ብዙሕ እዋን ብሓባር ኣብ ዝነጥፍሉ ሳላ ልዑል ምትዕጽጻፍ ናይ መስፍን ብዙሕ እቶት እዮም ዝረብሑ ነይሮም። ብኣኻ ደኣ ኩሉ ግዜ እንድየ ኩሩዕ መስፍን ዓርከይ። ናእድኦም ገለጹሉ። ብዛዕባ ዘይምሕፋር ድማ ስኽፍ ኣይበልካ። ወሸለ ረቢሕካ ኣርቢሕካኒ፣ ኣብ ጎንኻ ኣለኹ። ኣብ ዘምጽኦ ሓሳብ ምሉእ ደገፍ ከም ዝገብሩሉ ኣረጋገጹሉ። ቅሰን ቅሰን ዓርከኒ። ንስለ ዘረባ ደኣ ኣለይ ኣምጺኤ እምበር፣ መኣስ ካብ ሓሳበይ ኣንሳሒብካ ትፈልጥ? መስፍን ግናዕ ኢዱ ኣልዒሉ ኢድ ተኽለንኪኤል ጨቢጡ ኣወዛወዛ። በል ናብ ጉዳየይ ክኣቱ። ሓሳበይ ልዑል ባጀት ዝሓትት ወፍሪ እዩ። ንሱ ድማ ብምባል ኣብ ሓሳብ ተኽለንኪኤል ዘይነበረ በሪ ሸቐጥ ኣልዒሉ ነዊሕ ድሕሪ ምዝራብ ርእይቶ ዓርኩ ንምስማዕ ጽቡቕ ገይሩ ጠመቶ። ኣቶ ተኽለንኪኤል ዓርኮም ዝብሎም ዝነበረ ብሓሳብ እናሰኣሉ ከምቲ ዝብሎ ዝነበረ እንተኾይኑ ዓቢ መኽሰብ ክረኽቡ ምዃኖም ኣሰላሰሉ። ብሓቂ ጽቡቕ ሓሳብ እዩ። ክሳብ ክንደይ ባጀት ክሓተና ይኽእል ገሚትካ ኣለኻ? ተወከስዎ። ቅድሚ ሓሲበዮ ዘለኹ ባጀት ምዝራበይ ቀዲመ ሓደራ ዝብለካ ኣለኒ ተክሽ ዓርከይ። እዚ ሓሳብ ብኻልኦት መወዳድርትና እንተተፈሊጡ ዘይሓሰብናዮ ክሳራ ከስዕበልና ስለ ዝኽእል ኣብ መንጎ ክልቴና ዓቢ ጥንቃቐ ክሓተና እዩ። ስራሕ ንግዲ ምስጢር ምዃኑ ዝጠፍኣካ ኣይመስለንን። ዕላምኡ ንኽሃርም ንኹሉ ክፍጠር ዝኽእል ነዃላት መዕበሲ ክገብረሉ ነይርዎ። ቅሰን መሳፍንቲ ዓርከይ፣ ኣቦታት ክምስሉ ክበልዕ ዝበለ ገደል ኣፉ እንድዮም ዝብሉ። ብዛዕባ ምስጢር ድማ ብዙሕ ተመኪርናሉ ኢና። ሕጂ እውን ኣብ ሓሳብ መስፍን ረዓሙ ኣቶ ተኽለንኪኤል። ዝኣለሞ ተንኮል ብጽቡቕ ከም ዝኸደሉ ዘረጋገጸ ኣቶ መስፍን፣ ናብ ናይ መወዳእታ ነጥቡ ንምስጋር፣ ነታ ፍርቂ ዝነበረት ጥርሙዝ ቢራ ናብ ብኬሪ ጸንቂቑ ተረጋጊኡ ሰተያ። ካብ ተረዳዳእና ጽቡቕ፣ ከም ዝበልኩኻ ክብድ ዝብል ባጀት እዩ። ብምጥቕላል 2 ሚልዮን ብር ክሓተና እዩ። ስለዚ ምስ ግዜ ልክዕ ከም ንፋስ ክንቀዳደም ስለ ዘለና፣ ብወገነይ ገንዘብ ድሉው ገይረ ኣለኹ። ንስኻ ድማ ኣብዘን ሰሙን ክትቅርበለይ ኣለካ ማለት እዩ። ኣብ መንጎ ክልቴና ዝምቀል ስለ ዝኾነ፣ 1 ሚልዮን ብር ከተውጽእ ኣለካ ማለት እዩ። ደሓር ከኣ ኣብ ጽቡቕ ግዜ በጺሕና ከም ዘለና፣ እዚ ነስተማቕሮ ዘለና ናጽነት ከም ልብና ክንንቀሳቐስ ዘጸግመና ኣይኮነን። ኣብ ድርኩኺት ናጽነት ኮይኖም ዝኸድዎ ጉዕዞ ንግዲ፣ መን ኢኻ ዝብል ጸላኢ ከም ዘይብሎም ክቐስን ከም ዘለዎ ኣዘኻኸሮም። እውይ፣ ኣመና ብዙሕ እዩ። ክልተ ዓይኒ ርኢኻ ድማ ዝኸውን ኣይኮነን። ደሓን፣ ካብትን ካብትን ጠራኒፈ ከምጽኣልካ እየ። እቲ ዝተባህለ መጠን ገንዘብ ኣዝዩ ብዙሕ እኳ እንተነበረ፣ ክንድኡ ኣውፊሮም ክልተ ሰለስተ ዕጽፊ መኽሰብ ክግሕጡ ስለ ዝተራእዮም ግን፣ እናተወላወሉ ኣብ ሓሳብ መስፍን ረዓሙ። ኣቶ መስፍን በቲ ዝኣለሞ ተንኮል ብምዕዋቱ፣ ክቡር ሓምሓም ደሰቐ። ውሽጢ ሕንኡ ዝፈደየሉ ዓወት ምጉንጻፉ ብሓጎስ ዛረየ። ደግኡ ግን ዕትበት ይንጸባረቕ ነበረ። እወ፣ ብዘይ መጠን ብዙሕ ገንዘብ እዩ። ከም ዝበልካዮ ስለ ዝኾነ፣ ክትበልዕ ደሊኻን ኣስቤዛ ምግዛእ ጸሊእኻን ምስ ከብዲ ዝሳነይ ኣይኮነን። ኣብዛ ወፍሪ መኽሰብን ክሳራን መኻይዲ ዝብል ኣምር ዝቕበሎ ኣይኮንኩን። መዝሙርና መኽሰብ ጥራይ ዝብል ኮይኑ፣ ክንብገስ ጥራይ እየ ዝደሊ። እመነኒ ተክሽ ዓርከይ፣ ኣብ ሓጺር ግዜ ዘይድገሙ ሚልዮነራት ክንከውን እዩ ራእየይ። ጥራይ ንበገስ ብልዑል ሞራል። ብውሽጡ ስጋ ዝረኣየ ከልቢ ኣብ ትሕቲኡ ዘሎ ዓጽሚ እምበር፣ ኣብ ልዕሊኡ ዘሎ ሓኽሊ ኣየስተብህልን ትብል ምስላ ከም ዘይትርሳዕ ገይሩ፣ ኣብ ርእስኻ ክወቕረልካ እየ ይብል ነበረ። በዚ ተረዳዲኦም ድማ፣ ድሕሪ ሰሙን ብመሰረት ቆጸሮኦም፣ ኣቶ ተኽለንኪኤል ነተን ኣብ ባንክን ኣብ ገዛኦምን ዝነበራ ሕሉፉ ንጹፉ ዝኾና ርእሰ ማል ገንዘቦም ጠርኒፎም፣ ብዘይ ውሕስነት ንኣቶ መስፍን ኣረከብዎ። ገንዘብ ዝተረከበ መስፍን መደባቱ ኣብ ምሕንጻጽ ተጓየየ። ኣብ ከምዚ ኩነታት እንከሎ ድማ ካልእ ዘይሓሰቦ ዕንቅፋት ተፈጥረ። ናብታ ወትሩ እንዳ ዓሚሉ ዝነበረት፣ ኣብ ማእከል ኣባሻውል ዝነበረት፣ ብእንዳ ሸውዓተ ደረጃ ትፍለጥ እንዳ ስዋ ጽራይ ክሕንፍፍ ምስ ከደ፣ ኣብቲ ገዛ ከም ኣሳሳይት ኮይና ነዊሕ ዓመታት ዝሰርሐት እሞ፣ ብምሒር ምቅርራብ ነብሳ ለሚድዋ ዝነበረ ባዕላ፣ መስፍን ተረጋጊኡ ኮፍ ምስ በለ፣ ከም ዝደለየቶ ኣብ እዝኑ ሕሽኽ በለቶ። መስፍን፣ "እንታይ ኮን ደልያትኒ እያ እዛ ቆልዓ?" እናበለ ንሳ ናብ ካንሸሎ ምስ ሓለፈት፣ ጸኒሑ ዝሸይን መሲሉ ሰዓባ። ባዕላ ሙሉእ ቅነ ከይመጸ ብምቕናዩ እቲ ተፈጢሩ ዝነበረ ኩነታት ዓቢ ሻቕላ እዩ ፈጢሩላ ቀንድዩ። ሃንደበት ናይ ኣዴታታ ደው ምስ በላ ኣመና ሰንበደት። ግዜ እናበልዐ ምስ ከደ ግና ከም ዝጠነሰት ዘአንፍት ምልክታት ክረኣያ ጀመረ። ብጓላ ጠኒሳ ትብል ዘረባ ሰብ ልዕሊ ኩሉ ኣብ ጉንዲ እዝና እናመጸት ድቃስ ከልኣታ። እቲ ኣብ ከርሳ ዝነበረ ጥንሲ ግን ካብ ርኹብ ሰብ ምዃኑ ከፊኡ ከም ዘይከፍኣ ንነፍሳ የእሚና ንምንጋሩ ጥራይ ተሃወኸት። መስፍን ቆላሕታ ዝኾነ ሰብ ከይስሕብ ግልጽ ምልጽ እናበለ ነታ ተኸፊታ ዝነበረት ማዕጾ ናይቲ ካንሸሎ ጥዑይ ገይሩ ዓጽዩ፣ "ደሓን ዲኺ ባዕላ?" ብዓይኑ ንኹሉ ኣካላ እናኾለለ መልሲ ክሳብ ትህቦ ኣብ ህውቱት ሓሳብ ተጸምደ። ባዕላ ብኸመይ ትጅምረሉ ኣብ ሓሳብ እንከላ ጎፍ ስለ ዝበላ ልባ ክትመልቕ ክሳብ እትደሊ ፈግ በለት። "ደሓን እየ መስፍን፣ ሓደ ጉዳይ ክነግረካ ደልየ።" እቲ ክትብሎ ትሓስብ ዝነበረት ገና ካብ ኣፋ ከይወፀ ዘረባ ኣንጠልጢላ ታሕቲ ታሕቲ ጠመተት። "እንታይ ንሱ? ተጸሊእክ ድዩ?" ምናልባት ግምቱ ሓተተ። "ኣይ፣ ኣይተጸልኣንን። ግዳ ክነግረካ ድማ ተሰኪፈ።" "እንድዒ፣ ሓኒኻታ መስፍን ሓወይ?" ጎቦ ጎቦ በለት። "ዋ፣ እንታይ ዓቢ ነገር ኮይኑ ደኣ ኣልክታ ሓንኪ? እሞ ድማ ንዓይ?" ሰሓቐ። "ደሓን፣ ድላይካ ክሳብ ትብሊ ዓይነይ እናረኣኺ ምዝራብ ዘሕንኸክ እንተኾይኑ የዒንተይ ክዕምት።" ዋዛ ደርበየ። "ከምኡ ማለተይ ኣይኮነን መስፍን። እንድዒ፣ ፈሪሐ። ናይ ኣዴታተይ ካብ ዘይመጸኒ ካልኣይ ወርሒ ቆጺሩ።" ብርቱዕ ሕማም ካብ ሞት ዘይሓልፍ ኮይኑዋ ዓቕማ ኣኻኺባ እቲ ሓቂ ኣንተጎታ። መስፍን በቲ ዝሰምዖ ኣመና ሰንበደ። "ከመይ ከመይ እዩ ዝኸውን ዘሎ ናተይ ነገር? በቲ ናይ ሰበይተይ እናጓሃየንስ በዚ ድማ ዘይተጸበኽዎ?" ባዕላ ትብሎ ዝነበረት ሕልሚ ክኾነሉ ተመነየ። "ባዕላ፣ እንታይ ስምዒ ክተስምዕኒ ዘለኺ? ከመይ ኢሉ ክኸውን ክኢሉ?" ብውንኡ ከም ዘሎ ከረጋግጽ ብኽልተ ኣእዳዉ ንገዛ ርእሱ ገውገው ኣበሎም። "ኣታ መስፍን ሓወይ፣ እንታይ እሞ ክብል? ወላ ንዓይ ከመይ ኢሉ? እንድዒ፣ እዚ ናተይ ዕድልስ ወደይ?" ባዕላ ምስ ዕድላ እናማረረት ኣይናተይን ከይብላ ብፍርሒ ተጎቢኣ ክትንኽንኽ ጀመረት። መስፍን ዝሓስበሉን ዘመዛዝነሉን ግዜ ብዘይምንባሩ፣ እሞ ድማ ኣብ ዘይተጸበየ ግዜ ሽግራት እናሸበቡ ክሕንገጥዎ ስለ ዝጀመሩ፣ ዓቕሉ ጽንቅቕ በሎ። ናይቲ ኣብ ድላይ ሰዓት ስምዒቱ ዘርውየላ ዝነበረ ውሽምኡ ንብዓት ውሕጅ ኮይኑ ካብ ዝሓሰቦ ከየንደልህጾ ሰግአ። "ዋ፣ ባዕላ፣ በጃኺ ነዩ በልዮ በኸት። ኣጆኺ፣ ዘይናተይ ከም ዘይትህብኒ ይጠራጠርኒ። ኣብ ጎንኺ ኣለኹ።" ልባ ዝምነዮ መልሲ ኣስሚዑ ኣበዳ። ኣብታ ግዜ ክገብራ ዝኽእል ዝነበረ ድማ ንሳ ጥራይ ነበረት። ባዕላ ብመልሲ መስፍን ልባ ተመልሰት። "ተመስገን፣ ተመስገን። ዘይናትካ ደኣ ከመይ ኣቢለ ክህበካ መስፍን ሓወይ? ብዘይካኻ እኳ ዝረኸበኒ ዘይብለይ። ከምኡ ምዃነይ ድማ እታ መጀመርታ ዝረኸብካኒ መዓልቲ ዘኪርካ ክትጠራጠር ከም ዘይብልካ እየ ዘዘኻኽረካ።" ንብዓታ እናደረዘት ኣመስገነት። ተደጋጋሚ ዓሚል ኮይኑ ናብቲ ገዛ ትሰርሓሉ ክመላለስ ምስ ጀመረ፣ ዓይኑ ወዲቑ ምስ ጠመታ፣ ብዳእላ ዝያዳ ናብኡ ከም ትቐርብ ገይሩ ልባን ክብረታን ዝደፈረ ብምንባሩ፣ ተኣማሚና ወሰኸትሉ፣ ብኻልእ ከይጥርጥራ ዝእምን ዝበለቶ መርትዖ ኣዘኻኺራ። "እወ፣ ንሱስ ጽቡቕ ኣለኺ። በቃ፣ ቅሰኒ ባዕላ። ግን ሓደራ፣ እዚ ዓቢ ምስጢር ስለ ዝኾነ፣ ከምኡ እውን በዓል ሓዳር ምዃነይ ስለ እትፈልጢ፣ ኩሉ ነገራት ክገብረልኪ እየ። ግን እዚ ጉዳይ ኣባይ ናባኺ ንሰተር፣ ንፋስ ከይወስዶ።" ብልዙብ መልሓስ ጠባቢሩ ዝኾነ ቃል ከይተምሉቕ ተማሕጸና። እቲ ጉዳይ ሓንቲ መዓልቲ ናብ ኣደባባይ ክዝሮ ምዃኑ ሙሉእ እምነት እኳ እንተነበሮ፣ ክሳብ እቲ ሓሲብዎ ዝነበረ ዝፍጽም ግን ንባዕላ ብልሳና ሓዛ። "በሊ፣ ኣነ ክኸይድ ሕጂ። ግን እዘን ገንዘብ ንገለ ይኾና ኸየን። ሓዝየን።" ጥማር ገንዘብ ኣብ ኢዳ ኣረኪቡ፣ ዘይከም ኣተኣታትውኡ መርድእ ጥንሲ ሰሚዑ በታ ዝኣተዋ መሰስ ኢሉ ካብቲ ከባቢ ብቕልጡፍ ተሰወረ። ኣቶ መስፍን ካብታ እንዳ ስዋ ምስ ወፀ፣ ናብ ዝኾነ ኸየላገሰ ዘይተጸበዮ ስማዕ ሒዙ ናብ ቤቱ ቕንዐ። ናይ ዙረት ሕሳቡ ካብ ሕጊ ወጻኢ ብዝተረኽበ ጥንሲ ተኻሕሰ። ኩሉ ነገራት ኣብ ሓጺር እዋን ተጋጢሙ፣ ልዕሊ ኩሉ እዋን ኣብታ ግዜ ህይወቱ ፋሕፋሕ ከም ዝበለ ኣረጋገጸ። "እዚ እኳ ክውሕደኒ ወይ ኣነ ርጉም። በቃ ዝተረፈ የለን ማለት እዩ። ክዛረቦ ዝሓሰብኩ ኮር ተገልበጥ ኮይኑ ተግባራተይ ጸቒጡኒ። ዓኽ!" እናበለ በንጸርጽሮት መሪሕ ስቴርሶ መኪንኡ እናሃረመ ኣብ መጥወይ ገዝኡ በጽሐ። በዓል ኣመል ዓርኩ ሽዑ እውን ካብ ቤቱ ከም ሰራቒ ቀባሕባሕ እናበለ ክወጽእ ተመልከተ። ንሱ ይርኣዮ እምበር ኣቶ ተኽለንኪኤልስ ኣየቕለቡሉን። ኣቶ መስፍን ከይሪኦ ብምባል ተቐዳዲሙ ፍሬኖ ብምርጋጽ መኪንኡ ንድሕሪት መሊሱ ካብ ትርኢት ዓርኩ ተኸወለ። ኣቶ ተኽለንኪኤል ስርሑ ስራሕ ሰራቒ እሞ ድማ ኣብ ሰበይቲ ዓርኩ ዝግበር ገይሩ ቀልባዕባዕ እናበለ ንሱ እውን ናብታ ናብ ደቡብ ገጻ ተዓሺጋ ዝነበረት ቮልክስዋገን መኪንኡ ደይቡ ካብ ከባቢ መንበሪ ቤት ዓርኩ ብፍጥነት ረሓቐ። ኣቶ መስፍን ኣብ ርእሲ እቲ ዝነበሮ ሕርቃን ተወሳኺ መርዘን ዘትሕዝ ፍጻሜ ዳግማይ ብገዛእ ኣዒንቱ ምርኣዩ ተናደደ። "ንዓኻስ ከርእየካ እየ።" ሓንሓነ። "ምዃን ንስኻ እንታይ ጌርካ? እዛ ኸልቢ ሰለፋ ቀሊዓ እንተዘይትበካ፣ ከም ስጋ ዝለመደ ኸልቢ ጸሚኻ ናብ ገዛይ ትስቱስ ኣይምበልካን። ኣንታ ሕጅስ ስጋ ከም ዝሽየጦ ትካል ቤተይ ምምላስ ከም ድላዩ ገይርዎ? ዓኽ!" ንኹሉ ኩነታት ኣብ ኩርናዕ ኣንጎሎ ኮይኑ ክሳብ ዓርኩ ካብቲ ከባቢ ዝርሕቕ ነብሱ ኣሲሩ ተጸመመ። ተኽለንኪኤል ምስ ረሓቐሉ ዝነበረ ኣሰር ከይሃሰሰ ከርክብ ናብ ጉያ ዝቐርብ ዘብዘብ እናበለ ኣብ ካልኢታት ኣብ ኣፍ ደገ ካንሸሎ በጽሐ። ነቲ ተገፍቲኑ ዝነበረ ማዕጾ ቀስ ኣቢሉ ብምኽፋት ሰላሕ እናበለ ከም ሰራቒ ናብ መደቀሲ ክፍሉ ኣተወ። ዙፋን ነቲ ብጽዩፍ ተግባር ክትሕምብጠሉ ዝጸንሐት ዓራት ከተነጻጽፍ ከይረኣየቶ ደበኽ በላ። በዓል ቤታ ኣብቲ ግዜ ክመጽእ ከም ዘይክእል ሙሉእ እምነት የሕዲራ ተረጋጊኣ ነበረት። "መዓልኪ ወይዘሮ?" ሕርቃኑ ውሕጥ ኣቢሉ ተዳህያ። ዝፋን በቲ ኣጋጣሚ ሰንቢዳ፣ "ጓል ስረትከ?" ብምባል ነታ መወዳእታ ተመዓራርያ ዝነበረ ጫፍ ናይ ከበሬቶ ስሒባ ብስንባደ ሰረገቶ። መስፍን ስንባደ ዝፋን ከብዲ ዝበልዕ ብዘይምንባሩ ድምብርጽ ኣይበሎን። ንኹላታ ገዛ ግን ብየዒንቱ ክኾላ ድሕሪ ምጽናሕ፣ የዒንቱ ናብ ሓንቲ ንብረት ዓለባ። ሰላሕ እናበለ ናብ ኮሞዲኖ ብምጽጋዕ ድማ ብእንግድዑ ተጸጊዑ ናብ በዓልቲ ቤቱ ጠመተ። "እዋይ፣ ኣንታ መስፍን ሓወይ፣ እንታይ ክትረክብ ደኣ ልበይ ክሳብ ትምሸት ተሰንብደኒ? በስመ ኣብ!" ተግባራታ ኣፍ ኣውጺኡ ክዛረብ ክሳብ ዝደሊ ሰንበደት። "ሕጂ እየ ዝተዋረድኩ፣ ሕጂ እየ ጉደይ ዝተቐላዕኩ" እናበለት ብውሽጣ ነቲ ድሮ ብረሃጽ ቲፍቲፍ ዝብል ዝነበረ ግንባራ ብኢዳ እናደረዘት ደሪቓ ተዓነደት። መስፍን ድምጹ ክሳብ ዝስማዕ ሰሓቐ። "ኣሰንቢደኪ ዶ? ሓቅኺ። ክሳብ ሕጂ ደኣ ኣበይ ውዒልኪ ኢኺ ሕጂ ዓራት ክተነጻጽፊ? እንታይ ዝበለ ረሃጽ ደኣ ኣለኸ ጓለይ? ክትጎዪ ዲኺ ጸኒሕኪ?" ብኣሽሙር ክጸርፋ ዝሓሰበ ኣፉ ኣኪቡ ህድእ በለ። በዓልቲ ቤቱ ምስ ካልእ እሞ ድማ ኣብ ገዛ ዓራቱ ጽያፍ ክትሰርሕ ብህይወት ዘሕትት ተግባር ምዃኑ እናፈለጠ፣ ንኹሉ ከም ዘይፈለጠ ኮይኑ ሕልንኡ ክኣስርን ኣብ ሰይጣን ዘእትዎ ተግባር ከይፍጽምን ተቓለሰ። "ሓቅኻ፣ ኣይነገርኩኻን እምበር ዝውጻእ ነይሩኒ ወጺኤ ጸኒሐ። ሕጂ ሕጂ እግሪ እግርኻ እየ ዝኣቱ ዘለኹ።" ናይ ይምሰል ብሓይሊ ኣፋ ከፊታ ክምስ እናበለት ናብኡ ቀረበት። ኣብ ክልተ ስምዒታት ተፈራሪቓ፣ "ጃኬትካ ዶ ክቕበለካ መስፍን ሓወይ? እንታይ ደኣልካ ሎሚ ዘይኣመልካ ቀልጢፍካ ገና ከሎ ሰዓት?" ቀልጢፉ ገዝኡ ምእታዉ ዘይኮነ ኣሕሲብዋ፣ ምናልባት ተግባራ ፈሊጡ ተኸታቲልዋ ከይከውን ንኽትፈልጥ ወታእታ እናበለት ኢዳ ሰዲዳ ጃኬት ባድልኡ ኣውረደትሉ። ሰሓቐ። "ደሓን፣ ባዕለይ ከውጽኦ እየ ኣይትሰከፊ። ደሓር ከኣ ናብ ገዛይ ኣብ ዝኾነ ሰዓት እንተመጻኹ የኽፍኣለይ ድዩ? እዚ ቆልዓ ደኣኸ ናበይ ኣቢሉ?" ወዱ ኣገዲስዎ ዘይኮነ፣ ክፍኣ ብዓይኑ ርእዩ ከይብደል እናተሰከፈ ንምድላዩ ቀባሕባሕ በለ። ቆልዓ ደኣ ምስ መሳቱ ይጻወት ኣሎ ብዚ እንዳ ጎረቤት። ክጽውዖ ዶ? ሸበድበድ በለት። ሕራይ ጸውዕዮ። ሓጺር ትእዛዝ ኣመሓላለፈ። ዝፋን ወዳ ክትጽውዕ ጥራይ ዘይኮነት፣ እቲ ብስንባደ ተጻዒንዋ ዝነበረ ፍርሒ ከተውጽእ ገለ ከየምለቖት መሽኮት ኢላ ወጸት። ድሕሪ ምውጽኣ፣ መስፍን ነታ ሸፊንዋ ዝነበረ ዓርኩ ረሲዕዋ ዝኸደ ንብረት ናይ ኢድ ሰዓት ኣልዒሉ ናብ ጅብኡ ኸተታ። ሰበይቱ ወዳ ክሳብ ተምጽእ ድማ ካብቲ ገዛ ብሃታ ሃታ ገለ ቅያር ክዳውንቱ ጠራኒፉ ወጸ። ዝፋን ወዳ ሒዛ እንተተመልሰት፣ መስፍን ኣብ ቤት ከም ዘይገደፈቶ ኣይጸንሓን። ኣርማድዮ ተኸፊቱ ዛሕዛሕ ኢሉ ጸንሓ። እዋእ፣ ኣንታ ፈሊጡ እዩ ግዲ፣ እዋይ እቲ ጉደይ! እናበለት ተኾርምያ ዝርንዛሕ ነብዐት። ተግባራ በዓል ቤታ ከም ዘስእና ውሽጣ ብዘመሓላልፎ ዝነበረ ስውር መልእኽቲ ተረድኣ። ውላዳ ኣብ ሕቑፋ ኣእትያ ክስዕብ ዝኽእል ነገራት እናስተንተነት ኣብ ጭንቀት ተሸመመት። መስፍን በታ ዝወጽኣ ከይተመልሰ ሓደረ። ሻቕሎት ዝፋን እውን ሰማይ ዓረገ። ከም ቀደሙ እንተዝኸውን፣ በጥ ኢላ ምስ ሓደረት፣ መዓልታ ብዝሓለፉ መስፍን ገዛ ከይተመልሰ ብዝወጸ ጠፍአ። በቲ ብሕቡእ ሕነኣ ዝፈደየት መሲልዋ ምስ ዓርኩ ትዓብዶ ዝነበረት ተግባር ብጣዕሳ ሕሩር ኩምትር በለት። ኩሉ ግን ድሕሪ ማይ ናብ በዓቲ ኮይንዋ፣ ክሳብ ዝኾነ ዝኸውን ዘጋጥማ ኣብ ልባ ጼራ ስቕ ክትብል መረጸት። መስፍን ኩሉ ናይ ጉዕዞኡ ኩነታት ምስ ኣጻፈፈ፣ ነታ ንኹሉ ምስጢራት እትገላለስ ሰታሪት ብጉቡእ ዓሺጉ፣ ናብቲ እሙን እናመሰለ ክብረት ሓዳሩን እምነቱን ዝመንዘዎ ዓርኩ ገስገሰ። ኣብ ከባቢ ገዛውቲ ዓርኩ ምስ በጽሐ፣ ተኣኪቦም ክጻወቱ ካብ ዝጸንሕዎ ቆልዑ ሰናይ ኢሉ ንወዲ ዓርኩ ጸዊዑ፣ እታ ደብዳበ ኣብ ኢዱ ኣረከቦ። "እዛ ደብዳበ ኣቦኻ ምስ መጸ ሃቦ ኢኻ" ብምባል ናብ ዝሓሰቦ ጉዕዞ ስደት ንምብጋስ፣ ምስቲ ብስግረ ዶብ ክሰግሮ ዝተወዓዓሎ ሰብ ናብ ዝርከበሉ ቦታ ኣቕንዐ። ናብ ዝኸበርካ ዓርከይ፣ ብርግጽ እዛ ሰታሪት ኣንቢብካ ምስ ወዳእኻ ዝስዕብ ኩነታት እንታይ ከም ዝኸውን ብኣግኡ ተረዲኤ ኣለኹ። ንስኻ እውን ልክዕ ከም ዘለኹ ንኽትኣምን፣ እዛ ውሽጢ ምስ ደብዳቤኻ ዓሺገ ዝሰደልካ ዘለኹ ንብረትካ ኣበይ ቦታ ከም ዝገደፍካያ ጽቡቕ ጌርካ ክትዝክራ ተስፋ ኣለኒ። ብዙሕ ግን ኣይትሻቐል። ኩሉ ኩነታትካን ኣካይዳኻን ካብ ዝዕዘቦ ነዊሕ እዋን ሓሊፉ ኣሎ። እንተኾነ ንተግባራትካ ብዕጽፊ ክመልስ ዝኽእል ስጉምቲ ንኽወስድ ተባዕታዊ ስምዒታተይ ቀቲለ፣ ካብ በሰላ ዝገድፍ ስምብራት ኣብ ኣካላትካ ምውራድ፣ ወዲቕካ ዳግማይ ናብ ዘይትትስአሉ ባይታ ንምድርባይ ሕነይ ክመልስ ሰላም ኣየበልኩን። ከምቲ ንስኻ ግራት ክብረተይ ከተራኽስ፣ እግረይ ተኸቲልካ ኪዳነይ ብረሳሕ ተግባራትካ ከተጨማልቕ ድሕር ዘይበልካ። ዓርከኒ፣ እምነትን ክውንነትን ክልተ ልብታት ቀቲልካ ሰላም ዘለዎ ህይወት ክትመርሕ ዝከኣል ይመስለካ ዶ? ኣካይዳና ስሕቶ ኣይኮንኩን። ብርግጽ ሕልና ዝቐትል፣ ሱር ኩሉ ሓጢኣት ዝኾነ ገንዘብ ሕመቕና ግዳም ስለ ዝወጸ፣ እቲ ዝፈልጦ ባህርያትካ ኣብ ቤተይን ዓራተይን ትፍጽሞ ኢኻ ዝብል ግምት ከቶ ኣይነበረንን። እዛ ዓለም ንግዚኡ እምበር ዘለኣለም ክሳብ ግብኣተ መሬት ደቢቓቶ እትኸይድ ምስጢር ስለ ዘየለ ግና፣ ሓንቲ መዓልቲ ጉዕዙይ ተግባራትካ ዝኸሸፈት መዓልቲ ኣጋጢማትኒ። በታ መዓልቲ ከይተዛዘመ ድማ መዓልታት ተወሊዶም። ተኽለንኪኤል እቲ ብሕቡእ ይፍጽሞ ኣለኹ እናበለ ዝኸዶ ዝነበረ መንገዲ ብዕልግና ዓርኩ ጽቡቕ ኣፍልጦ ከም ዝነበሮ ክርዳእ ከኣለ። ምስ ነፍሲ ወከፍ ቃላት ኣካላቱ ብፍርሒ ቀስሒ ተኻእዎ። ሰታሪት ጨቢጠን ዝነበራ የእዳዉ ኣንቀጥቀጣ። የዒንቱ ጓህሪ መሲለን በርበረ ተቐይራ። ብኽልተ መታልሑ እውን ነዊሕ ሰዓታት ዝጎየየ እንክመስል ረሃጽ ወረር ወረር በለ። ሽዑስ ኣብ ልዕለኻ ኣንቢረዮ ዝነበርኩ እምባ እምነት ፈሪሱ ከም ዝጸቐጠኒ ተረዲኤ። ግን ንኹሉ ተጻዊረ ድማ ኢድካ ክትክፈል ስለ ዝነበረካ ዓመታት ዘጥረኻዮ ገንዘብ ዋላ እኳ ክብረይ ዝመልስ ኣይኹን፣ መምሃሪ ንኽኾነካ ግን ከም መከሓሓሲ ተቐቢለካ ኣለኹ። ብዝኾነ ሓቂ ምስጢር ኮይኑ ይነብርን እዩ። ጸላም እውን እንከይበርሀ ጸላም ኮይኑ ይነብርን እዩ። በደልካ እንተ ኣሚንካ፣ ተግባራተይ ዋላ ኣይትቀበሎ፣ ቅኑዕ ምዃኑ ደም እናጠዓመካ ክትቅበሎ ኣለካ። ኣብ መንጎ ክልቴና ዝነበረ ጭርጭር ዓበደ ካብ ተፈትሐ፣ ልበይ ዝፈትሓ፣ ግን ከኣ ዝለመድካያ ሰበይተይ ገዲፈልካ ይኸይድ ኣለኹ። ወድሓንካ። ካብ መስፍን። ኩሉ ነገራት ኣብ ሓጺር ግዜ ተቐያየረ። ተኽለንኪኤል ካብ ዓርኩ ዝተላእከትሉ ሰታሪት ነቢቡ ምስ ወደአ፣ ዓመታት ከርቲቱ ዝኣከቦ ገንዘቡ ቁማር ከም ዝበሎ፣ ምስ በዓልቲ ቤቱ ዝፍጽሞ ዝነበረ ሕማቕ ተግባራት ብዝርዝር ተጻሒፉ ምስ ተገልጸሉ፣ ዝሕዞን ዝጭብጦን ጠፍኦ። ነታ ሰታሪት ዓምጺጹ፣ "ገንዘበይ! እዋይ ገንዘበይ! ኣታ ተዘሚተ!" ብምባል ገዓረ። ኣይጸንሐን፣ ድሕሪ ዋርሕ ጨርቂ ደርብዩ፣ የእምርኡ ስሒቱ ተጸለለ። በዓልቲ ቤቱ ወይዘሮ ዝፋን እንተኾነት እውን ካብ ዝጠርጠረቶ ኣየምለጠትን። ምስጢራ ምስጢር ኣደባባይ ምንባሩ፣ በዓል ቤታ ስደት ምስ ኣተወ ኩሉ ንጹር ገበረላ። ርክቦም ድማ ንዘለኣለም ተበትከ። እቲ ኣብ መንጎኦም ዝነበረ ውላድ ብጽቡቕ ንኽዓቢ ግና፣ መስፍን ኣብ ስደት ኮይኑ ኣለይ መለይ ካብ ምባል ኣይተቖጠበን። እንተኾነ ዝፋን፣ ማሙቕ ሓዳራ ፋሕ ብትን ዘእቱ ተግባር በዓል ቤታ ፈሊጡ ክንሱ፣ ዝኾነ ስጉምቲ ከይወሰደ ምጥፍኡ ዒሕ ከም ትብል ገበራ። ኣብ ውሽጣ ዝተዓብዐበ ዒሕታ ድማ ስርሑ እናሰርሐ ኣብ ዘይሕማማ ኣውዲቑ ብህይወት ምቕጻል ኣጽልኣ። ነቲ ክንዲ ሰብ ኮይኑ ኣብ ዝብጻሕ ክበጽሓላ እትደልዮ ዝነበረት እንኮ ወዳ ናትናኤል ገዲፋ፣ ነብሳ ብገዛእ ኢዳ ኣሕለፈት። ባዕላ እንተኾነት እውን፣ ድሕሪታ ሓንሳብ ብዛዕባ ጥንሳ ምስ ተዛረበቶ ዝጠፍአ መስፍን ንተሓቶ ጨኒቕዋ፣ መዓልቦ መስፍን ምሉእ ብምሉእ ከየረጋገጸት፣ መዓልቲ ሕርሳ ኣኺሉ ጓል ተበኮረት። ሽም እንተዘይኮይኑ፣ ዓዱን ዓውዱን መስፍን ትፈልጦ ብዘይምንባራ፣ ንጓላ ብስም ኣቦኣ ጠመቐታ። እቲ ንሳ ጥራይ ትፈልጦ ዝነበረት ምስጢር፣ ጓላ ክንዲ ሰብ ምስ ኣኸለት፣ ከተመዛዝን ምስ ጀመረት እኳ ትጥየቓ እንተነበረት፣ ሓንቲ መዓልቲ ኩሉ ክነግረኪ እየ እናበለት፣ ሓቂ ንጓላ ከይነገረት፣ ንኹለን ዓለም ኣርከበተን። ናትናኤል ዓመትን መንፈቕን ፍርዱ ወዲኡ ካብ ቤት ማእሰርቲ ካብ ዝወጽእ ሓምሻይ ወርሑ እኳ እንተቑጸረ፣ እቲ ሕማቕ ኣመሉ ግና ክእረመሉ ኣይከኣለን። ንዝረኸባ ወይተር ወስ ምባል እኳ እንተገደፈ፣ ገንዘቡን ክብረቱን ካብ ምዝራው ግን ዓዲ ኣይወዓለን። ካብ ቤት ማእሰርቲ ምስ ወጸ፣ የዕሩኽቱ ብዛዕባ ሞት ራሄል ምስ ነገርዎ ኣመና እዩ ሰንቢዱ። ምስቲ ጥንሲ ካባኻ ኣለኒ ትብሎ ምንባራ፣ ብኸምኡ ኣመሳሚሳ ነብሳ ኣጥፊኣ ከይትኸውን ስግኣት ኣሕደረ። ሽዑስ ሰብ ምዃኑ ግዲ ተረዲእዎ፣ ኣብ ውሽጡ ናይ ድንጋጸ መንፈስ ለገሰላ። ደጋዊ መንፈሱ ዘይኮነ፣ ውሽጣዊ ሕልንኡ ግና ክወቕሶን ሰላም ክኸልኦን ይፍለጦ ነበረ። ኣይወደይን ዝበሎ ጥንሲ ዘረባ ራሄል ኣብ ሕልንኡ እናተመላለሰ እኳ ሰላም እንተኸልኦ፣ እቲ መፍትሒ እንታይ ምዃኑ ግና ይፈልጦ ኣይነበረን። ለይትን ቀትርን ድማ መስተን ዙረትን ናተይ ኢሉ ተተሓሓዞ። ናትናኤል ወላዲኡ ናብ ሃገር ክኣቱ ምዃኑ ምስ ፈለጠ፣ እታ መዓልቲ ንዕኡ ክቕበል ምኽንያት ብምግባር ቀጨውጨው ክሳብ ዝብሎ ከይሰተየ እዩ ውዒሉን ኣምሲዩን። ህፃን እንከሎ ናብ ስደት ዘምርሐ ወላዲኡ ብቴሌፎን እንተዘይኮይኑ ብኣካል ዝፈልጦ ኣይኮነን። ወላዲቱ ስኢኑ ኣቦኡ ብህይወት ምንባሩ እኳ ተስፋ እንተኾኖ፣ ፍቕሪ ወላዲኡ ግን በቲ ዝሰዶ ዝነበረ ገንዘብ እንተዘይኮይኑ፣ ኣብ ልቡ ብፍሉይ ዝጥቀስ መለክዒ ፍቕሪ ኣይነበሮን። ከም ወላዲ ግን ክቕበሎ ስለ ዝነበሮ፣ ኣብ ቀዳማይ እግሩ ከይዕዘቦ ብምባል ሕማቕ ኣመሉ ነታ መዓልቲ ወጊድ ኢልዎ ወዓለ። ነቲ መዓርፎ ነፈርቲ ክወርድ ጀሚሩ ዝነበረ ተሪር ኣሳሒታ ጃኬት ለቢሱ ክከላኸሎ ፈቲኑ ምኽኣል ግን ሰኣኖ። ገለ ሙቐት እንተፈጠረሉ ብምባል ከኣ ምሉእ መዓልቲ ክሕልዋ ዝወዓለ ነብሱ ኣብ ናይ 0 ሰዓት ምእዛዝ ኣበየቶ። ኣብቲ መዓርፎ ነፈርቲ ናብ ዝርከብ ባርን ቤት መግብን ኣትዩ ቢራ ኣዚዙ ክሳብ ኣጋይሽ ዝወጹ መዐገሲ ገበረ። ናትናኤል ምስሊ ወላዲኡ በቲ ናይ ቁልዕነቱ ዝነበረ ሃሳስ ዝኽሪ እንተዘይኮይኑ ዘላልዮ ኣይነበረን። ንሱ ጥራይ ግን ዘይኮነ፣ ኣብ ዘዝደወለሉ ግዜ ወላዲኡ እውን ጾትኡ ዘይፈልጦ ውላድ ከም ዘለዎ፣ ሓፍቲ ወይ ሓዊ ይኾነካ ስጋኻ ድለ ዝብሎ ዝነበረ እዝኒ ይገብረሉ ይነበረን። ምኽንያቱ ኣብ ህይወቱ ካልኣይ ተቐጻጺ ፈጢሩ ብምቾት ዘሕልፎ ዝነበረ ህይወቱ ዝጫረት ክህልዎ ዝደሊ ይነበረን። ወላዲኡ ዝብሎ ንዝነበረ ዘረባ ግን ሕራይ ይደሊ ኣለኹ እናበለ እዩ ነታ ርእስቲ ተላዒላ ነዊሕ ከይቀጸለት ዝዓጽዋ ነይሩ። ግዜኣ ሓልያ ከም ዝመጸት ፈሊጡ ነቦኡ እንታይ ዓይነት መመኽነይታ ይህቦ ኣብ ሓሳብ እንከሎ፣ ኣጋይሽ በብሓደ ክወጹ ኣብታ ዝነበራ ቤት መግቢ ኮይኑ ምስ ተዓዘበ ሕሳቡ ከፊሉ ወጸ። ናትናኤል ኣብ ኣፍ ደገ ኣጋይሽ ዝወጽሉ ቀጽሪ ኮይኑ ቆላሕትኡ ሰደደ። ኣንታ ኸመይ ኢሉ እየ ኸላልዮ? እምባእ፣ እንታይ ዓይነት ሙሲባ እዩ እዚ? ምስ ውንኡ እናተዛረበ ቀባሕባሕ እናበለ ብዕድመ ወላድየ ይኸውን እዩ ናብ ዝበሎ ሰብኣይ ክጥምት ረብረበ። ኣቶ መስፍን ንብረቱ ኣብ ዓረብያ ጸይሩ እናደፍአ ኣብ መውጽኢ ማዕጾ በጽሐ። ንሱ እውን ልክዕ ከምዛ ምስሊ ወዱ ጽቡቕ ገይሩ ዝፈልጥ ኣብታ ናትናኤል ዝነበራ ቦታ ኮይኑ ናብ ኩሉ ኣንፈት ኣቕባሕብሐ። ታክሲ ተድሊ ዲ ዓመይ? ሓደ በዓል ታክሲ መጓዓዝያ ዝደሊ እንተኾይኑ ተወከሶ ነቲ ዝኣተወ ጋሻ። ኖ ታንክስ፣ ወደይ መጺኡ ይኸውን እዩ። ግን let me ask you one question። ናትናኤል ዝበሃል ኣይትፈልጥን? ኣቶ መስፍን ቋንቋ እንግሊዝኛ እናሓወሱ ነቲ በዓል ታክሲ ተወከስዎ። ኣስመራ ጸባብ ስለ ዝኾነት እወ ይፈልጦ እየ ክብሎ እናተተስፈወ። ኖ ኣይፈለጥኩዎን። በዓል ታክሲ ንሕቶኦም ከበር ከይገበረ ውራይ ስርሑ ንምግባር ናብ ካልኦት ኣጋይሽ ተንቀሳቐሰ። ናትናኤል ነቲ ኣብ ጥቕኡ ኮይኑ ዝሓትት ዝነበረ ሰብኣይ ብኣንክሮ ተዓዘቦ። ዕድሚኡ ክግምት እውን ተጸገመ። እቲ ሰብኣይ ለቢስዎ ዝነበረ ክዳውንቲ ግርማ ሞገስ ዘልብስ ኣዝዩ ግዜያዊ ክዳውንቲ ንዕድሚኡ ኣህሲስዎ ነበረ። ግን ክሓቶ ኣለኒ፣ ብሓደ ክሳብ ዝመጹ ምናልባት ዝፈልጦ ተኾነ ብምባል፣ ምስዛ ናስ ኤር ዲኹም መጺኹም ዝሓወይ? ዕድሚኡ ክግምት ስለ ዘጸገሞ፣ ኣቱም ኣታ ካብ ምባል ዝሓይሽ መሪጹ ሓወይ ብምባል ተወከሶም መንክቦም ትንክፍ ኣቢሉ። ያ ሹር፣ ምሳይ ኢና መጺና። ፍሽኽሽኽ እናበለ ኣቶ መስፍን መለሰሉ። ናትናኤል ንወላዲኡ ከዘክሮ ዝኽእል ነገራት ንምሕሳብ ንኻልኢታት ንድሕሪት ተመሊሱ ኣሰላሰለ። ድምፁ እውን ሓጠቕ በሎ። እሞ ምናልባት ካብዞም ምሳኻ ዝመጹ ገለ መስፍን ዝበሃል ኣይትፈልጥን? ኣቶ መስፍን ቅድሚ ምምላሱ ቀው ኢሉ ጠመቶ። በቲ ናይ ጎደና መብራህቲ ተሓጊዙ ካብ ጫፍ እግሩ ክሳብ ፍረ ገጹ ተመልኪቱ ፍሽኽ እናበለ፣ ዌል ንስኻ ኣይ ቲንክ ሶ ናትናኤል ክትከውን ኣለካ። ዝደልዮ ዝነበረ ውላዱ ምዃኑ ንእለት ነብሱ ግዲ ነጊርዎ፣ እወ ኣነ ኸይበለ ነቲ ዓረብያ ገዲፉ ተጠምጠሞ። ን30 ዓመታት ፍቕሩ ኸየስተማቐረ ክንዲ ሰብ ዝኣኸለ ውላዱ ሓቒፉ ብንብዓት ተሓጸበ። ናትናኤል እውን ንሱ ምዃኑ ተግባራቱ የረጋግጸሉ ስለ ዝነበረ ግብረ መልሲ ሰዲዱ ተጠምጠሞ። ኣቶ መስፍን ካብ ነብሱ ፍንትት ኣቢሉ ብኽልተ የእዳዉ ገጹን ርእሱን ኣፍኪሱ ድሕሪ ምርምሳስ ተመሊሱ መዓጓጉርቲ እናሰዓመ ውሽጡ ዝደፍኦ ንብዓት ሓጎስ ንደገ ተፍኦ። ታንክስ ጋድ፣ ናቱ ሰብኣይ ኣኺልካ። ኣብ መዓርፎ ነፈርቲ ምንባሩ ክሳብ ዝጠፍኦ ስዒምን ርእዩን ምጽጋብ ሰኣኖ። ንድሕሪት ተመሊሱ ድማ ኩሉ እቲ ህፃን ናትናኤል ካብ ስራሕ ክኣቱ እንከሎ ኣብ እግሪ ኮይኑ ሕልኽልኽ ዝብሎ ዝነበረ ተሳእሎ። ናቱ ወደይ፣ ይቕረ በለለይ፣ በዲለካ እየ፣ ግን ድማ ፈትየ ኣይኮንኩን። ፊፍ እናበለ ዝመልሶ ዝነበረ ልፋጩ መንዲል ንጽህና ኣውፂኡ እናጸረገ ጣዕስኡ ገለጸሉ። ከምኡ ትበል ፋዘር፣ ጸገም የብሉን። ሕጂ ግን ደኺምካ ስለ ዘለኻ ንዓናይ ከተዕርፍ። ናትናኤል እውን ቅድሚኡ ተሰሚዕዎ ዘይፈልጥ ጋሻ ስምዒት ወሪሩ ከም ዝደፋነቕ ኮነ። ንፈለማ እዋን ኣብ ቅድሚኡ ኮይኑ ወደይ ዝብሎ ወላዲ ምርካቡ ሓደ ጎኑ ብፍቕሪ ወላዲ ክመውቕ ተፈለጦ። ልዕሊ ሰለስተ ዕቑድ ብዘይ ወለዲ ዝመርሖ ህይወት ዝፈጠረሉ ብሕትውና ሃጓፍ ዝሽፍን ዋላ ኣይኹን፣ እታ ምስ ወላዲኡ ገጽ ንገጽ ዝተራኸበላ መዓልቲ ግን ኣብ ልቡ ፍሉይ ቦታ ክትፈጥር ከኣለት ኣብ ሓጺር ህሞት። ግዜ ከይበልዑ ነታ ንብረት ወላዲኡ ጽዒና ዝነበረት ዓረብያ ደፊኡ መኪንኡ ናብ ተዓሽጋትሉ ዝነበረት ቦታ ተመራርሑ። ገዛ ምስ ኣተዉ ናይ ዓመታት ናፍቖቶም ንምውጻእ ኣብ ዲቕ ዝበለ ዕላል ተጸምዱ። ሰራሕተኛ ናይቲ ገዛ ከመይ ዝበለት ወግዒ ዘለዋ ቡን ቆልያ እቲ ዕላል ንምምቃር እጃማ ኣበርከተት። ሰዓታት የዕሊሎም ከብቅዑ ምስናይ ድኻሞም ምምናው ተሰኣኣኑ። ድራር ተቐሪቡ ብሓባር ናብ መኣዲ ቀረቡ። ናትናኤል ንኽብሪ ወላዲኡ ደርሆ ምስ ምሉእ ትሕዝቶኣ ኣብ ጻሕሊ ክስራሕ ኣዚዙ ኣብ ዝኽሪ ወላዲኡ ዓቢ ጦብላሕታ ክፈጥር ከኣለ። ኣቶ መስፍን ነታ ብመልክዕ መኣዲ ብውሕልነት ዝተቐረበት ደርሆ ቅድሚ ምብልዑ ብዓይኑ ጠሚቱ ጸገባ። ወጻኢ ሃገር ካብ ዝኸይድ እቲ ሽዑ ኸቢብዎ ዝነበረ ናይ ሓባር መኣዲ ረኺብዎ ዝፈልጥ ኣይነበረን። ተበሊዑ፣ ተሰትዩ፣ መኣዲ ተላዕለ። ፋዘር፣ ብጣዕሚ ደኺምካ ኣለኻ። ሕጂ ዕርፍ። ጽባሕ ጽቡቕ ጌርና ኸነሕኪ ኢና። ናትናኤል ወላዲኡ ኸዕርፍ ሓበሮ። ገነት፣ ዓራት ድልው ግበርሉ፣ ኣተሓሕዝዮ ድማ ብምባል ንሰራሕተኛ ገዝኡ ሓቢሩ ነብሱ ኸንጽህ ናብ ሻወር ኣተወ። ራሄል በኹሪ ወዳ ንኽትሓርስ ካብ ትዓርፍ ዓመታ ክትደፍን ሓደ ወርሒ ተሪፍዎ ኣብ ዝነበረሉ፣ ሄለን ዝክር መሓዛኣ ብእኽለ ማይ ንምሕላፍ ናብ ሃገራ ተመልሰት። ተመስገን ወዲ ራሄል ንዝረኣዮ ኩሉ እኹል ቆልዓ እምበር ወዲ 1 ዓመት ኢልካ ክትዛረበሉ ዘየእምን ጽቡቕ ነብሲ ደሪቡ ዓኾኸ። ተመስገን ነታ ናይ መንፈስ ወላዲቱ ኮይና ዝነበረት ሄለን ልክዕ ካብ ከርሳ ከም ዘውጻእቶ በቲ ክትሰምዖ ጥዑም ላዛ ዝነበሮ ልሳኑ ማማ እንዳበለ ምስታ ናይ ጡብ ሓብቱ ቅሳነት ከም መናቱ ኣብ ሕቑፋ ከሕለኽልኹ እንክትርኢ መንፈስ ሕልና ዘሐድስ ነቲ ዛንታ ዝፈልጥ ዘበለ ኩሉ ዘደንቕ ተኣምራታዊ ትርኢት ዝፈጥር ነበረ። ሄለን እንተኾነት እውን ናብ ኣእላፍ መከራ ኣርያ ብሰናይ መጻኢ ዝኸሓሰታ ከተማ ኣስመራ የእጋራ ምስ ኣንበረት ዓመታት ካብ ሕቑፊ ወላዲኡ ከም ዝተፈለየ ህፃን ንብዓት ደስታ ነበዐት። ሄለን ጓለይ፣ ኣቲ ብሌን ዓይነይ፣ እንቋዕ ብሰላም መጻኺ። ኣሰይ፣ ተመስገንኪ ኪዳነ ምሕረት ኣደይ። ወላዲታ ብምሒር ሓጎስን ናፍቖትን ኣፍ ልበን እናሃረማ ብጽቡቕ እንግዶት ንጓለን ኣብ ቤታ ተቐበልኣ። ንጓለንን ክልተ ደቃን ስዒመን ምጽጋብ ክሳብ ስእንኦም ኮና። ሄለን ምስ በዓል ቤታ ናብ ኣሜሪካ ምስ ኣቕንዐት ንስድራኣ ጠቕሊላ ካብ ዓዲ ኣምጺኣ ኣብ ናይ ሓዳራ ገዛ ከም ዝቕመጡ እያ ጌራ። ወላዲታ ካብ ናብራ ገጠር ናብራ ኣስመራ ተሰማሚዕወን እቲ ብሕሰምን መከራን ኣብ ገጸን ተለጢፉ ዝነበረ ማዳ ተኣሊለን ነፍሰን ወሲኸን ምሉቕሉቕ በላ። ብሓገዝ ኣንገሶም በዓል ቤት ሄለን ካብ ቀርሰንቲ ተኸፊልሉ ናብ ኤውሮጳ ዝኣተወ ወደን ቀልጢፉ መንበሪ ፈቓድን ጽቡቕ ስራሕን ብምርካቡ ንሄለን ብኹሉ ክትቀስን ተላዚቡ ናይ ወላዲቱን የሕዋቱን ኣልያ ኣብ እንግድዑ ጼሩ ብኹሉ ሙሉ ወላዲቶም ከም ዝቐስና ገበርወን። ዋው፣ ኣደይ ጽቡቕ ኣለኺ፣ የሕዋተይ እውን ጽቡቕ ኣለዉ። እንታይ ኣለዎ እዚ ግዜ? ለውጢ ገይሮም። ንስድራ ቤታ ብዓይኒ ናፍቖት እናጠመተት ነቶም ከቢቦማ ዝነበሩ የሕዋታ ንኹሎም ርእሶም እናደረዘት ኣብ ማእከሎም ብፍቕሪ ኸበበት። ኣደን ጓልን ዘረባ ምስ ጀመራ የሕዋታ "ሄለን ሓፍተይ፣ ክንጻወት ሒዝናዮም" ብምባል ናብ ካንሸሎ ወጹ። ተመስገን፣ ሳላኽን ሳላ ዝወዲ ዝጌር ሰብኣይክን እንታይ ከይከውን? ደው ደኣ በሉ። ሄለን ጓለይ፣ ንሕና ደኣ ሳላ ዝጸናሕና ኩሉ ርኢና። እዚ ቐጭን ኣሚነይ ደኣ ኢለን በዓል ቤተን ዝብህግዎ ዝነበሩ ሕልፈት ከይረኣዩ ምሕላፎም ዘኪረን ንብዓት ጸረር ኣበላ። ሄለን ንብዓት ወላዲታ ዓመታት ንድሕሪት መለሳ። ንሳ እውን ሓቢራተን ንብዓት ከዓወት። ኣትደይ፣ ብፀሓይ ዝበለካ ትበጽሖ፣ ዓሞ ዝበለካ ድማ ተቐምሶ። ኣቦይ ድማ ኣብ ዘለዎ ኾይኑ ይቕረ ይበለለይ። ወላዲኣ ክትዝክር እንከላ፣ እታ መጀመርታ ወዲ ዓዳ ሄለን ኣቦኺ ብሰንኪ ዓራት ሒዙ፣ ብኡ ኣቢሉ ኸዓ ሞት ኣርኪባቶ ትብል ቃል ከምዛ ብኢዳ ዝቐተለቶ ኮይኑ ስለ ዝስምዓ እህህ ምስ በለት እያ። ኣይ፣ ስቕ ኢለ እምበር ከም በዓኪል ኣይኮንኩን ብሌን ዓይነይ። ማእስ እሞ ኣቢስኪ ንስኽስ? ዘይድሌትኪ ኢኺ ዘማላእኪ። ግደፍዮ ኣይትንብዒ፣ ኣባይኪ ይንባዕ፣ ንዒ ብሌነይ። እናበላ ኣብ ሕቑፈን የእትየን ንብዓት ጓለን በታ ንርእሰን ሸፊና ዝነበረት ኣደሬ ሓበሳ። ሄለን ካብ ሕቑፊ ወላዲታ ምስ ተላቐቐት፣ ነቲ ኣብ ፍሬም ኣትዩ ኣብ ኮሞዲኖ ማዕረ ጎኒ ደው ኢሉ ዝነበረ ስእሊ ራሄልን ወላዲታን ምስ ረኣየት እውን፣ መሊሳ ክሳብ ኣዒንታ ዝቐይሑ ብንብዓት ተሓጽበት። ኣብ ማእከለን ሽምዓ ኣንቢራ ድማ ከም ዝበርህ ገበረት። ናትናኤል ወላዲኡ ካብ ዝመጽእ ድሕሪ ሰሙን ምስ ወላዲኡ መዕለል እናበሉ ካብ ምስታይ እኳ እንተዘየዕረፈ፣ እቲ ደገ ወጺኡ ክሳብ መሬት ዝልሕስ ዝሰትዮ ዝነበረ ስለ ዝናፈቖ፣ ኣመኽንዩ ንበይኑ ኮይኑ ክዘናጋዕ መጸ። ወላዲኡ እቲ ቀንዲ ድቃስ ዝኸልኦ ጉዳይ ገና ጥዑይ ገይሩ ከየዕረፈ፣ ደሃይ ካብ ባዕላ ዝተወልደ ውላድ ንምርካብ ናብቲ ዝውዕለሉ ዝነበረ ከባቢ ተንቀሳቒሱ ሃለዋት ባዕላ ከጣልል ኣንቂዱ። ኣብ ውሽጢ ሰለስተ ዕቑድ ከተማ ኣስመራ ኣእላፍ ለውጢ ሓዚላ ጸንሓቶ ንመስፍን። እቲ ኣብ ግዜ መግዛእቲ ርእሱ ድኒኑ ዝኸዶ ዝነበረ ጎደናታት ኣፍ ልቡ ነፊሑ፣ መን ኢኻ ዝብሎ ዘየለ ብኹርዓት ክረግጾ ምኽኣሉ፣ ዝተሓልፈ ከቢድ ዋጋ ዝኸፈለ ቃልሲ ንናጽነት ረዚን ትርጉሙ ብግብሪ ርእዩ ብደስታ ተመልአ። ንሱን ወዱን ኮይኖም ድማ የእጋሮም ክሳብ ዝርብርብ ክደልይዋ መሬት ወጊሓ ክሳብ ትዓርብ ኮለሉ። እወ ንፈልጣ ወይ ኣብ ከምዚ ቦታ ኣላ ዝብል ግን ክረኽቡ ኣይከኣሉን። መስፍን ንወዱ፣ "ክሳብ ንረኽባ ክንሕለል የብልናን" እናበለ ክልተ መዓልቲ ፍረ ዘይረኽበሉ ድልያ ኣካይዱ። እቲ ጉዳይ ነዊሕ እዋን ክወስድ ምዃኑ መስፍን ብዓንተብኡ ተረዲእዎ ስለ ዝነበረ፣ በተን ክልተ መዓልቲ ዝተሰምዖ ድኻም ከውጽእን ካልእ ኣማራጺ ንምድላይ ከዕርፍን እንከሎ፣ ናትናኤል ድማ ኣወንዚፍዎ ዝነበረ ዕንደርኡ ንምስትምቓር መሬት ብኣግኡ ኣብ እንዳ ባር ተሰጥሐ። ናትናኤል ከምቲ ወትሩ ዝፍጽሞ ዘይኮነ፣ የእምርኡ ብኣእላፍ ዘይተመለሱ ሕቶታት ተዋጢሩ፣ ሕውስዋስ መስተ ክሰቲ ጀመረ። እዚ ዝድለ ዘሎ ውላድ ስለምንታይ ማዕረ ክንዲ ዘድለየ ኮይኑ? ስለምንታይ እዚ ሰብኣይ ካብ ንዓይ፣ ካብ ካልእ ውላድ ዝያዳ ተገዲሱ ንምርካቡ ክንዲ ዝጸደፍደፍ? ስለምንታይ? በይኑ ምብላዕ ለሚዱ ተጫራቲ ኣለካ ምባሉ ወላዲኡ ገና ብህይወት ይሃሉ ኣይሃሉ ብዘይተረጋገጸ ሓዊ ወይ ሓፍቲ ብጽልኢ ተናወጸ። ዘይተመለሰሉ ሕቶታት እናሰላሰለ ምስታዩ ቀጸለ። ድሕሪ ብዙሕ መስተ ምግምጣሉ ካብ ዓማዊሉ ሓንቲ ሒዙ ቦታ ቀይሮም ንኽሰትዩ ናብ ሸነኽ ምብራቓዊ ኣጻድፍ ንድርፎ ገጾም ኣቕንዑ። ናትናኤል ብሎኮ ባጽዕ ሓሊፉ ነዊሕ ከይተጓዕዘ ግን ምስቲ ጥውይዋይ መንገዲ ዝሰተዮ መስተ ተደሚሩ ሕውዝውዝ ስለ ዝበሎ ናህሪ ወሲኹ ምስ ብቕድሚኦም ዓቐብ ተሓኩር ዝነበረት ናይ ጽዕነት መኪና ተላተመ። እታ ናትናኤል ዝመርሓ ዝነበረ መኪና ንቑልቁል እሞ ድማ ዘይድሩት ናህሪ ስለ ዝነበራ በቲ ንሱ ዝነበሮ ወገን ዝያዳ ጉድኣት ወረዳ። እቲ ዘጋጠመ ሓደጋ ኣዝዩ ከቢድ እኳ እንተነበረ፣ ኣለኹም ክብሎም ግን ህይወቶም ተሪፈን ኣብ ኣካሎም ከቢድ ስምብራት ሓደገ። ብሓገዝ ህዝቢ ኣምቡላንስ ህጹጽ ረድኤት ብቕልጡፍ መጽያ ናብ ሃገራዊ መወከሲ ሆስፒታል ኦሮታ በጽሑ። ኣብ ሆስፒታል ኦሮታ ህይወት ዝሰኩዕ ዘድሊ ቀዳማይ ረድኤት ምስ ተገብረሎም፣ ከቢድ ኣካላዊ ማህሰይቲ ስለ ዝነበሮም ብቐጥታ ናብ ሆስፒታል ሓሊበት ተሰጋገሩ። ኣቶ መስፍን ናይ ወዱ ሓደጋ ምስ ሰምዐ ዳርጋ ጽሉል ተቐየረ። ርእዩ ዘይጸገቦ፣ የሐንቂቑ ዘየዕበዮ ወዱ ኣይ ሰሙን ኣይ ወርሒ ካብ ሞት ዘትርፍ ከቢድ ሓደጋ ምትራፉ እኳ እንተመስገነ፣ ዘለኣለም ተሰኪምዎ ዝነብር ስንክልና ምስካሙ ግና ብጓሂ ከም ዝልለ ኾነ። ኦ ፈጣሪ፣ ዝኣበስክዎ ሓጢኣት ኣብ ኣካል ውሉደይ ኣርኢኻኒ። ኣንታ ኩሉ እትኽእል ጎይታ፣ በዚ ይኣክል ኢልካ በደለይ ሕደገለይ። ካልእ መቕጻዕቲ ይኣክል በለኒ። በቲ ፍጻመ ልቡ ተጎዲኡ ናብ ንስሓ ኣተወ። ዓመታት ክኽርትት ከምኡ ዝኣመሰለ ሓደጋ ርእዩ ዝፈልጥ ብዘይምንባሩ፣ እቲ ኣብ ልዕሊ ወዱ ዝወረደ ጉድኣት ሰሪ ሓጢኣት ምዃኑ ቀጥታ ምስ ሕሉፍ በደሉ ኣተኣሳሲሩ ሓዘነ። ናትናኤል ሳላ ጽዑቕ ሕክምናዊ ክንክን ካብ ግዜ ናብ ግዜ ቅልጡፍ ለውጢ ከርኢ ከኣለ። ኣብ ልዕሊ ኣንዲ ሕቖኡን ክልተ ኣብራኹን ከቢድ ሓደጋ ስለ ዝነበሮ፣ ጎዩ ከይጸገበ ብሰሪ ጽጋቡ መዋእሉ ኣብ ዊልቸር ኮፍ ክብል ተቐሰበ። ብኡ ጥራይ ድማ ክሓልፈሉ ኣይከኣለን። ብዝተገብረሉ መርመራ ክስከሞ ዘይክእል ውጽኢት መርመራ ክወልድ ከም ዘይክእል ተነግሮ። ኣብ ጡፉ ዝነበረ ዝርከብ ብዘይምንባሩ ካልእ ተወሳኺ ነውጺ ተሰኪሙ ድሕሪ ናይ 3 ሰሙን ኣብ ሕክምና ምጽንሑ ናብ ገዝኡ ተፋነወ። ኣቶ መስፍን ወዱ ካብ ሕክምና ምስ ወጸ ነቲ ኣወንዚፍዎ ዝነበረ ምድላይ ደሃይ ውላዱን ባዕላን ተመሊሱ ጀመሮ። እቲ ብጎቦጎቦ ዝገብሮ ዝነበረ ምሕታት ደሃይ ፍረ ዝህብ ከም ዘይክእል ተረዲኡ፣ ናብቲ ዓሚሉ ዝነበረት ብስክፍታ ክኣትዋ ኣፍሪሓቶ ዝነበረት እንዳ ሸውዓተ ደረጃ ስዋ ዝሸየጠላ ገዛ ዓይኑ ዓሚቱ ብድፍረት ኣተወ። ከም ሰቡ ስዋ ኣዚዙ ኣብ ሓደ ጸግዒ ኮፍ በለ። ድሕሪ ሰለስተ ዋንጫ ስዋ ምግምጣሉ፣ ነታ ኣሳሳይት ጸዊዑ ዋና እቲ ቤት ተወከሳ። ኣይጸንሐትን ድማ፣ እታ ዋና ናብ ዝነበረቶ ካልእ ቤት መሪሓቶ ኸደት። ሄለን ሓሲባቶ ዝመጸት ዝክር መሓዛኣ፣ ፈተውታ፣ ጎረባብታን ዝተፈላለዩ መሳኪንን ኣኪባ ብምዕሩግ ኣገባብ ኣሕለፈቶ። ብሰናይ ተግባራ ኣመስጊኑ ነመስጋኒ ዘይሃባ ኣይነበረን። ልዕሊ ኩሉ ዓቐብ ዝኾና ግና ጉዳይ መንነት እቲ ብሓደራ ተቐቢላቶ ዝነበረት ህፃን ተመስገን ካልእ እንተተረፈ ክንዲ ሰብ ምስ ኣኸለ ብቕልውላው መንነት ከይሳቐ ኩሉ ብኣግኡ እንከሎ ንናትናኤል ዳግማይ ረኺባ ከተዘራርቦ ካልእ ተበግሶ ስለ ዝነበራ እተን ዝተረፋኣ ግዜ ዛዚማ ቅድሚ ናብ እትቕመጠሉ ሃገር ምምላሳ ኣብ ምዕራፉ ንምብጻሕ ተበገሰት። ሄለን እቲ ካልእ ሓሳብ ቀልጢፉ ክሰምረላ ኣይከኣለን። ናትናኤል ይርከበሉ እዩ ኣብ ዝበሃል ቦታታት ከይዳ ከም ሓሳባ ክትረኽቦ ኣይከኣለትን። ኣስመራ ከምዛ ዘይትፈልጣ ኣበይ ኢለ እየ ዝረኽቦ እናበለት ዓቕላ ኣጽበበት። ተስፋ ክትቆርጽ ግን ኣይደለየትን። እቲ ኣብ ሕቑፋ ብጽቡቕ ናቤት ዝዓቢ ዝነበረ ተመስገን ክሳብ ካብ ማህጸና ዘይወጸ ድሕሪ ግዜ ክስዕባ ካብ ዝኽእል ከቢድ ናይ ወለዶ ሕቶ መፈጸምታ ንኽረክብ ግድነት ስለ ዝነበረ ብዝኾነ መንገዲ ፈጣሪ ክሕግዛ ኣሚና ምድላያ ቀጸለት። ሰንበት ምሸት ሄለን ጥዑም ንፋስን ዛሕልን ክራማት እናስተማቐረት ንኽልቲኦም ደቃ ማለት ጓላ ቅሳነትን ወዲ ጡብ ወዳ ተመስገንን ኣኸቲላ ብህድኣት ኣብ ጎደና ሓርነት ዘገም ትብል ነበረት። ኣብታ ብኹለንትናኣ ካብ ኣፍሪቃ ብሰላማ፣ ህድኣት ጸጥታኣን ጽሬታን መዳርግቲ ኣልቦ ከተማ ኣስመራ ሕብሮ ብዙሕ ዝኽርታት እናሰላሰለት ነቲ ነዊሕ መንገዲ ጎደና ሓርነት ትረግጾ ነበረት። ሕሉፍ ህይወታ ዘኪራ ኣብ ባሕሪ ሓሳብ ሰጠመት። ንኹሉ ዝተሓልፈ ከቢድ መስገደል ኣብ ምስልሳል ተጸምደት። ኣብ ከምዚ ኩነታት እንከላ ተመስገን ነታ ሄለን ሒዛታ ዝነበረት ኢዱ ክጻወት ፈለያ። ቅሳነት እውን ከምኡ። ቀቅድሚ ሄለን እናኸዱ ኣብቲ ጎና ከም ድላዮም እናዓንደሩ ቁሩብ ምስ ተጓዓዙ ባር ሮያል በጺሖም ናይ ልዕሊ ሜትሮ ንውሓት ዝነበራ ጽርግያ ክሰግሩ ካብታ ብጎደና ሰማእታት ዝመጸት ንኢድ ጸጋም ትዕጸፍ ዝነበረት ሃይንዳይ ዝዓይነታ መኪና ንስክላ ካብ ሓደጋ ኣምለጡ። እቲ ሃንደበት ቆልዑ ናብ ጽርግያ ዝኣተውዎ መራሕ መኪና ከቢድ ክላኽ ወቒዑ ነቶም ቆልዑን ኣብቲ ከባቢ ዝነበሩ ህዝብን ክሳብ ዝስንብዱ ገበሮም። ሕጭጭታ ልጓም መኪና ብብርቱዕ ተሰምዐ። ሄለን ካብ ኣትያቶ ዝነበረት ማዕበል ሓሳብ በቲ ዝተፈጥረ ኩነታት ናብ ልባ ተመልሰት። እቶም ሒዘዮም ኣለኹ እናበለት ካብ ኢዳ ዝመለቑ ቆልዑ ካብ ሓደጋ መኪና ምስ ወጹ ዝፈነዎ ናይ ስንባደ ውጭጭታ ዳግማይ ናብ ካልእ ስንባደ ኣተዋ። በተጊላ ናብቶም ብፍርሒ ተዓኒዶም ብብኻት ዘንቀጥቅጡ ዝነበሩ ደቃ ጎያ ኣብ ሕቑፋ ሰኪዓ ኣብ ምእባዶም ተጸምደት። ንሳ እውን ኣካላታ ረዝረዝ ክሳብ ዝብላ ኾነት። በበይኖም ተወሊዶምስ ብሓደ ክጠፍኡ? ኡፍ! ናብቶም ደሓን እዮም እናበሉ ዝኸበብዋ ሽሾ መንእሰያትን ዓበይትን እናቕባሕበሐት ሃተፍተፍ በለት። ኣቶ መስፍን ካብታ ዋና እንዳ ስዋ ዘዕግብ ሓበሬታ ሰኒቑ፣ ግዜ ከይበልዐ ናብ ዝተሓበሮ ከባቢ ዕዳጋ ዓርቢ በጽሐ። ነዊሕ እዋን ስለ ዝገበረ ምናልባት ተረኺብካዮ ጽቡቕ፣ እንተዘይኮይኑ ድማ ካብ ናተይ ዝሓይሽ ሓበሬታ ኣይትስእንን ኢኻ ዝብል ዘረባ ዋናታ እንዳ ስዋ ኣብ ማንታ ጥርጣሬ የእትይዎ እዩ ተበጊሱ። እቲ ዝረኸቦ ሓበሬታ ዳርጋ ፍርቂ ምብጻሕ ናብቲ ዝደልዮ ዝነበረ ጉዳይ ምዃኑ ኣሚኑ፣ ሙሉእ ሓቦ ሰኒቑ ተበገሰ። ነተን ብኣጓዱ ዝፍለጣ ዝነበራ ገዛውቲ ሓሊፉ፣ እግሪ ገዛ ታኒካ ምስ በጽሐ፣ መኪኑ ዓሺጉ ናብ ሓንቲ እንዳ ድኳን ኣትዩ ዘድልዮ ጉዳይ ኣጣየቐ። እታ ኣብቲ ድኳን ዝጸንሓቶ ኣብ ማእከላይ ዕድመ ትርከብ መንእሰይ ጓል፣ ነቲ ዝሓትት ዝነበረ ሰብኣይ ብኣንክሮ ድሕሪ ምዕዛብ፣ "እ? ባዕላ?" ኢላ ድሕሪ ምሕሳብ፣ "ግን እኮ ንሰንን ጓለንን ካብ ዝዓርፋ ነዊሕ ኮይኑ ኣሎ። ምስክነይቲ ጓለን ክትሓርስ ዓሪፋ። ንሰን ድማ ድሕሪ ዋርሕ ስዒበንኣ።" እታ ጓል እቲ ትፈልጦ ከም ዘለዎ ቶግ ኣበለትሉ ንመስፍን። መስፍን እቲ ዝሰምዖ ዝነበረ ዘረባ ብስንባደ ካብ ህያው ዓለም ኣውጽኦ። ሓዚልዎ ዝመጸ ተስፋታቱ ንእለት ሃፈፈ። ስንባድኡ ክሓብእ ኣይከኣለን። እንተኸኣለ እውን ነፍሲ ርግምቲ እንድያ ባዕላ ምኸሽሓቶ። "እ? ኣቲ እንታይ ኢኺ ትብሊ ዘለኺ? ትላገጺ ዲኺ ዘለኺ? በጃኺ እዛ ጓለይ፣ እዚ ፈጺሙ ክኸውን ዘይክእል እዩ።" በቲ ዘጋጠሞ ኣሰንባዲ ስማዕ ነብሱ ክስከም ስለ ዘይከኣለ፣ "እውይ፣ እወይ ኣነ ቅርሱስ! ኣንታ ፈጣሪ፣ መቕጻዕቲ ኣበሳይ ዘይተወድአ ኮይኑ ሓጢኣተይ በብሓደ ተርእየኒ ኣለኻ?" እናበለ ዘልሓጥ ኢሉ ወደቐ። እታ ጓል በቲ ኩነታት ሰንቢዳ ንቕድሚት ባንኮ እናወጸት ኣውያት ደርኩሓቶ። ኣውያት ዝሰምዑ ስድራኣን ጎረባብትን እንታይ ተረኺብወን ንምፍላጥን ንምርዳእን በብሓደ ኣብ ካልኢታት ወረር ወረር ኢሎም ከም ዕስለ ንህቢ ተኣከቡ። እታ በዓልቲ ድኳን ነቲ መርድእ ሰሚዑ ዝወደቐ ጋሻ ሰብኣይ ከተልዕሎ እናተቓለሰት፣ "ኣቲ ደሓን ድዩ? እንታይ ረኺብዎ?" እናበሉ ቀዳሞት ዝተረኽቡ ኣባላት ስድራኣ ኣብ ማእከል ቤቶም ሽግር ዘስዕብ ኩነታት ከይፍጠር ብምስጋእ፣ ሳምቦ ሳምቦ ብምባል ምስቶም ካልኦት ዝተኣከቡ ጎረባብቲ ናብ ግዳም ኣውጺኦም ኣብ መንበስበስትኡ ማይ ከዓውሉ። "ኣንቲ እንታይ እዩ ኮይኑ? ክዕድግ ምስ መጸ ድዩ ወዲቑ?" ኣደ እታ ጓል ብሻቕላን ስንባደን ተጎቢኤን ሓንሳብ ንጓለን ሓንሳብ ነቲ ዝወደቐ ሰብኣይ እናጠመታ ተወከስኣ። "ኖ፣ ኣይኮነን፣ ክስታይ ምስ ሓተተኒ።" "እወይ ኣነ፣ እንታይ ከ ዘህውኽ ነይርኒ እዩ?" ዝተሓተተቶ መልሲ ከይወደአት ብተግባራ ከም ዝተጣዕሰት ዘመልክት የእዳዋ ቆራዕራዕ እናበለት ብፍርሒ ኣዕነይነየት። "ኣንቲ ርግእ ኢልኪ እንዶ መልስለይ፣ ዝኾነ ክንፈልጥ ንርእስኺ ዓዊንኪ ንዓና ኣይተዕውንና። እንታይ ክስታይ ሓቲትኪ?" ወላዲታ ብሓይሊ ነውነዋኣ። እቶም ካልኦት ነቲ ፍጻመ ዘርከቡሉ ሰባት ድማ ኩሎም ኣፎም ዘዝሃቦም፣ "ሽኮር ኣውዲቓቶ ከይትኸውን፣ ካራሜላ ነብልዓዮ። ዘውድቕ ሕማም እዩ ውዲቕዎ ዝኸውን። ኣንታ ንፋስ ክረክብ እንዶ ቁሩብ ግልል ንበለሉ" ዝብሉ ዘረባታት ተሓዋዊሶም ዓቢ ዋጭዋጭታ ፈጠሩ። ነደይ ባዕላን ራሄልን ዝፈልጠን እንተኾይነ ምስ ሓተተኒ፣ ኣነ ድማ ከም ዝሞታ ምስ ነገርክዎ፣ ምቕጻል ስኢና ወታእታእ በለት እታ በዓልቲ ድኳን። "ሓመድ ክዕድእ፣ ኣብዲ፣ ሽዑ ደኣ እንሀልኪ ተዛሕዚሑ።" ኣዲኣ ብጸርፊ ተሳሃልኣ። ነቲ ከቢብዎ ዝነበረ ሰብ ፈናጺገን ንቕድሚት ብምሕላፍ፣ "ንዑ ዞም ኣሕዋተይ፣ ተሓጋጊዝና ገዛ ነእትዎ። ከምዚ ትብልዎ ዘለኹም ብሕማም ዘይኮነ ወዲቑ፣ ዘይተጸበየ መርድእ ምስ ሰምዐ እዩ ብስንባደ ሃለዋቱ ጥፊኡ ዘሎ። ክሳብ ዝበራበር ገዛ ነእትዎ" ኢለን ገዛ ኣእትየን ኣብ ሳሎን ገቦ ከም ዝኸውን ገበራ። ኣቶ መስፍን ድሕሪ ናይ ፍርቂ ሰዓት ሃለዋቱ ምጥፋእ ነቕሐ። ካብ ኣትይዎ ዝነበረ ኮማ ድሕሪ ምውጽኡ፣ እቲ ዝሰምዖ ኣዝዩ ዘሰንብድ ፍጻመ፣ ካብቲ ኣብ ገዛእ ወዱ ዝወረደ ናይ ሓደጋ ኣጋጣሚ እቲ ዝኸፍአ ኮይንዎ፣ "ኣይ" እናበለ ሓዘኑ ገለጸ። እቲ ዝኸፍአ ነገር ድማ፣ እታ ሞይታ እትበሃል ዝነበረት ጓሉ ክትሓርስ ምዃና፣ እቲ ፍጻመ ጽቡቕ ገይረን ምስ ነገርኦ፣ ነገር ኣይምለስ ጓህሪ ኣይኩለስ ኮይንዎ ተበሳጨወ። እቲ ኣብ ግዜ እርጋኑ ብኻሕሳ ከደቓቕሶ ዝሓሰበ ከርተት ባዕላ ኣብ ከርታቲ ሓሳባት ከም ዝጽመድ ገበሮ። እዚ ኩሉ ዓመታት ብህይወት እንከለኻ ግን ደሃየን ክትፈልጥ ስለምንታይ ኢኻ ዘይተበገስካ እንታ መዓረይ? እተን በዓልቲ ገዛ እቲ ድኳን ከምዚ ከሎ ድዩ እናበላ ብውሽጠን እቲ ምኽንያት ንምፍላጥ ዘይኮናስ ንስለ ሕቶ ደኣ ዝመስለን ዘረባ ሰው ኣበላ። መስፍን ነቲ ካብ ኣዒንቱ ዝወጽእ ዝነበረ ንብዓት ተቓሊሱ ደው ከብሎ እኳ እንተፈተነ፣ ሓንሳብ ከም ዝተተርብዐ ቡምባ ደው ምባል ኣበዮ። ዓኽ፣ እንድዒ፣ ሕማቕ ዕድለይ ድዩ? ወላስ ዘይፈልጦ መርገም እዩ ነይሩኒ ክፈልጥ ኣይክእልን'የ። ደድሕሪ ገንዘብ ዘብዘብ ክብል፣ ብገንዘብ ዘይርከብ ኩሉ ጽቡቕ ጸጋታተይ ኣጥፊኤ። ወይ ኣነ ቅርሱስ። ዓኽ። ኣብታ ግዜ መሬት ኣፋ ጋሊሃ ክትውሕጦ ኣይጸልአን። ነዚ ዝርእዮ ዘለኹ ሕማቕ ከይረኣኹ ብኻ ወሲዱኒ። ኣማረረ። ከምኡ እናበልካ ፈጣሪኻ ኣይትቐይም ዝሓወይ፣ ነውሪ እንድዩ። ኩሉ ፍቓድ እዝግሄር እዩ። ደሓር ከኣ ባዕሉ ጸድፊ ይፈጥር እሞ መደያይቦ ድማ ይገብረሉ። በስመ ኣብ በል። ደሓር ከኣ ናቱ ወሲዱ ናትካ ገዲፍልካ ኣሎ። ኣሰይ፣ ክንደይ ጽቡቕ ቆልዓ እኳ ደኣ። ርኢኻ፣ ኣዲኡን ዓባይኡን እንተሞታ፣ ንሱ ግን ብህይወት እዩ ዘሎ። እተን በዓልቲ ድኳን ሰበይቲ ሓዘኑ ከዝሕላ ኣደዓዕስኦ። መስፍን ብዛዕባ ጓሉን ኣደ ጓሉን ስንባደ ፈጢሩሉ ዝነበረ ጸቕጢ እናፈኾሰሉ ምስ ከደ፣ ኣበይ? ምስ መን እዩ ዘሎ? በጃኽን ዘን ሓፍተይ ዘለዎ ሓብራኒ። ወዲ ጓለይ የዕብየ ፈጣሪ ኣበሳይ እንተደምሰሰለይ። ወሊደ ከም ዘይወለድኩ እየ ኮይነ ዘለኹ። ምሕጽንቱ ኣትርር ኣቢሉ ናብ ዘለዎ ቦታ ክመርሕኦ ለመነ። ደሓን፣ ርግእ በል፣ ኩሉ ክኸውን እዩ። እቲ ቆልዓ ምስ ከመይ ዝበሉ ጥዑማት ስድራ እዩ ዝዓቢ ዘሎ። እታ ትዕብዮ ዘላ እዝጊ ጻማኣ ይፍደያ። ቀንዲ መሓዛኣን ራሄል እያ። ጽቡቕ ዕድል ኮይኑ ድማ ከይዘኽተመ ክዓቢ ብምባል ብህዝብን መንግስትን ሓላፍነት ተቐቢላ እያ ተዕብዮ ዘላ። እዚ ዝሓለፈ ሰሙን ዝክር ገይራትላ። ኣብኡ ውዒልና ኔርና። ብምባል ዝፈልጥዎ ዘርዘራሉ። ወዱ ደሃይ ፈሊጡ ሓፍቱ ሓብሒቡ ነይሩ እንተዝኸውን፣ ምስ ገንዘቡ ሕመቑ ዘንጸባርቕ ዘረባ ኣይምሰምዐን። እቲ ልዕሊ ኩሉ ዘሕድርን ሓጎስ ዝሽምትን ኮይኑ ዝተሰምዖ ዝነበረ ገንዘብ፣ ኣብታ ሰዓት ድሌታት ውሽጡ ከማልእ ዝኽእል ከም ዘይነበረ ተገንዚቡ ብጣዕሳ ተለለወ። እሞ በጃኽን፣ ናብቲ ገዛ እንተወሰድክናኒ ክንደይ ደስ ምበለኒ። ተወከሰን። ደሓን፣ ስልካ ስለ ዘለኒ፣ ፍቓደኛ እንተኾይና ፈለማ ክንጥይቓ። ብድሕሪኡ ዝኾነ መልሲ ክህበካ። ስልክኻ ግደፈለይ። ሃንደራ ኢለን ቅድሚ ሒዘንኦ ምኻደን እቲ ዝሓይሽ ዝበልኦ ሓሳብ ሂበን ኣፋነዋኦም። እንታይ እየ ዝሰምዕ ዘለኹ? ከመይ ከመይ እዩ ዝኸውን ዘሎ? ብሓቂ ወላዲ ራሄል ብህይወት ኣብ ልዕሊ እዛ መሬት ኣሎ? ሄለን ነቲ ብቴሌፎን ዝሰምዓቶ ዘረባ ክትኣምኖ ተጸገመት። ኣብ ሓሳባ ኣቦ ራሄል ኣሎ ዝብል ግምት ፍጹም ኣይነበራን። ሄለን ሓፍተይ፣ መቸም ኣቦ ዘይብሉ ዝተወልደ ኣብዛ ዓለም ሓደ መድሓኒና ኢየሱስ ክርስቶስ ጥራይ እዩ። ናተይ ነገር ግን ግርምቢጥ ኮይኑኒ ኣሎ። እዛ ሰበይቲ ብዛዕባ ወላዲኺ ሓንቲ መዓልቲ ክነግረኪ እየ እናበለት ክሳብ ሕጂ። እዋእ፣ ብዛዕባ ኣቦኺ ንኽትፈልጢ እንታይ ግዜ ዘጸቢ ኣለወን? ወይስ ተዓሚጸን እየን? ዝወረደን ስክፍታ ፈጢሩለን ከይዛረባሉ ዝሓብኣልኪ ዘለዋ? ብህይወት ከ ንምዃኑ ኣሎ ዶ? ሄለን ከጋጥም ይኽእል እዩ ዝበለቶ ሕቶ ኣንተጎተላ። ጫፍ ጫፍ ከም ዝነገረትኒ እንተኾይኑ ብዓመጻ ኣይኮነን። ንሱ ኣብቲ ግዜ በዓል ሓዳር ኮይኑ ምስ ኣደይ ብሕቡእ እዮም ዝዘሩ ነይሮም። ጌግኦም ድማ ንዓይ ፈጢሩ። ብዛዕባ ብህይወት ኣሎ ይኹን የለን ግን ንኽልቴና ምስጢር እዩ። ኡፍ፣ እንታይ ዓይነት ስግንጢር ታሪኽ እዩ ዝበጃኺ? ዝተበሃሃልኦ ሕሉፍ ዕላል ዘኪራ ብሓሳብ ኣርሓቐት። ሄለን ኣብ መስመር ሰብ ከም ዘለዋ ክሳብ ትርስዕ ኮነት። ሄለው፣ ሄለው ሄለን፣ ኣለኺ ዶ ምሳይ? እተን ዝደወላላ በዓልቲ ድኳን ሰበይቲ ምስኣ ከም ዘላ ከረጋግጻ ብታህዋኽ ኣድመጻ። እወ ኣለኹ። ኩሉ ነገራት እንዲ ሕውስውስ ኢሉኒ ምእማን ተሸጊረ። ግን ደሓን፣ መዓልቲ ፈሊኽን ሒዝክንኦም ምጻ፣ ሽግር የብለይን። ሄለን ክልተ ክልተ እናሓሰበት ተሰማምዐት። ዘይመውት ፈውሲ እናበለት ብውሽጣ ኣቦ እናተጸበየት ተመስገን ኣባሓጎ ምርካቡ ገለ ካብ ጾራ ክራገፈላ ምዃኑ ኣሚና ሩፍ በለት። ሕራይ መዓር ጓለይ፣ መዓልቲ ምስ ፈለና ክድውለልኪ እየ። ጥዑም ቅነ። ተባሃሂለን ምስ ተፈላለያ፣ ሄለን ክትጥርንፎ ዘጸግም ሓሳብ ጼራ ዝም በለት። ኣቶ መስፍን ወዲ ጓሉ ክርኢ ቀጠልያ መብራህቲ ከም ዝተወልዓሉ ምስ ፈለጠ፣ ከም ኩሉ ሕብረተሰብ ዘማልኦ ትሕዝትኡ ተኾልኪሉ ተበገሰ። ናትናኤል ዝወረዶ ስንክልና ተስፋ ከም ዝቖርጽ ገበሮ። እቲ ምስ ዓይነ ብርኩ እንከሎ ደስ ዘይብሎ ዝነበረ ጉዳይ ይፍቶ ኣይፍቶ ኣብ ሓደ መዕለቢ ምብጽሑ ከይፈተወ ከም ዝቕበሎ ኾነ። ተመስገን ጎይታይ፣ ርኢኻ ናቱ ወደይ፣ ሕጂ ሩፍታ ተሰሚዑኒ። እንተኾነ ግን፣ እንታይ እንተኾነ ግን? ሕጂ ኸ እንታይ ዝተረፈ ኣሎ ድዩ? ናትናኤል ዘረብኡ ኸለፎ። እታ ግን እትብል ቃል ካልእ መዘዝ ከይተምጽኣሉ ብጎባ ዓይኑ ጠመቶ። እንድዒ፣ ስቕ ኢሉ ዝነብሰይ ግንብንብ ይብለኒ ኣሎ። እዛ ጉዳይ እንቋዕ እሞ ኣብ መፈጸምታኣ በጽሐት። ብድሕሪኣ ከመይ ዝበለት ጓል ሰብ ከምጽኣልካ እየ። ፍሽኽ እናበለ ዓሚቕ ደስታ ኣንጸባረቐ። ደስትኡ ኪኖ ውሽጡ ናብ ግዳም ክተፍኦ ይፍለጦ ነበረ። ናትናኤል ዘረባ ወላዲኡ ቁስሉ ጎድኦ። ናይ ኣስተሓቃር ክምስታ ድማ ፈነወ ቅድሚ ኣፉ ምኽፋቱ። ደስታኻ ንዘለኽዎ ኩነታት ድሮ ረሲዕካ? ከመይ ዝበለት ከምዚ ኸማይ በቕሊ ደኣ ካበይ ኢኻ ክትረኽበለይ? እ? ርእሱ ነቕነቐ። ኣብታ ሰዓት ድማ እታ ካባኻ ጠኒሰ ትብሎ ዝነበረት ራሄል ዘኪሩ ብጣዕሳ ንብዓቱ ከዓወ። ኣኽ፣ ወይ ኣነ ርጉም ወዲ ርጉም። እዚ መስጣኺ እዩ ራሄል። ኣበይ እሞ ሕጂ እንተዝረኽበኪ? ዓው ኢልካ ዘይብከዮ ሞት ሕጹይ ኮይንዎ ኣጉረምረመ። ኣቶ መስፍን በታ ክመልሳ ዘይክእል ጽብቕቲ ዝበላ ወዱ ግን ዘስተማሰለላ ዘረባ ንምምላሳ ዓቐብ ኮነቶ። ኖ ናቱ ወደይ፣ ከምኡ ጌርካ ተስፋ ኣይትቑረጽ። ፈጣሪ ኩሉ ይከኣሎ እዩ። ፕሊስ። ዘረባ ጠፊእዎ ወታእታእ በለ። ኣነ እምበር በጃኻ ቃንዛይ ኣኽእለኒ። በጃኻ ስቕ በል። ዘረባ ኣጽሊእዎ ስቕ ክብሉ መረጸ። ድሕሪ 20 ደቓይቕ ዝወሰደ ጉዕዞ ብመሪሕነት እታ ኣብ መንጎ መስፍንን ሄለንን ድንድል ኮይና ዝነበረት ሰበይቲ ኣብ ማይ ተመናይ ገዛ ሄለን በጽሑ። ሄለን ኣጋይሽ ንምቕባል ዘድሊ ምድላዋት ኣጻፊፋ ነበረት። ሰዓት ተመልኪታ ኣጋይሽ ክሳብ ዝመጽዋ ሻወር ንምግባር ናብ ባኞ ኣተወት። ንሳ ኣብ ክፍሊ መሕጸቢ ሰውነት እንከላ ክትጽበዮም ዘርፈደት ኣጋይሽ ከም ዝመጹ ሰራሕተኛ ገዛ ሓበረታ። እቶም ኣጋይሽ ትሕዝቶኦም ተኸልኪሎም ብሰራሕተኛ ገዛ ተመሪሖም ንውሽጢ ቤት ኣተዉ። ወላዲት ሄለን፣ ሄለን ክሳብ ቀያይራ ትመጽእ ኣየጋየሽኦምን። ኣቶ መስፍን ወዲ ጓሉ ክርኢ ልዕሊ ኩሉ ህንጥይነቱ ዛይዱ ነታ ቤት ብዓይኒ ኮለላ። እንተኾነ እቲ ቤት ይትረፍ ቆልዓ፣ ሽታ ቆልዓ እውን ዝነበሮ ኮይኑ ስለ ዘይተሰምዖ ብኾፉ ደኣ ተረበጸ። እተን መሪሐንኦም ዝመጻ ሰበይቲ ምስ ኣደ ሄለን ግርም ወግዒ ኣልዒለን ኣብ ናይ በይነን ዓለም ነበራ። ናትናኤል ብወገኑ ነቲ ብዘመናዊ ኣተሃናንጽኡ ግሩም ቤት ተመሲጡ ብዓይኑ ኮለሎ። ኣብ መንደቕ ገዛ ተሰቒሎም ዝነበሩ ስእልታት በብሓደ እናረኣየ የዒንቱ ኣንፈተን ብምዛር ስራሐን እናቐጸላ ሃንደበት ሙሉእ ኣድህቦ ዝሰረቐት ናይ መርዓ ስእሊ ምስ ረኣየ ርእሱ ብዱላ ከም ዝተሃርመ ዲዝዲዝ ክብሎ ተፈለጦ። ትዕዝብቱ ብምቕጻል ነተን ኣብ ትሕቲ እታ ስእሊ ዝነበራ ናይ ራሄልን ወላዲታን ምስሊ ዝሰነዳ ስእልታት ተመልኪቱ በቲ ኣጋጣሚ ልቡ ሰተት ክትብሎ ደለየት። ስምዒታቱ ኣብ ደቓይቕ ተቐያይሮም ኣካላቱ ከንፈጥፍጥ ጀመረ። ኣበይ ድየ ዘለኹ? እ? ሄለን፣ እንታይ ዓይነት ኣጋጣሚ ደኣ ኣሎ? በፍጹም። እዚ ዝርእዮ ዘለኹ ምናልባት ካልእ ምስሊ ክኸውን ኣለዎ እምበር። እምቧእ። እቲ ዝርእዮ ዝነበረ ሓቀኛ ምስሊ ክቕበሎ ተጸገመ። ካልእ ምስሊ ክኾነሉ እውን ተመነየ። ክልተ ምርኩስ ተደጊፉ ገፈፍ እናበለ ናብቲ መንደቕ ቀሪቡ፣ የዒንቱ ካብ ሰፈረን ክወጻ ክሳብ ዝደለያ ኣፍጢጡ ተዓዘበ። ሄለን፣ እታ ብልበይ ዝተመነያ ኣመንዝራ፣ ሙሉእ ቬሎ ተኸዲና፣ ምስ ካብኣ ብዕድመ ምርሕ ዘብላ ሰብ ተመርዕያ ክርኢ ሓሲብዎ ዝፈልጥ ኣይነበረን። ሰሪ ንዓኣ ምምናዩ ዝሰዓበ ኩሉ ኣእምሮኡ ደቢቕዎ ዝነበረ ዝኽሪ ከም ተንቀሳቓሲ ስእሊ የዒንቱን ኣተሓሳስብኡን ክሳብ ዘሕወዝውዞ ተመላለሶ። ልዕሊ ኩሉ ድማ እታ ካባኻ ጠኒሰ ኣለኹ እናበለቶ ምእማን ኣብዩ ዘጋፍዓ ራሄል፣ "ኣታ ጠላም ግፍዐኛ፣ እንታይ ዝተረፈካ ስለ ዘሎ ኢኻ ሕጂ ኸ መጺእካ?" ክብል መቓልሕ ካብ ውሽጡ ክጭድር ሰምዐ። "ኣይኣምንን እየ። ኖ፣ ኖ፣ ዘይከውን እዩ።" ኣህተፍተፈ። "ዘይከውን ኣይፈጸምካን፣ ዘይከውን ድማ ኣየጋጠመካን። ስለዚ ንትሪኦን ትሰምዖን ክትቅበሎ ጥራይ እዩ ዘለካ። ኩሉ ዝፍጸም ብዘይ ዓስቢ ይዛዘምን እዩ።" ሕልንኡ ብዝፍንወሉ ዝነበረ ግብረ መልሲ ምሒር ረዓደ። መላእ ኣካላቱ ብረሃጽ ተሓጽበ። ክልተ ምርኩሱ ጽቡቕ ገይሩ ክሕዘን ስለ ዘይከኣለ ካብ ኢዱ ሞለቓ። ሚዛን ኣካላቱ ሓገዝ እተን መራኹስ ብምስኣኑ፣ "ኣይከውንን እዩ፣ ኣይከውንን እዩ ራሄል" እናበለ ንድሕሪት ዘልሓጥ ኢሉ ወደቐ። እቶም ኣብ ነናይ ውልቆም ሓሳብ ሰጢሞም ዝነበሩ ስድራ ጣዕ ዝብል ድምጺ ሰሚዖም ቁሊሕ እንተበሉ፣ ናትናኤል ኣብ መሬት ተዛሕዚሑ ተዓዘቡ። በቲ ሃንደበት ሰንቢዶም ተቐላጢፎም ብምልዓል ኣብ ርእሱ ማይ ኣንጠብጠብሉ። "እዋይ ወደይ፣ ኣንታ ታይ ኮይኑ? ቅድሜኻ!" ወላዲት ሄለን ካብ ልበን ሰንበዳ። ኣቶ መስፍን እውን ዘይተጸበዮ ምውዳቕ ወዱ ከብዱ ክሳብ ዝገላበጥ ኣሰንበዶ። ሄለን ነብሳ ክትሕጸብን ክትቀያየርን ግዜ በሊዓ ብምንባራ፣ ሸበድበድ እናበለት ናብ ኣጋይሽ ዘዕረፉሉ ሳሎን ኣተወት። እንታይ ኣጋጢሙ ትፈልጦ ኣይነበራን። ወላዲታን እቶም ዕዱማትን ኣብ ሓደ ከቢቦም ርእሱ እናጠብጠቡ፣ "ንፋስ እንተረኸበ መሽረፈት ጌርና ነንበድብደሉ። እዋይ ወደይ!" ክበሃሃሉ ሰሚዓ ሰገጥ በለት። ደሓር ግን ኩነታት ክትርኢ ንሳ እውን ከም ሰባ ሃንደፍደፍ እናበለት ቀረበት። "መን እዩ? ደሓን ዲና ኣደይ?" እናበለት ፈናቲታ እንተረኣየት ብዘይተጸበየቶ ትርኢት ሰንበደት። በርቂ ከም ዝወቕዓ፣ "እ? ናትናኤል?" ኢላ ኣፋ ዓቢሳ ኣብ ዘላቶ ደረቐት። "ትፋለጡ ዲኹም?" መስፍን ስም ወዱ ጠቒሳ ምስ ስንባዳ ተገሪሙ ጠመታ። "ምፍላጥ ጥራይ? እዚ ኣረሜን እንታይ ክገብር እዩ ገዛይ መጺኡ?" የዒንታ ጓህሪ መሲሎም ብሕርቃን ልዕሊ መጠን ፈጠጡ። መስፍን ኩሉ ምርዳእ ኣበዮ። ንወዱ ኣረሜን ኢላ ምጽራፋ ካልእ ሻቕላ ፈጠረሉ። "ኣበይ እዮም ዝፋለጡ?" እናሰላሰለ፣ "ርግእ በሊ እዛ ጓለይ።" መስፍን ነታ ብነድሪ ናብ ሓራስ ነብሪ ተቐይራ ዝነበረት ሄለን ብኽልተ ቀላጽማ ኣትዒቱ ቁሩብ ፍንትት ኣበላ። "ኣነ ወላዲኡ እየ። ናብዚ ድማ ንተመስገን ወዲ ጓለይ ክንርኢ ኢና መጺና። ስለዚ ብኻልእ ኣይትረድእዮ።" ዘረብኡ ከይዛዘመ፣ "እ? እዝነይ ድዩ? እስከ ድገመለይ። እንታይ ኢኻ ዝበልካ?" እቲ ክትጽበዮ ዘይትኽእል ኣጋጣሚ ካልእ ዝተፈራረቐ ዘውጊ ስምዒት ሰንደወላ። "እወ፣ ናትናኤል ወደይ እዩ። ናብዚ ድማ ወዲ ራሄል ጓለይ ክንርኢ ኢና መጺና። እመነኒ፣ ብሕማቕ ኣይትረድእዮ። በጃኺ ግዳ ወዲ ጓለይ ኣርእይኒ።" ኣካሉን ቃሉን ናብ ለማኒ ተቐየረ። "እ? ናትናኤል ወድኻ?" መስፍን ብርእሱ እወታ መለሰላ። "ራሄል ድማ ጓልካ?" መስፍን ሽዑ እውን ከም ዝቐደመ ብርእሱ መለሰላ። ሄለን ፈጺሙ ክኸውን ዘይክእል ዝነበረ ክውንነት ክውን ኮይኑ፣ ሓው ካብ ሓፍቱ ወሊዱ ምህላዉ ፈጺማ ክትቅበሎ ተሸገረት። "ኖ፣ ኖ፣ ፍጹም ክኸውን ዘይክእል እዩ። እውይ ራሄል ሓፍተይ፣ ሕጂ እንዲኺ ደኣ ዝሞትኪ። ኣቲ እዚ ከይረኣኺ እንቋዕ ከድኪ። እውይ ፈጺመ ኣይቅበሎን እየ። በጃኹም ውጹለይ፣ ውጹ ካብ ገዛይ።" ሕርቃና ልዕሊ ተጻዋርነታ ኾነ። ዓበድበድ እናበለት ንኹሎም ክወጹ ዓው ኢላ ጨደረት። መስፍን ኩሉ ትብሎ ዝነበረት ስግንጢር ኮኖ። ካብ ኣበሃህላኣ ግን ሓንቲ ነጥቢ ክሕዝ ክኢሉ ነበረ። ወዲ ራሄል ካብ ናትናኤል ዝተወልደ ምዃኑ። መስፍን ካብታ ሩፍ ኢሉ ጠቕሊሉ ንዓዱ ዝኣተወላ ዕለት ዓስቢ ክፋእ ግብሩ በብሓደ ተኻሕሶ። ዘረባ ዘይብላ ድማ "ልበይ፣ ልበይ" እናበለ ውንኡ ስሒቱ ተዛሕዘሐ። ሓጎስ ከተእንግድ ተዳልያ ዝነበረት ቤት ብኣውያትን ዋጭዋጭታን ናብ እንዳ ሓዘን ተቐየረት። ናትናኤል ካብ ኣትይዎ ዝነበረ ኮማ ተበራበረ። ሄለን ገንጨርጨር እናበለት ክትግዕር ተዓዚቡ ብሕሉፍ ተግባሩ ኣብ ጽፍሩ ክኣቱ ኣይምጸልአን። እቲ ሓቂ ክፈልጥ ግድን ስለ ዝነበረ ግን ብሕንከት ኣፉ ክኸፍት ተቐሰበ። "ሄለን!" ድምጹ ኣበርኽ ኣቢሉ ነታ ትግዕር ዝነበረት ሄለን ኣቓልቦ ክትቦ ጸውዓ። "እንታይ ኮንካ ኣታ ኣሬምን?" ኣስናና እናሓርቀመት ኣብ ገጹ ተወተፈት። "ክትፈልጥ ራሄል ብሰንክኻ እያ ሞይታ። ብሰንክኻ ወዳ ዘኽቲሙ። ብሰንክኻ ዝተሳእነ የለን። ኣታ ካብ ቀዳማይኩም ዳሕራይኩም ዝኸፍእ ገዛ!" ብጸርፊ ተሰሃለቶ። ናትናኤል ዝምልሶ ኣይነበሮን። ተጣዒሱ ዘይምለስ ኮይንዎ "ዓኽ" እናበለ ብብስጭት ርእሱ ነጸየ። "ሄለን በጃኺ፣ ራሄል ሓፍተይ ምዃና እመንኒ። ሕጂ እየ ዝፈልጥ ዘለኹ። እዚ ድማ ብሰንኪ እዚ ሰብኣይ ዝሰዓበ እዩ። እመንኒ፣ ሓፍተይ፣ ወደይ።" ሓጢኣቱ ጠቓሊሉ ናብ ኣቦኡ ደርበዮ። ኣምሰሉ በልዓ ክልተ ስጋ። ናይ መን ደኣ ክትወስድ? ኣቦኻ ነዲኣ ጠሊምዋ፣ ንስኻ ድማ ንጓላ። ኣይትሓፍርን ዲኻኸ? ሓወይ ሓፍተይ እናበልካ ንብዓት ሓርገጽ እንተነባዕካ፣ ንቑስሊ ልበይ ክትድብስ፣ ህይወታ ንዝሰኣነት መሓዛይ ዝመልስ ኣይኮነን። ትማል ትማል ምስ ንብዓት የዒንታ እናተቓለሰት ክትልምነካ እንከላ ዝመለስካያ ትፈልጥ? በጃኺ፣ ቁስለይ ኣይትጉደእኒ ሄለን። በቃ ተጋግየ። ዘረባኣ ዓጽምኻ ዝሰብር ኮይንዎ ምጻሩ ሰኣነ። ክትፈልጥ፣ ራሄል በቲ ወይተር እንዳሰርሐት፣ በቲ ሓደ ወገን ድማ ሰለፋ ክትሸይጥ ዝተቐሰበት፣ ኣቦኻ ናብቲ ጎደና ከም ዘእተዋ ሕጂ ኸ በሪህልካ ዶ? ብትዕቢት ተደሪኽካ፣ ገንዘብካ ፈቐዶ ባራትን ኣመንዝራታትን ክትጉሕፎ እንከለኻ፣ ንሳ ድማ ነብሳ በዲላ፣ ኣቦኻ ንዝበደላ ወላዲታ ንፋስ ንኸይትህረም ኩሉ ነውሪ ትፍጽሞ ነይራ። ዓኽ! ብሕርቃን ክሳብ እትብሎ ዝጠፍኣ ኣንፈጥፈጠት። "ምሕረት፣ ንተመስገን ኣምጽእዮ።" ብነድሪ ትእዛዝ ኣመሓላለፈት። ወላዲታን እተን ኣሰኒነኦም ዝመጻ ሰበይትን ንሰማዒኡ ዘደንጹ ኮይንወን ሰሃል ኢለን። "እንታይ ዘበኑ ኢና በጺሕና? ከምዚ ድማ ኣሎ እዩ?" እናበላ ከይዛረባ ኣፈን ከም ዝተዓበሳ ተዓዚበን ተረፋ። መስፍን እውን እንተኾነ ተደፊኡ ዝበሃል ዝነበረ ብሕንከት ካብ ምስማዕ ወጻኢ ቃል እውን ትኹን መከላኸሊ ነፍሲ ከውጽእ ኣይከኣለን። "ክትርእይወን ዲኹም ደሊኹም? እንሀልኩም።" ንተመስገን ብቕድሚኣ ሓቒፋ ገተረቶ። "ሓደ ነገር ግን ክትፈልጥዎ ዘለኩም፣ ካብ ምርኣይ ወጻእን ካብ ናይ ስጋ ስድርኡን ወጻኢ ኣብ ልዕሊኡ ዝኾነ መሰል የብልኩምን።" ዘረባ ኣንጠልጢላ ናብ ክልቲኦም ጠመተት። "ካልእ?" ኢላ ከይቀጸለት፣ "በጃኺ ሄለን ጓለይ፣ ከነዕብዮ ኣፍቅድልና። እመንኒ፣ ዝደልዮ ከይሰኣነ፣ ገፈል እውን እንተኾነ ከይቀረቦ ከዕብዮ እየ። ዘለኒ ሃብቲ ብስሙ ክቕይሮ እየ። ቃል ይኹነኒ።" መስፍን ርእዩ ከይስእኖ፣ እቲ እንኮ ወለድኡ ክቕጽል ዝኽእል ንሱ ምዃኑ ይኣምን ስለ ዝነበረ፣ ሃብቱ ናብ ወዲ ክልተ ደቁ ከመሓላልፎ ምዃኑ ውሳንኡ ገለጸ። ብልባ ክሳብ መቓልሕ ድምጻ ግዳማ ዝስማዕ ሰሓቐት። እቲ ዝስምዓ ብነድሪ ተፊኣቶ ስለ ዝነበረት፣ ሓሳባ ጠራኒፋ ብህድኣት ክትምልስ ኣፋ ከፈተት። "ጉዳም ወግዒ፣ ወረጃ ዘረባ፣ ኣባጨወት። ኣብዚ ገዛ እውን ዝውረስን ዝቑረስን ሙሉእ ኣለዎ። በዚ ትሰከፍ። ፍጹም ድማ ምስ ጓለይ ጸባ ጡበይ ተማቒሉ ዝዓበየ ቆልዓ ወሲድካ ከተዕብዮ ዘፍቅድ ኣይኮነን። ሓደራ መሓዛይ፣ ህዝብን መንግስትን እውን ዝበልዕ ኣይኮንኩን። ካብቲ ንስኻ እትሓስቦ ንላዕሊ ሰብኣውነት ዘለዎ፣ ደቂ ኣንስትዮ ኣሕዋቱ ዘፍቅርን ዝሕብሕብን በዓል ዓቢ ዕላማ ገይረ ከዕብዮ እየ።" ነዊሕ ስለ ዝተዛረበት፣ ቃዕቃዕ ዝበለ ጎረሮኣ ንምትርካስ ማይ ምዑግ ኣበለት። ኩሉ ምንቅስቓሳታ ተዋሳኢት ኣምሲልዋ ነበረ። ተመሊስካ ዘይትሓፍሶ ብድዐ ዝመልኦ ቃላትካ ክዘክረካ እየ ናትናኤል። እንተዘይኣሚነ እንታይ ኢኺ ክትገብሪ? ኣመንዝራ። ሃብተይ ክትማቐሊ። ካብ ካልእኪ ዝጠነስክዮ ንዓይ ክትህብኒ። እዚ ቃል ነዊሕ ዓመታት ስለ ዘየሕለፈ ክትርስዖ ኢኻ ዝብል ግምት የብለይን። ስለዚ እቲ ልዕሊ ሰብ እተፍቅሮ፣ ልዕሊ ሃይማኖት እተምልኾ ገንዘብ ክንዲ ኩሉ ክኾነልካ እዩ። ንዕኡ የዕቢ። ሕጂ ግን ካልእ ክሰምዕ ስለ ዘይደሊ፣ ተመስገን ክንዲ ሰብ ኣኺሉ ይቕረ ኢሉ ክሳብ ከም ወላዱ ዝቕበለካ ብትምኒት እምበር ብኣካል ክትረኽቦ ኮነ ክትርእዮ ኣይትኽእልን ኢኻ። ሕጂ ግን ካብዚ ንላዕሊ ክጻወረኩም ስለ ዘይክእል፣ ቤተይ ሓዲግኩም በታ ዝኣተኹማ። ብኽብረት ከም ዘይኣተዉ ኢዳ ናብ ማዕጾ ምልክት ብምግባር ብዘይ ወግዒ ክወጹ ሓበረቶም። ሄለን በጃኺ። ናትናኤል ክዛረብ ምስ በለ፣ ውጹለይ፣ ውጹለይ በቃ፣ ክርእየኩም ኣይደልን እየ። ካብኡ ንላዕሊ ኣብ ቤታ ክጸንሑ ክትጻወር ኣይከኣለትን። ክልተ ምርኩስ ኣልዒላ ኣብ ሕቑፉ ሰው ኣበለትሉ። ንስኹም ድማ ያላ በዚኣ ምርሕዎ። እናጎነጸት ካብ ካንሸሎ ኣውጺኣ ዓጸወቶም። ተፈጸመ።